ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ ንስራሕ። ኣብ ኩሉ መዳይ ሻማ ሻማ በል። ኣብ ኩሉ መዳይ ሻማ ሻማ በል። ኣሰይ፣ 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 ኣሰይ። ኣሰይ፣ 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 ኣሰይ። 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 ኣሰይ። ኣብ ኩሉ መዳይ ሻማ ሻማ በል። ውልል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ውልል ወኒ ከም ሓያል። Okay, just one second. ሰላም ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ክብርቲ ጋሻ መቸም ኩልኹም ትፈልጥዋ ኢኹም። ሽማ ይነግረኩም፣ ኣበይ ትቕመጥ ኣይነግረኩም፣ ባዕላ ክትነግረኩም ስለ ዝኾነት። መርሃዊት፣ ዌልከም። የቐንየልና ግዜ ወሲድኪ ምስዚኦም ተኸታተልትና ብሓደ ከተምሲ፣ ተመክሮ ክተካፍልና፣ ካብ ንሓድሕድና ክንመሃር ፍቓደኛ ዝኾንኪ ካብ ልቢ የመስግነኪ። እምበኣር መጀመርያ መርሃዊት መን እያ? ብዙሓት ሰባት ይፈልጡኺ እዮም፣ ግን ስቲል ዘይፈልጡኺ ሰባት እውን ክህልዉ ስለ ዝኽእሉ፣ መርሃዊት መን እያ? ጉዕዞ ህይወትኪ ከመይ ይመስል? ክሳብ እዚኣ ሕጂ ዘለኽዮ ኣላልይና። And then ናባኺ እቲ መድረኽ። ሕቶታት ተለኩም ብጽሑፍ ክሰዱልና ትኽእሉ ኢኹም። መጀመርያ ግን ንጋሻ ናይቲ መድረኽ። ዌልከም መርሃዊት። Thank you ጆርጅ ድራር፣ ክብረት ሃበለይ ስለ ዝዓደምካኒ ነዛ ኣብዚ መደብካ። I really ንዓኻ ብዝያዳ ዘኽብረካ ሰብ ኢኻ። ናይ ብሓቂ ሞገስ ዝስምዓኒ ኣብ ናትካ ሜድያ ተዓዲመ ናተይ እውን ኤክስፒሪየንስ ሼር ክገብር። እንግሊሽ ከይተእትልካኒ ኣብ ትግርኛ ቅጽል። መጠንቀቕታታት ኣለዉ። ያ፣ ኣብ ሸውደን እየ ዝቕመጥ። ኣብ ጓል 17 ዓመት ከለኹ እየ ኣብ ሸውደን ኣትየ። ኣብ ኖርዌይ ከዓ ዩኒቨርሲቲ ናተይ መጀመርታ ዲግሪ ተማሂረ። ኣብ ሸውደን ተመሊሰ ከዓ ማስተርስ ኣብዚ ቀፂለ። ኣብዚ ከዓ ዝሰርሕ ኣብ ናይ ኤሌክትሮኒክ ቢዝነስ ናይ ዲግሪ ናይ ቢዝነስ ኢንቴሊጀንስ ከዓ ስፔሻላይዝ ገይረ ብኡ እየ ከዓ ዝሰርሕ። ኣብ ሰዓት እዚ ግን እስኻ ትመሃሮ ካልእ፣ ኣዴኻ እንታይ እሞ ዝበሃል ምስላ፣ ዕዳጋ ከም ዝፀንሓትካ ኣይኮነን፣ ኣዴኻ ከም ዝለኣትካ ኣይኮነን፣ ዕዳጋ ከም ዝፀንሓካ ዕዳጋ ከም ዝፀንሓካ እዩ። ያ፣ ኣብ ሰዓት እዚ ኣብ ናይ ማኔጅመንት ኮንሳልቲንግ ድብል ኣብኡ ድብል ሞር ኣብቲ ናይ ከመይ ጌርካ ማኔጅ ትገብር ኣብ ዝተፈላለዩ ትካላት ከም ኮንሳልታንት ኮይኑ ዝሰርሕ። ሜንሊ ሕጂ ኣብ እቲ ናይ እንጀራ ስርሐይ ኣብ ቮልቮ ካርስ እየ ዝሰርሕ። መርሃዊት፣ ብጣዕሚ ፍሉይ ፕሮፋይል እዩ ዘለኪ። ቀዳማይ እቲ ቁሩብ ትለይ ኣብ ኤርትራ ድዩ ኣበይ ተወሊድኪ ከማን ቁሩብ ክንፈልጥ ንደሊ ኢና። ምኽንያቱ መብዛሕትኡ ሰብ ኣብ ላዕሊ ዘሎ ሓበሻ ኣብዚ ተወሊዱ ዝዓበየ እዩ ዝመስሎ እቲ ሰብ። So tell us ብሓፈሻ ኣበይ ተወሊድኪ፣ ባዮግራፊ ናትኪ፣ ድሕሪኡ ክምለሰኪ እየ። ያ፣ ኣነ ኣብ ኣዲስ ኣበባ እየ ተወሊደ ዓብየ። ብድሕሪኡ ከዓ ናብ ህንዲ ኣብ ኣስመራ ከይደ ነይረ ንቁሩብ ዓመት። ብድሕሪኡ ጓል 16 ዓመት ከለኹ ንህንዲ ወፅየ፣ ስኮላርሺፕ ረኺባትለይ ኣደይ ምስ ሓፍተይ። ሓፍተይ ቀዲማ ከይዳ ነይራ። ብድሕሪኡ ኣነ ረኪበያ ጓል 16 ከለኹ ማለት። ሽዑ ኣብቲ ግዜ እቲ ክትወፅእ ፀገም ኣይነበሮን ነይሩ፣ ኣዴኻ ወይ ኣቦኻ ደገ ተልዩ። ኣዴ ኣብ ደገ ስለ ዝነበረት ክወፅእ ክኢለ። ኣብ ህንዲ ከዓ ኣብ ኦልሬዲ ኣብ ኤርትራ ከለኹ ክስታይ ይመሃር ነይረ፣ ናይ ተግባር እደ ድመሃር ነይረ ሰከንድ ይር ኣብ ናይ ድራፍቲንግ ድብል ኤርያ። ኣብ ህንዲ ከይደ ሓሳበይ ቀይረ ሞር ናይ ቢዝነስ ክመሃር ሓሲበ፣ ግን ናይ ሃይ ስኩል ወረቐት ምሽ የብልካን ኣይህቡኻን እዮም። ናይ መብዛሕትናስ ከይወዳእና ስለ ዝወፃና ንሃይ ስኩል ናይ ግድን ክውድእ ነይሩኒ። ኣብ ህንዲ ሃይ ስኩል ላስት ይር ተማሂረ፣ ሽዑ ፈርስት ይር ናይ ቢዝነስ ኣድሚኒስትሬሽን ጀሚረ። ያው ፅንሕ ኢልካ ከም ትላለየኒ ብዙሕ ዓቕሊ ዘለኒ ሰብ ኣይኮንኩን፣ ከምኡ መስል። No, it's good, it's good, really. Very natural. ያ፣ ኣብ ህንዲ ብጣዕሚ ፀሊኤዮ፣ ነዊሕ ክፀንሕ ኣይደለኹን። ነደይ ብጭራሽ ኣብዚ ዓዲ ይነብርን እየ ወይ ምለስኒ ወይ ገለ ግበሪ ኢለያ። ኤኒወይ ከም ገሌና ረኺበ ናብ ሸውደን መንገዲ ንሓፍተይ ኣብኡ፣ ሓፍተይ ምስኪን እያ፣ ሕራይ ኢላ ትመሃር፣ ንሳ ገዲፈያ ኣብኡ ኣነ ንሸውደን ቀፂለ። ኣብ ሸውደን ምስ መፃኹ ቢዝነስ ኣድሚኒስትሬሽን ሞር ተሓሰብኩ። ብገምጋም መዓስ ዓመተ ምሕረት ኣቢሉ ክኸውን ሽወደን ዝመፃኸሉ? 2006። ኦኬ፣ ሕጂ ኢኻ ገርመካ። ያ፣ 2006 ሸውደን መፅየ። ሸውደን ምስ መፃኹ ናይ ወረቐት ፀገም ኣሎ። መጀመርታ ወረቐትካ ገለ ከብል ኣሎ፣ ቁሩብ ኣሎ ዓመት ትደኽሞ፣ ዋላ ሓንቲ ከይገበርካ፣ ዋላ ኢንተግሬት ከይገበርካ። ኣብቲ መጀመርታ ንክመፅእ ከለኹ 2006 ዋላ ሓደ ሰብ ዳርጋ ኣይነበረን መንእሰይ። ብዙሕ ሰብ ዳርጋ ብድሕሬና እዮም መፅኡ። ሽዑ ሞር ዓበይቲ እዮም ነይሮም፣ ብዙሓት ግን ኣብዚ ነዊሕ ድገበሩ ገለ እዮም። ብዓቕሙ ሰብ ይተሓባበረካ እዩ፣ ግን ከም ናትካ ልክዕ ተመክሮ ዘለዎ ውሑድ እዩ። ውሑዳት ኢና ነርና ሽዑ። ግን ፖፑላር ትኾን ኢኻ፣ ኩሉ ሰብ ክሕግዘካ ደሊ እዩ። ከም ሎም ሰብ ከይበዝሐ ከሎ። ሶ ሽዑ ወረቐተይ ምስ ረኸብኩ ኣብ ኖርወይ ትምህርቲ ዕድል ረኺበ ናይ ክመሃር። ዳሕራይ ግን ሓሲበዮ፣ መጀመርታ ስገርመካ እዩ፣ ቢዝነስ ኣድሚኒስትሬሽን እንዲ ተማሂረ ኣብ ህንዲ፣ እሱ እየ ጀሚረ። ብኡ ክቕፅል ካብ መደብ ነይሩኒ፣ ግን ገለ ነገር ቢዝነስ ኣድሚኒስትሬሽን ከሎስ ገለ ምስ ቴክኖሎጂ ድራኸብ ነገር ይህሉ ዶ ኢለ ይሓስብ ነይረ እምበር ኣይፈልጥን እየ ነይረ ከም ዝነበረ። ሽዑ ቢዝነስ ኢንተሊጀንስ ድብል ትምህርቲ ረኺበ። ሽዑ ተራኽቦ ካብቲ ቢዝነስ ኣድሚኒስትሬሽን ደሎ እቲ ኢኮኖሚክ ድዩ እቲ ገለ ገለ ኣካውንቲንግ ገለ ኣሎ፣ ኣት ዘ ሴም ታይም ከዓ እቲ ኣይቲ ከዓ ኣሎ። ሓድሽ ሳብጀክት እዩ ነይሩ። ብከምኡ እየ ካብ ኖርወይ እውን ፈቒዶምለይ ክመሃር። ኣብዚ እውን ኣይነበረን ሳብጀክት ኣብቲ ሰዓት እቲ። ሽዑ ከይደ ኣብኡ ተማሂረ 4 ዓመት፣ ተመሊሰ መፅየ ንሸወደን። ኣብዚ ምስ ተመለስኩ ቀልጢፈ እየ ጠኒሰ። ጓል 24 ዓመት ከለኹ እየ ጠኒሰ። ሽዑ ከይትሰርሕ ኣብ ስራሕ ከይተሰራሕኩሉ ትምህርተይ ማለት እዩ። ብድሕሪኡ ግን ወዲ 10 ወርሒ ምስ ኮነ ጀሚረ ማስተርስ እቲ ስፔሻላይዝ ክገብሮ ጀሚረ። ሽዑ ሓፍተይ ኣዝያ ትሕግዘኒ ነይራ፣ ኣብቲ ቤት ትምህርቲ እያ ትፅበየኒ ነይራ ቆልዓ ክትቅበል። እንዳተቐባበልና፣ ክልተ ኣሕዋት ኣለዋ ናብዚ ብጣዕሚ ሳፖርት ገበራኒ። ብዙሕ ተሓጋጊዝና። መቸም እታ ትምህርቲ ተወዲኣ፣ ገና ትምህርቲ ከይወዳእ ከለኹ ስራሕ ረኺበሉ፣ ፅቡቅ ተዓዊተ። ግን ርእየ ነይረ እቲ ወላ ቢዝነስ ኢንተሊጀንስ ክመሃሩ ከለኹ ፅቡቅ ስራሕ ክትረክበሉ ከም ትኽእል ሲ ርእዮ ነይረ። ተኣማሚነ ወላ እዚኣ መስዋእቲ ትከፈላ እምበር ዳሕራይሲ ስራሕ ትረክበሉ ኢኻ ኢልካ ክትመሃሮ ሲ ክትመምዮ ኣለካ። ከምቲ ብቀዳማይ ኢንተርቪው ትገብሮ ነበርካ ዝሰማዕክዎን ከምኡ ምስ ዶክተር ፍስሓ ስለቲ ናይ ኣግሪካልቸር ገለ ትብሎ፣ ሰብ ሲ ስቕ ኢልካ ክትመሃር ኣይትኽእልን ኢኻ። እንታይ እቲ ባይታ ደዋፀካ ርኢኻ ኢኻ ትመሃር ዘለካ። እቲ እንጀራ ደሎ እቲ ትደልዮ ከይኮነስ እቲ ደዋፀካ ደስርሓካ። Yes, correct, correct. መርሃዊት፣ እቲ ናትኪ ትምህርቲ ኣነ እንታይ እየ ዝብል፣ ናይ መብዛሕትኡ ኤርትራዊ ህይወት ፅብቕቲ ፊልም እዩ። መብዛሕትኡ ኤርትራዊ ፋንታስቲክ ፊልም እዩ። ብዙሓት ኤርትራውያን ስለ ዝራኸብ ነፍሲ ወከፍ ስቶሪ ናቱ ብልፅቲ ናይ ሆሊውድ ፊልም ክትከውን ትኽእል እያ። ቢካዝ the way እቲ ኣካይዳና ኣድቨንቸር እዩ። ሓደ ናብ ሓደ ወገን ይኸይድ፣ like India for example is crazy. ህንዲ ኬድካ እንታይ ሓስብ ፀኒሓ ምስ ህንዲ ምኻድ ክደኾን maybe ምስ IT more ተገዳስነት ክትገብሪ ክኢልኪ፣ because ኣብ ዝሓለፈ 20 ዓመታት ኢንድያ፣ ህንዲ ብIT ዳርጋ ዝለዓለ ደረጃ እዩ ዘለዎም። Back to you፣ ናባኸ ክምለስ እንድሕር ኮይነ ኣብ ናይ ሪል ናይ ደቂ ተባዕትዮ ፊልድ ኢኺ ዘለኺ and for some reason ኣብ 2006 2008 እዚ ሓሳባት እዚ ክትፈልጢ ምኽኣልኪ ናይ ብሓቂ ዘገርም እዩ፣ because እታ ስቕ ወሲድክያ ዘለኺ ቢዝነስ IT or business intelligence መብዛሕትኡ ግዜ ኣብ መንጎ ITን ኣብ መንጎ ቢዝነስን ቢንቶ እዮም ዝብልዎ፣ bridge። And that's why special ኣብቲ ስቕ ዝኸድክሉ IT ሓደ ዓለም እዩ ነይሩ፣ ቢዝነስ ከ ካልእ ዓለም እዩ ነይሩ። ነዚኦም ክልቲኦም መን እዩ ከራኽቦም? And this was actually ኣነ ክመፅእ ከለኹ ኣብዛ ዓዲ እውን እቲ ዲፓርትመንት more ኮመን እናኾነ ይመፅእ ነይሩ። ዳርጋ ውሑዳት ይመሃርዎ ነይሮም፣ ሓደ ዓርከይ ከምኡ ተማሂሩ and then all of a sudden መብዛሕትኡ ሰብ ናብኡ ክኸይድ ጀሚሩ ማለት እዩ። So was ብጣዕሚ ፅቡቕ ዲሲሽን ብንግሁ ምግባርኪ ፅቡቕ ውሳነ እዩ። ከመይ ነይሩ እቲ ኤክስፒሪየንስ? ቢካዝ IT መብዛሕትኡ ግዜ ደቂ ተባዕትዮ ዶሚኔት ዝገብርዎ ዓለም እዩ። ከመይ ኮይኑ ኤክስፒሪየንስ ናትኪ ኣብ ግዜ ትምህርቲ ይኹን ካብ ሓሊፍኪ ኣብ ህይወት ኣብ ስራሕ ዓለም ክትኣትዊ ከለኺ ከመይ ረኺብክዮ እቲ ዓለም ማለት እዩ? ቁሩብ ክምለሰካ እየ ሕጂ እቲ ናትካ ከመይ ከም ጃን ህንዲ ከይደ ከለኹ መጀመርታ ምስ ከድኩ ፋሽን ዲዛይነር ድመሃር ኢለ እያ። ሽዑ ከምዚ ናይ ፋሽን ነገር ብጣዕሚ ድፈቱ ነይረ። ዓበይቲ ተፀሊለ ኣብ ህንድስ እንታይ ዓይነት ፋሽን ዲዛይን ክትመሃር ትብለኒ። እሴ ድመሃር ዳሕራይ ሽዑኻ ናይ ቢዝነስ ብዙሕ ኣለካ። ኣብቲ ምምርጫ ክኸውን ከሎ ኣብቲ ዕድመ ሲ እንታይ ከም ትመርፅ ኣይትፈልጥን ኢኻ። ሕጂ ቁሩብ ከምቲ ኣብ ህንዲ ትብሎ ናይ ኣይቲ ሓፍተይካ ፕሮግራሚንግ እንዳ ተማሂራ ነይራ። ንስኻ ንቢዝነስ ኣድሚኒስትሬሽን ድጀመርኮ ናታን ናተይን ናታ ኩሉ ፀሊእዮ ናተይ ኩሉ ፀሊእዮ ናይ ክልቴና ደራኽብ ነገር እንታይ ኣለዎ ኢልካ ትሓስቦ ብከምኡ እዩ ነይሩ። ክመሃር ከለኹ ኣብ ኖርዌይ ተማሂረ ለካ መጀመርታ ኣብ ሸውደን ስለ ዳኣተኹ ኖርዌይ ቋንቋ ይክእሎን እየ ነይረ። ኣብዚ ዓድኻ ኣብ ስካንዲኔቭያ ዲግሪ ክትመሃር ከለካ ናይ ግድን እዩ ቋንቋ ድሓተካ። ብዙሕ ክብደት ነይርዎ። ኖርዌይ ምስ ቀየርኩ እዛ ዓዲ ከማን ናይዛ ዓዲ ቋንቋ ፅቡቅ ገይረ ይመለኮን። ሽዑ እቲ ወረቐት ደይብልካ ግዜስ እንታይ በላእኹ እንታይ ሰተኹ ገለ እምበር ኢንተግሬት ኣይትገብርን ኢኻ ምስቶም ጉዳይ ወረቐትካ ጥራይ ኢኻ ኬዝ ጥራይ ኢኻ ትፅሕፍ ንሰባት። ያ ቀዳምነታት እዩ ዝወሃብ። ቅድም ቀዳምነታትክስ ወረቐት እዩ መጀመርያ። ያ ኣብ ኬዝ ኣብ ገለ እዩ። ኤኒወይ ምስ ተሰለጠኒ ምስ ከድኩ ኖርዌይ ቀዳመይቲ ዝሓተቱኒ ናይ ኖርዌዥያን ቋንቋ ወረቐት ኣምፅኢ ነይሩ። ኣነ ፌብሩዋሪ ቀይረ ንጁላይ ዩኒቨርሲቲ ከም ደኣቱ ርእሰይ ኣሚነ ነይረ። ከም ገለ ኢለስ ክኣትዋ እየ። ኣብዚኣ ስታ ድሓቱ 4 ወርሒ ኣላህኒ ዊንዶ እታ መስኮት በዛ 4 ወርሒ እቶም ንሶም ድሓትዎ ቋንቋ ተማሂረ ወዲአ ክኣቱ ኣለኒ። ሽዑ በቃ ስርሐይ ኢለ ነይሩ ሓደ ሰብ ኣብኡ ከማን እግዚኣብሔር ሃቦ ድሕግዘኒ ነበረ። ቋንቋ በቃ ኣነ ኣብቲ ክላስ ጀሚረ ንጎ ምሸትን ንጎ ምሸትን የፅንዕ። ኣብ 3 ሰሙን 3 ሰሙን እቶም ቤት ትምህርቲ ፈሊጦም ተነጊሮም ፈተና ፍትኑኒ ጀሚሮም። ኣብተን 3 ወርሒ ትኸውን ስጋእ እታ ጫፍ በፂሐያ። ምዝራብ ኣይትኽእልን ኢኻ ግን ቲዮሬቲካሊ ብፅሕፈት ብክስታይ ወላ እታ ድሓትዎ እቲ ወረቐት ሲ ኣምፅዮ። እታ ናይ መወዳእታ ፈተና በርገን ቴስት ዝበሃል ነይሩ ሽዑ ንሱ የለን። ምክንያቱ ዓመት 6 ወርሒ ኢኻ ትፅበይ። በታ ኣነ ድጎዮ ደለኹስ ክጎዩ ይከኣሉ። ሽቶም ዩኒቨርሲቲ ምስ ረኣዩ እቲ ናተይ ጉያ ባዕሎም ፈተና ኣብቲ ቤት ትምህርቲ ክገብሩለይ ፈቒዶም። ኣብኡ ገይረ ኣብኡ እውን ወላ ማትማቲክ ወላ ገለ እዮም ሓቲቶም። ግን እቲ ቋንቋ ከማን ድምህሩ ነበሩ ቤት ትምህርቲ ብዙሕ ሓገዝ ገይሮምለይ። ወላ እቲ ናይ ማትማቲክ ብኖሽክ እንታይ ብኖርዌዥን እንታይ ይበሃል ገለ ብከምኣ ኢላ መቸም ከምታ ዝሓስብኳ ኣትየ። ምስ ኣተኹ ኣብቲ ዩኒቨርሲቲ ወላ ሓንቲ ነገር ቋንቋ ብቲዮሪ ሓሊፍዮ ብጉያ እምበር ትርድኢት እቲ ክስታይ ኣይነበረንን። ያ ዩኒቨርሲቲ ደረጃ ክትመሃረሉ ከዓ ቀሊል ኣይኮነን። ቀሊል ኣይኮነን። ሕጂ ፕሮግራሚንግ ብፕሮግራሚንግ ገለስ ትድሕቡኻ ሕቶታት ብኖርዌዥያን ትትፈትሖ ወላ ሓንቲ ነገር ክስሕቁ ከሎ ብሓንሳእ ንስሕቕ ኣይርደን እንታይ ይስሕቁ እንታይ የብሉ። ግን ትድሕግዘካ እቲ መፅሓፍ ብእንግሊዝ ስለ ድኾነ ወላ እቲ ናይቲ መምህር ኣይረዳእካ። በታ ናይ መፅሓፍ ፈርስት ይር ንምሕላፍ ጥራሕ ይሰሪሐ ወላ ንፅቡቅ ማርክ ኣይሰራሕኩን። ወላ ዲ ይሕለፍ ወላ ገለ ጥራሕ ይሕለፍ። ሰከንድ ይር ሳደንሊ ትኽፈት ጀሚሩ። ከምቲ ድበልካዮ ክልተ ኣዋልድ ኢና ነርና ካብቲ ሓንቲ መሓዘ በቃ ክልቴና ናይ ኣወዳት ፊልድ እዩ ነይሩ። ብዙሕ ብጣዕሚ ሳፖርት ይገብሩና ነይሮም ድገርመካ። I can imagine, yeah. ያ ብዙሕ ሕግዙና ገለ ነይሮም። ኣነ ኣብቲ ናይ ስራሕ ዓለም ከምቲ ድበልኩኻ ከምኡ ከማን ናይ ኣወዳት ፊልድ ሒዘ ከለኹ ምስ መፃኹ ንሸውደን ናብ ቆልዓ ምውላድ ገለ ኣትየ ብዙሕ ቁሩብ ከማን ንድሕሪት ተሳሒበ። ግን ኣብቲ ምስ ተመለስኩዎ ስፔሻላይዝ ምስ ገበርኩ ገለ ግን ብጣዕሚ ፅቡቅ። ኣብቲ መጀመርታ ኣብ ስራሕ ከቢድ እዩ። ፀላም ኮይንካ ጓል ኮይንካ ምሃብ ከምኡ ዓይነት ፊልድ ከቢድ እዩ ነይሩ። ሕጂ ነይራ ኣብቲ ሰዓት እቲ ምሳይ ፃዕዳ ክልቴና ኢንተርቪው ጌርና። ንዓ ብሓንቲ ኢንተርቪው ሓሊፋ ነቲ ስራሕ። ንዓይ ናይ መጀመርታ ኢንተርቪው ገይሮምኒ። እቲ ሰብኣይ ፈትዩኒ ግን ተጠራጢሩ ካልኣይ ኢንተርቪው ካልእ ሰብ ገይሩ ነቲ እውን ፈትዩ። ሳልሳይ በቃ ፕራክቲካል ኢንተርቪው ገይሮምኒ ካብ ምሒር በቃ ፈሪሖም ከመይ ገይሮም ከሕልፉ። ኣብ ሳልሳይ ኣቢሉ ከምኣ ገይረ ሓሊፈ። ብድሕሪኡ ግን መብዛሕትኦም ወፃእተኛታት ብቐሊሉ ክኣትዉ ጀሚሮም ናብቲ ስራሕ። ያ ከመይ እቲ መጀመርያ ከቢድ እዩ። ከቢድ ነይሩ። እንዳ ብድሕሪኡ ግን ሓንቲ ይረኣኹለን ስቲል ከማን ኣብዚ ወላ ኣብ በዓል ሸወደን ይኹን ኣብ ዩኬ ይኹን ኣብ ዝተፈላለዩ ቦታታት ስቲል ኣወዳት ዝበዝሕዎ ፊልድ እዩ። ወላ ብዙሓት ኣዋልድ የለዋን። ግን ብዙሕ ኣብኣ ክሓተኪ መርሃዊት፣ ከይከድና ከለና ኣሚን ሽወደን ከምኡ እውን ኖርወይ፣ ዴንማርክ፣ ተን ስካንዲኔቪያን ሃገራት ልዕሊ ማንም ኣብ ዓለም እቲ ፆታ እቲ ጀንደር ዲፍረንስስ ወይ ከዓ ናይ ፆታዊ ፍልልይ ኣብ ምፍራስ ወይ ከዓ ኣብ ማዕረ ንምፍጣር ኣብ ዝለዓለ ደረጃ ዝርከባ እየን። እቲ ናይ ፆታ ፍልልይ ይኹን ወዲ ሰብኣይን ሰበይትን ማዕርነት ንክህልዎም ዝለዓለ ዝሰርሑ ሃገራት እዮም። ስቲል ግን ኣብዚ ቀረባ ብተደጋጋሚ ከንብቦ ዝቐነኹ እንታይ ይብል፣ ዋላ ከምኡ ኢሉ ከሎ እቲ ዕድላት ንክልቲኡ ማዕረ ከሎ ስቲል እቲ ሮልስ፣ እቲ ስራሕሲ፣ እቲ ናይ ደቂ ተባዕትዮ ስቲል ደቂ ተባዕትዮ ዶሚኔት ይገብርዎ። እተን ደቂ ኣንስትዮ ዋላ እቲ ዕድላት ዋላ እቲ ገለ መለ ከለወን ስቲል ኣብቲ ናይ ቀደም ናይ ደቂ ኣንስትዮ ኤርያስ ናይ ደቂ ሰባት ሂማኒስቲክ ዝኾነ ፊልድስ፣ ሶሻሊስቲክ ዝኾነ ፊልድስ ኣብኡ ይኸዳ። እቶም ደቂ ተባዕትዮ ድማ እዚ ኢንጂነሪንግ፣ ማትስ፣ ፊዚክስ ከምኡውን IT ሞር ናብኡ ይኸዱ ይበሃል። ንስኺ ከም IT ፕሮፌሽናል፣ ትራዲሽናል ካብ ጥንቲ ድማ ብኣወዳት ዶሚኔት ዝኾን ፊልድ ከመይ ትርእዮ ኣብ ሽወደን ከምኡውን ኣብ ስካንዲኔቭያን ኣብ ከመይ ደረጃ ኣሎ እዚ ኩነታት ምስዚ ክልቲኡ ጾታ ኣወዳዲርኩ ማለት እዩ? ያ፣ ኣብቲ ናይ IT ሕጂ ይፈላለዩ። ኣብቲ ናይ እቲ ሪል ፕሮግራሚንግ ኮድ ዝገብር ሰብ እንድሕር ኮይኑ መብዛሕትኡ ኣወዳት ድዕብልልዎ እዩ ወላ ስቲል። ግን ኣብቲ IT ከሎ ቢዝነስ ኣናሊስት ዝበሃል ሮል ኣሎ፣ ፕሮጀክት ማኔጅመንት፣ ኣብኡ ሞር ኣዋልድ ኣለዋ። ኣክቹዋሊ ኣብ ሓደ ኣብ ናትና ስራሕ ሕጂ ካብ ሚሊየር ኣዋልድ ምብዝሐንሲ እቶም ኣወዳት ኮምፕሌን ክገብሩ ጀሚሮም፣ ክጠርዑ ጀሚሮም፣ ኣወዳት ይወስኹና ገለ። ኣብዚ ሕጂ ኣትዮ ዘለኹ ማለት እዩ። ግን ኤርያ ክትፈልጥ ኣለካ። ኣነ ሕጂ ወላ ቢዝነስ ኢንተሊጀንስ ተማሂረ ከለኹ ኣብ ኮዲንግ 2-3 ዓመት ጥራሕ እየ ሰሪሐሉ። ድሕሪ ርእየዮ፣ ምክንያቱ ኣነ ባህረይ ከም ሰብ ሶሻል እየ፣ ብዙሕ ምስ ሰብ ምዕላል ምፅዋት ገለ ፈቱ እየ። ድሕሪ ኮምፒውተር ኣብኡ ጥራሕ ክትረክበኒ ብጣዕሚ ከቢድ እዩ። ሽዑ ቀልጢፈ ቀይረ እየ። እቲ ኮድ ሕጂ ጃቫ ገለ የንብቦ እየ። እቶም ሰራሕተኛ እንታይ ሰሪሖም ይርእዮ እየ፣ የንብቦ እየ እቲ ኮድ። ባዕለይ ግን ሕጂ ዘኪረ ኣይፅሕፎን እየ፣ ምክንያቱ ኣይሰራሕኩሉን ከማን። ሞር ግን ኣነ ኣብቲ ናይ ቢዝነስ ኣናሊስት፣ ፕሮጀክት ማኔጅመንት ኣብ ከምኡ ከይደ ከይደ፣ ሕጂ ግን ሞር ማኔጅመንት ኮንሳልቲንግ ማለት ንሓደ ኣብ ሓደ ካምፓኒታት እቲ ናይ ከመይ ገይሮም እቲ ናቶም ቢዝነስ ከመሓድርዎ ከም ድኽእሉ ሓገዝ ትቦም። እዚ ብIT ተጠቂሞም ድዮም፣ IT ክትወስድ ከለኻስ IT ጥራሕ ከይኮነስ እቲ ሰራሕተኛ ከዓ ኣተሓሳስቡ ክቕይር ኣለዎ። ካብቲ ናይ ቀደም ኣተሓሳስባ ወፂኡ ናብዚ ናይ ሓድሽ ንክኣቱ ሓገዝ የድልዮ እቲ ሰብ። ኣብታት ሕጂ ሞር IT ከሎስ እቲ ናይ ወዲ ሰብ ሂማን ታች፣ ናይ ወዲ ሰብ ታች ደድልዮ ኤርያ ክሰርሕ ጀሚረ ማለት እዩ። ኣብኡ ብዙሓት ኣዋልድ ኣለዋ። Yes, and that's exactly እታ ፖይንት ዝገብርዋ። ደቂ ኣንስትዮ for some reason ምስ ደቂ ሰባት ዘለዎ ርክብ ናቹራሊ ኢኻ። ጓል ኣንስተይቲ ሰብ ትፈጥር እያ። ስለዚ ኩሉ ግዜ ምስ ሰባት ዘለዋ ኢንቱቲቭ፣ ምስ ሰባት ርክብ ዘለዎ ህይወት ደስ ይብላ። በንጻሩ እቲ ኣይዞሌትድ፣ ታፍ ዝኾነ፣ ተነጺልካ ትሰርሖ ከቢድ ስራሓት ደቂ ተባዕትዮ እዮም ዝመርፅዎ። ኩሎም ደቂ ተባዕትዮ እውን ኢንጆይ ይገብርዋ ኣይንብልን ኢና፣ ግን እቲ ውድድር ብርቱዕ ስለ ዝኾነ ደቂ ተባዕትዮ ዋላ ምቹእ ዘይኮነ ነገራት ናይ ምምራፅ ባህሪ ኣለዎም። ካብ ጥንቲ ቢግ ሪስክ ዘለዎ ኣግረሲቭ ዝኾነ ኢንዱስትሪስ ትሪኦ ኢኻ፣ ሞር ደቂ ተባዕትዮ ዶሚኔት ይገብሮ። ብሓፈሻ ምስ ደቂ ሰባት ዘለዎ ምርቤት ሬላቲቭሊ ምቾትካ ክትብሎ ትኽእል ኢኻ። ደቂ ኣንስትዮ ዶሚኔት ይገብርኦ። ሕክምናታት፣ ነርሳት፣ ገለ መለ ክትሪኦ ከለካ ሕጂ ኩሉ ግዜ ደቂ ኣንስትዮ ኣብ ሞር። ሕጂ ኦኬ፣ እዚ ቨሪ ኢንትረስቲንግ ቶፒክ እዩ። ደሓር ክንምለሶ ክንፍትን ኢና። ቅድሚ ናብኡ ግን ናብ ህዝብና ክንምለስ። ደቂ ኣንስትዮ ናትና፣ ሓበሻ ደቂ ኣንስትዮ ኢን ጀነራል ከምዚ ናትኪ፣ ኣይ ሆፕ ኩለን ከምኡ ይኾናልና፣ እቲ ጸሎት ናይቲ ሕብረተሰብ። ብሓፈሻ ግን ደቂ ኣንስትዮ ናትና ኣብዚ ደገ ክመጻ ከለዋ ከመይ ትርእየን? ከመይ ዓይነት ተበግሶታት ኣብቲ፣ እስኺ ንኣብነት ከም ኣብነት ክወስዶ ከለኹ መርሃዊት፣ ኖርማል ኢንተግሬት ጌርኪ ዘይኮነስ ኣብቲ ዝለዓለ ደረጃ ናይ ወዲ ይኹን ጓል ክበጽሖ ዝኽእል ብካሪየር ክረአ ከሎ ማኔጅመንት ኮንሳልታንት ኣብ ዓበይቲ ካምፓኒ ይሰርሕ ስለ ዝነበርኩ ማኔጅመንት ኮንሳልታንት ማለት ተራ ኮንሳልታንት እውን ኣይኮነን፣ ሪሊ ኤግዜኪቲቭ ሌቨል ኮንሳልታንት እዩ። ሶ ዓቢ ደረጃ እዩ። ብፍላይ ብኮንሳልቲንግ ክትሪኦ ከለኻ ዝለዓለ ደረጃ ምስ C ሌቨል ማናጀርስ ትራኸበሉ ዓውዲ ስለ ዝኾነ ቢግ ቢግ ሪስፔክት፣ ዓቢ ነገር እዩ። እተን ብሓፈሻ ደቂ ኣንስትዮ ናትና ግን ከመይ ትርእየን? ኣብዚ ስደት ምስ መጻ ከመይ ይኸዳ ኢልኪ ትግምግሚ ንስኺ? ካብቲ ትዕዘብዮ፣ ኢን ጀነራል ዘይኮነስ ካብ ትዕዘብዮ። ዋንደ ብሓፈሻ ከማን ደቂ ኣንስትዮ ናትና ሞር ጽቡቕ ከዳ ኢለ ይሓስብ ነው። ጋይድ እቲ ናበይ ምኻድ ምናልባት ገሊኡ ሰብ ኣንፈት ኣይተዋሃበን ወይ ኣንፈት ኣይረኸበን። ብኮታት ከዓ ትፈልጦ ኣለካ፣ ሰብ ክትፈልጥ ኣለካ፣ ሰብ ሰብ ትፈልጥ ክትፈልጥ ኣለካ። ኖርማል ሰብ ከደይኮነ ተደይ ኮይኑ ኣብ ቋንቋ፣ ኣብ ባህሊ ምሓዝ ናይዛ ዓዲ፣ ኣብ ነብስኻ ምቕያር፣ ኣተሓሳስባኻ ምቕያር ሲ ጽቡቕ ከዳየን ኢለ ይሓስብ ነው። እተን ዝረኣኹወን ሲ ጽቡቕ ድኸዳ ደለዋ እየን ሓቂ ዘረባ። Yes, in general ካ ትጓዓዝ ስለ ዘለካ ኣብ ዝተፈላለዩ ሃገራት ብጣዕሚ እሱ እውን ፅቡቅ ሓበሬታ እዩ። Because ኣነ ዝኾነ ዘቐመጥኮ ነገር የብለይን፣ just ከም ሕቶ እየ ኣቐሪበያ። እምበኣር ናብታ ርእስቲ ናይቲ ሕቶና ክምለስ፣ ሓንቲ ብልፅቲ ወይ ከዓ ዕውትቲ ጓል ኣንስተይቲ ንብላሲ ብናትኪ ኤክስፒሪየንስ ክትገልፅዮ፣ ሓንቲ ጓል ኣንስተይቲ ሲ መብዛሕትኡ ግዜ ንወዲ ዕዉት ክትብሎ ተኮይንካ እቲ ክሪቴርያ ሴት እዩ፣ ፍሉጥ እዩ፣ ሕብረተሰብ ባዕሉ ይነግሮ እዩ። መን እዩ ዕዉት መን እዩ ኣይዕዉትን ንወዲ pretty much ብቐሊሉ ኣይደንቲፋይ ክትገብሮ ትኽእል ኢኻ። ኣብ ጓል ኣንስተይቲ ክኸውን ከሎ ግን ዕውትቲ ጓል ኣንስተይቲ ኣብዚ ሕጂ ዘበን እሞ ሓበሻ ዕውትቲ ጓል ንብላስ እንታይ እዩ እቲ ረቋሒ ዕውትቲ ዝገብራ? ብናትኪ ርእይቶ ዲስካስ ክንገብረሉ ኢና ድማ እቲ ነጥቢ፣ ምክንያቱ ውዱእ መልሲ ከይህልዎ ስለ ዝኽእል። እያ እዛ ኣርእስቲ ምስ ረኣኳ ብዙሕ እንደ ሓሲበላ፣ ሕጂ ሓሲበ ብዙሕ ዓወት ኣሎ ናይ ወዲ ሰብ። ሎሚ ሕጂ ኣነ ሞር ኣብ ናይ ስራሕ ዓወት ኣብ ከምኡ ዘተኮረ ንገብሮ። ንሓደ ሰብ ሕጂ ኢን ጀነራል ተሪኢኻ ካብ ስራሕ ወፂኻስ ዓወቱ ናቱ ሓዳሩ ገይሩ፣ ቆልዑ ገይሩ፣ ፋሚሊ ኣኪቡ፣ ኣሕዋቱ ምፅኡ ዓቢ ዓወት እዩ ንሓደ ሰብ ማለት። ነቲ ካልእ ከዓ ብጭራሽ ሚልዮነር ኮይኑ ስቲል ተዓወት ዘይበፅሖ ክኸውን ይኽእል እዩ። በቲ ኢሉ በቲ እቲ ቀዳማይ ኣነ ድብሎ ናትካ ዓወት እንታይ እዩ ደስ ዝብለካ? ናትካ ዓወትካስ እንታይ እያ ንዓኻ ንውሽጥካ ተዕግበካ? ናይ ጆርጆ ዓወት ንዓይ ከየዕግበኒ ይኽእል እዩ፣ ናተይ ናትካ ከየዕግበካ ይኽእል እዩ። ከምቲ ድበልካዮ ግን በቲ ኢሉ በቲ ነታ ዓወትካ፣ እታ ዓወት ዴስቲኔሽን እንድያ እታ ትበፅሓ፣ ናብኣ ተብፅሓካ ግን ተመሳሳሊ ባህርያት ከድልየካ እንድዩ ናብኡ ንክተበፅሕ። ሕጂ ኣብኡ ሞር ክንዛረብ፣ ኣነ ሕጂ ቀዳማይ ደረጃ ድብሎ ኣተሓሳስባኻ ፖዘቲቭ ድኾነ ዓይነት ርድኢት ኣብ ነገራት፣ ኣብ ሂወት፣ ኣብ ትኸዶ ኩሉ፣ ኣብ ዝረገፅካዮ ናብ ዝበፃሕካዮን ኩሉ ሲ ፖዘቲቭ ድኾነ ሓይሊ ኣቃውማ ክህልወካ ክኽእል ኣለዎ ነቲ ነገራት። ምክንያቱ ካብኡ ፖዚቲቭ ክትከውን ከለካ ብዙሕ ነገር እውን ይኽፈተልካ እዩ። ሕጂ ኣብ መርሃዊት ኣብኣ 400 ሰባት ትሪእዋ ኣለኹም፣ ላይክ ግበሩላ እታ ቪድዮ ፕሊዝ። 400 ላይክስ ክህልዋ ክኽእል ኣለዎ ነፍሲ ወከፍ። መርሃዊት ዓብዪ ፍልጠት እያ ተካፍለና ዘላ፣ ስለዚ ላይክ ግበርዎ ፕሊዝ። Let's go፣ ቀፅል መርሃዊት ሓፍተይ። እዎ ድከማን ከየብሎ። ሕጂ ዝኾነ ግዜ እንድሕር ፖዘቲቭ ኣተሓሳስባ ኣለካ፣ ፖዘቲቭ ርድኢት ኣብ ነገራት ተሊካ፣ ወላ ኣብ ሕማቅ ነቲ ሕማቅ ንፅቡቅ ክትቅይሮ ትኽእል ኢኻ። ሰኣንቲ ኔጌቲቭ፣ ሰኣንቲ ፖዘቲቭ ኣተሓሳስባ ዘይምህላው ግን ብዙሕ ነገር ኦፖርቱኒቲ ድዩ ዕድላት ኣብ ቅድሜኻ ደሎ ክትስእን ትኽእል ኢኻ። ሕጂ ብዝያዳ ቀዳምነት ፖዘቲቭ ርድኢት ኣረኣእያ ንነገራት ክህልዋ ኣለዎ እታ ጓል ይብል። ካልእ ዝምድናታት ምስ ሰብ ደለካ። ሕጂ ከም ሰብ ከማ ንዓይ ብዙሕ ነገር ኣብ ሂወተይ ዝጠቐመኒ እቲ ምስ ሰብ ዝምድናታት ኣሎ፣ ምስ ክትበትኮ ድግበአካ ሰብ ኣብ እዋኑ ትበትኮ። ግን ነቲ ፅቡቅ ሰብ ንድኾነ ሰብ ከምዚ ቁሩብ ንእሽተይ ክስታይ ድራእካሉ ሰብ ግን ዝምድናኻ ፅቡቅ ጌርካ ትሕዝ ኣለካ። ናበይ ከም ድመርሓካ እቲ ዝምድና ኣይትፈልጥን ኢኻ። ፅባሕ ንጎ እሱ ኸውን ናትካ መዐወቲ። ንዓይ ሕጂ ብዙሕ ኣብ ሂወተይ ንሱ እየ ተማሂረ። ቅድሚ ክንደይ ዓመት ድፈልጦም ብገለ ሳላ ፅቡቅ ርክብ ምስኦም ድገበርኩስ ኣብ ሎም በፂሖም ድሓገዙን ሰባት ብዙሓት ኣለዉ። ሕጂ ሰብ ከይንዓካ ንመን ኤነርጂኻ ትህብ፣ ናይ መን ዝምድና ተጠንክር እንዳፈለጥካ፣ ነቲ ክተወግዶ ደለካ ከዓ ቆራፅ ኮይንካ ቆሪፅካ ነቲ ዕድል ክወሃቦ ደሎ ሰብካ ፅቡቅ ሪሌሽንሽፕ ጌርካ ክትከይድ ኣለካ። ኣገዳሲ ዝኾነ ምክንያቱ ኢልካ ኢልካ ሰበይ ሰብካ እያ ኣብ ሂወት ማለት እዩ። ኣብ እንታይ ክብል ኢለ ክትቅፅል እያ ክታርስቲ ሞር ኤክስፓንድ ክትገብርያ ኢኺ። ዓወት ሓደ ኣይኮነን። ንነፍሲ ወከፍ ሰብ ነንበይኑ እዩ። ንገለ ሰብ ዓወት ምስ ኣምላኹ ቀጥታ ርክብ ክገብር ከሎ፣ ሃሌሉያ ክብል ክውዕል ከሎ፣ ወይ ከዓ ኣላሁ ኣክበር ክብል ክውዕል ከሎ ንሱ ክኸውን ይኽእል እዩ። ንካልእ ሰብ ዓወት ፅቡቕ ዝኾነ ሓዳር፣ ፍቕሪ፣ ማሙቕ ዝኾነ ህይወት ክህልዎ ከሎ እሱ እቲ ዓወት ክኸውን ይኽእል እዩ ነቲ ሰብ። ንካልእ ብትምህርቲ፣ ብስራሕ ላዕሊ ገፁ ደይቡ ዝለዓለ ደረጃ ክህሉ ከሎ፣ ካልእ ብቁጠባ ሓያል ዓንተር ዝኾነ ቁጠባ ክህልዎ ከሎ፣ ፍልልይ ኣለዎ። ግን እንታይ ክንፈጥር ክንክእል ኣለና? ደቂ ኣንስትዮ፣ መብዛሕተን ደቂ ኣንስትዮ ብቕልል ዝበለ ሲምፕሊስቲክ፣ ኣብ ኤርትራ ዕውትቲ ጓል ኣንስተይቲ ዴፊኒሽን ናታ ነቲ 100 ካብ 100 ኣይንብልና፣ 80 ሚእታዊት ግን ሓዳራ ገይራ ስድራ እንተመሪሓ እሱ እቲ ሶሳይቲ ከም ዓወት ዝቆፅሮ ኮይኑ ይስምዓኒ ንዓይ። ተረዲኽኒ? ሶ እታ ጓል ኣንስተይቲ ወሓለ ኣደ፣ ወሓለ በዓልቲ ሓዳር፣ ሓዳራ ትኣሊ፣ እሱ እዩ መለክዒ ናይ ዓወታ። ስለዚ ዕላማ ነፂራ ንክትሰርሕ ይሕግዛ እዩ። ኣብ ደገ ምስ መፀት እቲ ናታ ሮልስ ይፈላለ ይበዝሕ እዩ። ሕጂ ሓንቲ ጓል ኣንስተይቲ ንምንታይ ዝዛረብ ዘለኹ፣ እቲ ብዙሓት ደቂ ኣንስትዮ ኮንፊውዝ ዝገብረን እሱ ስለ ዝኾነ፣ ሓንቲ ጓል ኣብ ገዛኣ ደቃን ሓዳራን ገጥ ኣቢላ ትኸይድ፣ ወሓለ በቃ ብጣዕሚ ዝነኣድ ሓዳር ዘለዋ። እንደን ካልእ ጓል ሓዳር ዘይብላ ኣብ ስራሕ ግን ላዕሊ ከይዳ ፅቡቅ መኪና ትዝውር፣ ፅቡቅ ክዳን ዘለዋ፣ ኣብ ገለ ላይፍ ስታይል ፅቡቅ ዘለዋ፣ ኢንዲቪጅዋሊ ኣብ ፓሪ ትኸይድ ገለ መለ ከዓ ኣላ። ሕጂ እተን ኣዋልድ እንታይ ይኾና? እቲ ዝገብርዎ ዘለዋ ትርጉም ዘይብሉ ኮይኑ ክስምዐን ይኽእል። እተን ኣብ ገዛ ኮይነን ሓዳረን ገጥ ኣቢለን ሒዘን ዘለዋ፣ እቲኣ በቲ ብክሪየር ፅቡቅ ትኸይድ ዘላ ድማ ሓዳር ስለ ዘይብላ ክልቲኤን እየን። ሕጂ እታ ሓንቲ እቲ ዝጎድላ ትርላ፣ እታ ሓንቲ እቲ ዝጎድላ ትርላ። ሕጂ ክልቲኤን እንታይ ይኾና? ይፈራረቓ ማለት እዩ። ሶ ካብ ናትኪ ተመክሮ ምስ ሓያለ ዓመታት ኣብ ምዕቡል ዓለም ምስ ምግባር ከመይ ትርእዮ? እንታይ ዓይነት ባላንስ ክሕልዋ ከለዋ እየን? ምክንያቱ ሮል ሞዴል ስለ ዘይብለን እተን ደቂ ኣንስትዮ ናይ ብሓቂ እየን ዘደንግፃኒ። ኣይረኣያ ኣብ ቅድሚአን ኮይነን ጆርጆ ከም መን ክኸውን ኣለኒ፣ I really know clear እዩ ደቂ ተባዕትዮ። ኣብ ኤርትራ ዝነበረ ፕሪንሲፕልስን ኣብዝን ንእሽተይ ተቐይሩ። ቁሩብ ኣብዚ ምስ ስድራኻ ግዜ ከተጥፍእ ኣለካ። ኣብ ኤርትራ ሰብኣይ ክትኸውን ኣለካ፣ ኣብዚ እውን ሰብኣይ ክትኸውን ኣለካ። ኣይተቐየረን ንሱ። ጥራይ ኣብ ኤርትራ ሰብኣይ ማለት ደገ ዝገብሮ እዩ ሰብኣይ ዝገብሮ፣ ዝያዳ ናይ ገዛ ብዙሕ ሲግኒፊካንት ኣይነበረን ኣብቲ ኣተዓባብያና። ንዑ ክንቅይር ኣለና። ብደቂ ተባዕትዮ ዓቢ ነገር እዩ እዚ። ቀሊል ንዓኻትን ቀሊል ነገር እዩ ዝመስለን ደቂ ኣንስትዮ፣ ንደቂ ተባዕትዮ ግን ነዞም ሓበሻ ማለት እዩ ከቢድ እዩ እዚ። ርኢናዮን ሓሲብናሉን ዘይንፈልጥ ስለ ዝኾነ ንዓና። ብሓፈሻ ግን እቲ ሰብኣይ ከመይ ክኸውን ኣለዎ ዝብል ግን ኣይተቐየረን ንዓና። ድሕሪ ኢልና ክንምለሶ ኢና። ንደቂ ኣንስትዮ ግን እንታይ ትመኽርየን ንስኺ ከም ሪሊ ብካሪየር ክረአ ከሎ ኣብ ፅቡቕ ደረጃ ትግስግሲ ዘለኺ ከም ሓፍቲ መጠን? ኣንታይ ባላንስ ከምቲ ድበልካ ባላንስ ምግባር እንድዩ። ኣብ ኣለዋ ኣገደስቲ ኣብ ህይወትና ንማንም ሰብ ደድልዮ ፋሚሊኻ ኣለካ፣ ቤተሰብካ፣ መሓዙትካ ኣለውኻ፣ ስራሕካ፣ እቲ ገንዘብ ዲኻ ገለ ትረክበሉ እቲ ናትካ ስራሕካ ድዩ ትምህርትካ ኣለካ፣ ፕላስ ጥዕናኻ ኣለካ ደገድሰካ፣ ናይ ውሽጣዊ ከዓ እቲ ናትካ ስፒሪት ከዓ ኣሎ። ውሽጣዊ ንዓኻሲ እንታይ ምልኣት ድበካ። ሕጂ ኩሉ እዚ ፓርክ ምስ ገበርካ ብምሉእ እቲ ትምህርቲ ፋሚሊ ገለ ምናልባት ምስ መሓዛኻ ሻሂ ምስታይ ድዩ ቡን ምስታይ ንዓኻ ስፒሪትካ ሓፍ ደብለልካ ኸውን። ሕጂ ከም ሰብ እቲ ሓደ ካብቲ ሓደ ከይኮነስ ፋሚሊ ኣገዳሲ እዩ። ፋሚሊ ማለት ግድን ሰብኣይካ እውን ገለ ክኸውን የብሉን። ንዓኻ እቲ ፋሚሊ ትብሎ ገሊኡ ፋሚሊኡ መሓዝቱ ክኾኑ፣ ገሊኡ ውላድ ህልዎ ክኸውን፣ ውላድ ይሃቡ ኣሎ፣ ቤት ክንዲ ልዕሊ ውላድ ዝኾኖ ሰብ ክንደይ ኣሎ። እቲ ፋሚሊ ናይ ግድን ኣገዳሲ እዩ ክህሉ። ማዕረ ማዕሪኡ እቲ መሓዝካ ኣብ ቦትኡ እንከሎ እቲ ናይ ስራሕካስ ባላንስ ክትገብሮ ክትክእል ኣለካ። እቲ ሓደስ ካብቲ ሓደ ክጎድል የብሉን። ኩሉ ግዜ እውን ቼክ ክትገብሮ ኣለካ። ሕጂ ኣብ ንኣብነት ነዚ ኩሉ ትምህርቲ ሓዳር ገለ ቆልዓ ምስ በዝሓካ ነቲ ሓደ ከይትገብር ኤነርጂ ውሕደካ ትደክም፣ ወላ ሓጋዝ ተደይብልካ ገለ። ሕጂ ብዙሕ ግዜ ኣነ ደበላ ንዓይ ሞቲቬት ዝገበረኒ ብዙሕ ስራሕ ንክሰርሕ ጂም ምጅማር እዩ። ኣብቲ ናይ ጥዕናይ ክህሉ ምስ ጀመርኩ ኤነርጂ ክውስኸለይ ጀሚሩ። ኤነርጂ ክውስኸለይ ከሎ ሓይሊ ጀሚረ። እቲ ሓይሊ ከዓ ንስርሐይ ግዜ ኣለኒ፣ ንወደይ ግዜ ኣለኒ፣ ንመሓዝተይ ግዜ ኣለኒ፣ ፓርቲ ክኸይድ ግዜ ኣለኒ፣ ናብ ካልእ ክኸይድ ግዜ፣ ንኩሉ ይኣኽለልካ። ከመይ ጌርካ ተኣኽለልካ ከማ ንበሃል። ሕጂ ባላንስ ጌርካ እቲ ባላንስ ናትካ ግን ካበይ ኢኻ ተምፅኦ? ነቲ ባላንስ ከዓ ኤነርጂ የድልዮ። እታ ኤነርጂ ናትካ ካበይ ናይ ትመፅእ ደሊኻ ረኺብካ ኤነርጂ ክትመፅእ ኣለዋ። እሳ እያ ነቲ ካልእ ነገር ዕድል ትበካ። ሕጂ ኣነ ድመኽረን ንብዙሓት ደቂ ኣንስትዮ ጂም ቀዳማይ ልዕሊ ዝኾነ እንዲ ክጨንቀኒ ከሎ፣ ሕጂ ሞር ስራሕ ክበዝሐኒ ከሎ ብዙሕ መጀመርታ ብዙሕ ዝሓለፈ 3 ዓመት እየ ሞር ኣክቲቭሊ ክኸይድ ጀሚረ። ልዕሊ ቅድሚ ዝኾነ እንድሕር ጭንቕንቕ ኢሉኒ እታ ቀዳመይቲ ናብ በታ ጂም እያ ትጅምር። ሽዑ ስራሕካ ክፈተልካ እቲ ወላ እቲ ሓይሊ ትረክብ ነቲ ንኩሉ ትመልእ። ያ ኦኬ። ሕጂ ኣብ ገለገለ ቁሩብ ብርትዕ ዝበለ ሕቶ ክሓተኪ እየ፣ ቢካዝ ንስኺ ኤግዛክትሊ እቲ ነቲ ሕቶ ክትርድዮ ትኽእሊ ንስኺ ኢኺ። ሞደርን ዊመን፣ እዚ ሕጂ ዘለናዮ ደረጃ ሞደርኒቲ ናይ ደቂ ኣንስትዮ፣ ንኣብነት ኣብቲ ስራሕ ክንርኢ ከለና እተን ደቂ ኣንስትዮ፣ ኣነ ሕጂ ኢንዲፐንደንት እንድየ፣ ግን ቀደም ኣብ ኮርፖሬት ወርልድ ዝሰርሕ ስለ ዝነበርኩ ቨሪ ኣግረሲቭ ካምፓኒስ እየ ዝሰርሕ ነይረ። ሕጂ እቲ ላይፍ ስታይል፣ እቲ ስራሕ ብርቱዕ እዩ፣ ተረዲኽኒ? ኤንድ ከምዚ ብዙሕ ሰብ ደሞዝ ስለ ዝኽፈል ቀሊል ህይወት ዘለዎ እዩ ዝመስሎ። No, it's very, very tough, very competitive እዩ ድማ። እቲ ስራሕ ዓለም ኣብቲ ኮርፖሬሽንስ ክረአ ከሎ። ሕጂ እታ ጓል ኣንስተይቲ ኣብኡ ምሳኻ ሓፀልፀል ክትብል ክትውዕል ከላ፣ ከምኡ ድማ ፖዚሽን ናታ ሒዛ ንላዕሊ ገፃ ክትከይድ ሃረምረም ክትብል ከላ፣ ሳምሃው ኣብ ገለ ፖይንት ወዲ እያ ትቕየር እታ ጓል እውን ንባዕላ። ምኽንያቱ እቲ ናይ ስራሕ ዓለም ኣግረሲቭነስ ኣለዎ። ብፍላይ consulting is very, very aggressive industry. And ኮንሰልተንትስ ንዓና ክመፁና ከለዉ ኣብቲ ካምፓኒ ናትና መሊስ ኣይንፈቱና ነርና። ምክንያቱ መሊሶም እዮም ኣግረሲቭ ዝገብርዎ ነቲ ወርኪንግ ኢንቫይሮንመንት። ምክንያቱ ንሳቶም ኣፕሩቭ ክገብሩ ይደልዩ፣ እቲ ማናጅመንት ኣብ ላዕሊ ከዓ ካባኻ ንላዕሊ ንዖም ከይርኢኻ ትፈርህ። ምክንያቱ it's always ውድድር ስለ ዝኾነ እቲ ህይወት። ደቂ ተባዕትዮ ከዓ ብተፈጥሮና ውድድር እዩ እቲ ህይወትና። ሲምፕሊ ወዲ ተባዕታይ ውድድር እዩ ህይወቱ። ሕጂ እታ ጓል ኣንስተይቲ ኣብቲ ዝለዓለ ሊግ ክትወዳደር ከላ ሳምሃው ናይ ማስኩሊን ካልቸር ትሬትስ ወይ ከዓ ባህሪ ትለብስ ኮይኑ ይስምዓኒ። ሕጂ ንቕድሚት ገፅኪ ኺዲ፣ ጓል 25 ዓመት ከላ ትምህርቲ ዩኒቨርሲቲ ወዲኣ ኣብ ዓበይቲ ካምፓኒታት ምስ ደቂ ተባዕትዮ ሓፀልፀል ትብል። መጀመርያ ጁኒየር ኮይንካ ትጅምር፣ and then senior, and then ገለ ገለ ካብ 30 ክሳብ 35 ደሓን ዝኾነ ናይ ካሪየር መንገዲ ትሕዘሉ ግዜ እዩ። And ወዲ መብዛሕትኦም ኣወዳት ካዥዋል ዴት ክገብሩ ፀኒሖም ኣብቲ ዕድመ እቲኦም ሲሪየስ ሪሌሽንሽፕ ክሓስቡ ዝጅምሩ ንሓዳር ይኹን ንገለ። እታ ጓል ኣንስተይቲ ልክዕ ከምኦም ክትከይድ ተፀኒሓ ኣብዚ ምዕቡል ዓለም ሕጂ መብዛሕትአን ደቂ ኣንስትዮ ብዙሓት ነነ ኩለን ኣይብልኒ ብዙሓት ኣንሃፒ እየን በቲ ዘሎ ዳይናሚክስ ማለት እዩ። እቶም ምሳኺ ዝወዳደሩ ደቂ ተባዕትዮ እንታይ ዓይነት ካራክተር ኣለዎም ኢልኪ ትገልፂ እስኺ? ከምኡ ድማ እተን ደቂ ኣንስትዮ ኣብ ጥቕቡ ዘለዋ እንታይ ዓይነት ባህሪ ኣለዎም ኢልኪ ትገልፂ ቅድሚ ናብ ካልእ ሕቶ ምሕላፍና? እቶም ኣወዳት መብዛሕትኦም ከም ጓል ምሻሎ ትደልዮ ትሪትመንት ኣይወሃበካን እዩ። ከምቲ ናይ ምሻሎ ጓል ኣንስተይቲ ገለ ኣሎ፣ እቲ ናይ ጓል ነገር ደስ ዝብለካ፣ ማዕፆ ዝኸፍተልካ መሳርሕትና ይኹን ገለ ኣሎ ምሽ፣ ከማኻ ልክዕ ከምኦም ድሪኡኻ፣ ከምኦም ድሪኡኻ። መብዛሕተን እተን ምሳይ ዝሰርሓ ኣዋልድ ከማን ብዙሕ ነብል ኢና። ብዙሕ እቲ ነዋልድ ድግበረለን ትሪትመንት ደስ ኣይብለንን እዩ። እተን መሳርሕቲ ኣይፈትዎን እየን። ደጉደልካ ኣለኒ መስለን ማለት እዩ። ኣነ ክእሉ እየ እዚ ስለምንታይ ሞ ትሕግዘኒ ኣለኻ ድብላ ብዙሓት ኣለዋ። ኦፍኮርስ እቲ ናብ ከምኡ ድወስደካ መንገዲ ቁሩብ ናትካ ኩሉ ክእሉ ሰብ ኣየድልየን። በቃ ሓገዝ ካብ ሰብ ከም ደይትደሊ ከምኡ ባህርያት ይገብረካ። ግን እዚ ይፈላለዩ ከም ሰብ። ንዓና ሕጂ ብጣዕሚ ናብኡ ደረጃ ድበፂሕና ኢለ ኣይሓስብን እየ። ናትና ናቶም ሕጂ ናይ ፀዓዱ ባክግራውንድ ኦረዲ ኣብ ከምኡ ሌቨል ኢኳሊቲ ሌቨል ፀኒሖም ናብኡ ምስጋር። ናትና ብዙሕ ኣሎ። ከም ሰብ ንዓይ እንድሕር ሓቲትካኒ ብጣዕሚ ደስ ዝብለኒ እቲ ናይ ጓል ከም ጓል ባህሪ ክህሉ ደስ እዩ ዝብለኒ። ትሪት ክግበር ከም ጓል ብጣዕሚ ደስ ዝብለኒ። ነናትካ ኣለካ ትሪት ትግበረሉ ኢልካ ኢልካ በፂሕካስ መወዳእቱስ በበይንኻ ኢኻ ወድን ጓልን ኢኻ። ሽሕ ግዜ ካብ ሰብ ሓገዝ ኣይትድለይ። ግን ኣሎ ደስ ዝብለካ ትሪት ክትግበር ከለካ ደስ ዝብለካ ነገር ኣሎ። ንዓኻ ከማን ጓል ከም ጓል ኮይኑ ዝስማዓካ ነገር ክተርፈካ ኣይደልዮን ኢኻ። ካብ ሰብ ናብ ሰብሲ ይፈላለየ ማለት እዩ። ሽሕ እኳ እቲ ሰብ ከምኡ ይረኣዮ። So yeah, እዚኣ እታ ቁሩብ ትለይ ነቲ ህይወት እውን ቁሩብ ተኽብድ ኣብኡ እያ ዘላ። Because እቲ ወዲ ማዕሪኡ ክትወዳደሪ እንተጀሚርኪ ከምኡ እዩ ክርእየኪ ክጅምር። ኣብዚኣ ኸዓ ካልኣይቲ እዚ ሕጂ ከማን ምስዚ ብዙሕ ናይ ሃራስመንት ኣወዳዲርካ ክትሪኦ ከለኻ ትሪኪ ነቶም ኣወዳት ከም ጓል ኣንስተይቲ ትሪት ክገብሩኺ እውን ይፈርሁ እዮም። You see? ምኽንያቱ ክብራ ተጉድለላ ዘለኻ፣ ክብረይ ጓል ስለ ዝኾንኩ ዲኻ ማዕፆ ትኸፍተለይ ዝብላ ኣለዋ። So it's very ሓንቲ ዝከረኒ ሓንቲ ካብ ኣሜሪካ መፂኣትና፣ ካብ ሳን ፍራንሲስኮ መፂኣትና ሲ ladies and gentlemen ምሽ ትብል ክትዛረብ ከለኻ ኣይትፈትዋን እያ እሳ። ሕጂ ከም ማናጀር ኮይና እያ መፂኣትና። It's very difficult. Ladies ከምዚ መቃለሊ ንደቂ ኣንስትዮ እዩ። Women በሉና ኢላትና። ዋላ እቲ ነዋልድ ስዊሳውያን በቃ ደገ ምስ ከድና ሰሓቕ ኢና ንበው። እንታይ ዓይነት ladies and gentlemen ሲ ከምዚ ፅቡቕ ኮይኑ ይስምዓና ነይሩ መብዛሕትኡ ሰብ። ንሳተን ግን እጂ እቲ ደረጃ ክሳብ ክንዲ ምንታይ ክትጥንቀቕ ኣለካ? ብፍላይ ኣብ ኣሜሪካን ካልቸር ሓውሲ ፎብያ እዩ ዘለዎ እቲ ወዲ ነታ ጓል ዝኾነ ነገር ከይብላ፣ ቢኮዝ እዚ ከዓ ምስቲ ኣመና ናይ ደቂ ኣንስትዮ፣ ኣብቲ ደቂ ተባዕትዮ ሲ ገለገሊኦም ዴሞናይዚንግ ነቲ ማስኩሊኒቲ፣ ነቲ ወዲ ተባዕታይ ባህሪ ከም ሕማቕ ጌርካ ምስኣል፣ ኩሎም ኣወዳት ዝብድሉን ዝዕምፁን ዝፀቕጡን ጌርካ ካብ ምግባር ዝመፀ ኮይኑ ይስምዓኒ። So እቶም ደቂ ተባዕትዮ ኣብ ጎንኺ ዘለዉ ኢን ጀነራል፣ ምክንያቱ ደቂ ኣንስትዮ ናትና ሕጂ ንላዕሊ ገፀን ይኸዳ ኣለዋ ብትምህርቲ፣ ካልኦት ድማ ደቅና እናተምሃራ ክኸዳ እየን። እዚ ነገር እዚ ዝያዳ ክሰብ ክመሃሮ ክኽእል ኣሎ፣ ቢካዝ እተን ካሪየር ዊመን ዝበሃላ ኣብ በዓል ኣሜሪካ ክትሪኦን ከለኻ ኣንሃፒ ምዃነን ኢን ላርጅ ይዝረበለን። ስለምንታይ? ጓል ኣንስተይቲ፣ ኣይ ዶንት ኖ ንዓኺ ትምልከተኪ ድያ፣ ጓል ኣንስተይቲ ንኣብነት ንስኺ ኣብ ሓደ ደረጃ ኣለኺ መርሃዊት፣ ከመይ ዓይነት ወዲ ኢኺ ዴት ክትገብሪ ትደልዪ? ምሳኺ ፍቕሪ ይኹን ሓዳር ክገብር ዝኽእል ሰብሲ ከመይ ዓይነት ሰብ ክኸውን ኣለዎ ኢልኪ ትግምግሚ? ምክንያቱ ኣብ ከም ናትኪ ደረጃ ክበፅሓ ከለዋ ከምኡ ከጋጥመን ስለ ዝኾነ፣ ብኣኺ ክንጅምር እስከ። ዝገርመካ ወላ ዴት ትገብሪ እንተለኺ ከዓ ኢን ጀነራል፣ ስፐሲፊክ ንዓኺ ዘይኮነ ኢን ጀነራል። ዝገርመካ ሲ ብዙሕ ግዜ ኣነ እቲ ናትካ ናይ ወዲ ሰብ ትምህርትን ኬሪየርን እቲ ፍቕርን ሪሌሽንሽፕን በበይኑ እዩ። ሕጂ ንዓይ እቲ ብትምህርተይ ዝረኽቦ ሰብ፣ ብከምኡ ተምሃረ ሰብ ገለ ምስኦም ትውዕል ኢኻ። ብዝያዳ ኣብ ሪሌሽንሽፕ ክርኢ ከለኹ ወላ ንካልእ ሰብ እውን ዘማኽሮ፣ ንዓይ ብዝያዳ ዘኽብረኒ፣ ዝፈትወኒ፣ ሪስፔክት ዝገብረኒ፣ ሰሪሑ ድኣቱ፣ ብየን የምፅኦ እቲ ገንዘብ ብዘየገድስ፣ ከመይ ድዩ ተማዊቱ እቲ ናቱ መንገዲ፣ ግን ንዓይ ብጣዕሚ ንዓይ ደፍቅርን ደኽብርን ሎያል ዝኾነ እሙን ዝኾነ ሰብ፣ ትምህርቱ ብዘየገድስ ክፉት ሓንጎል ጥራሕ ይሓልዎ እቲ ሰብ፣ ክርዳእ ድኽእል፣ ክመሃር ድደሊ። ኩሉ ሰብሲ ኤኒታይም ኣብ ሂወትካ ክትበፅሖ ትኽእል ነገር እዩ እዚ። ዋና ጠባይ ናይ ወዲ ሰብ እዩ ደገድሰካ። ግን ኣትሊስት ከማዛዝን ድኽእል ሰብ፣ ክፉት ሓንጎሉ፣ ኦፕን ንኩሉ ነገር፣ ከምኡ ይመርፅ። ብዙሕ ከማን እዚኣሲ ክነብላ ኣለና። ናይ ግድን ኣይኮንካን ስለተማሃርካ ተማሃረ ሰብ ክትደሊ፣ ሃብታም ስለዝኾንካ ሃብታም ሰብ ክትመርፅ ወይ ገለ። ሰብ ከም ሰቡ ክትፍትሾ ኣገዳሲ ኢለ ይኣምን እየ ኩሉ ግዜ። ያ፣ ኣብ ኔክስት ሕቶ ከይሓለፍና ከለና ንእሽተይ ኣናውንስመንት ኣላትኒ። ነቶም ናተይ ተኸታተልቲ ማለት እዩ። መርሃዊት ይክንተ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. ኦኬ፣ ንእሽተይ ብሬክ ክትኮነና ኢለ መርሃዊት። ሕጂ again another very important topic ክንርኢ ኢና። ደቂ ኣንስትዮ ኣለዋ ኣብዚ ምዕቡል ዓለም ምስ መፃ ሓዳር ይገብራ፣ ትምህርቲ ተማሂረን፣ ሞያ ገይረን፣ ናይ ነርስ ድዩ ናይ ዝኾነ ዓይነት ሞያ ገይረን ሓዳር ይገብራ፣ ድሕሪኡ ድማ ውላድ ይወልዳ። ኣብዚ ነጥቢ እዚ ገለገለ ደቂ ኣንስትዮ ኣነ ገዛ ኮፍ ኢለ ደቀይ ክዕቢ እየ ዝብላ ኣለዋ። ካልኦት ድማ ተመሊሰ ንስራሕ ክኸይድ እየ፣ ወደይ ኣብ እንዳ ቆልዑ ገዲፈ ናብ ስራሕ ዓለም ጆይን ክገብር እየ ዝብላ ኣለዋ። ነዚ እስከ ብኸመይ ትርእዮ እስኺ? ምኽንያቱ ከም ዝብለኪ እተን ደቂ ኣንስትዮ ፅቡቕ ዝኾነ ኣርኣያ ስለ ዘይነበረን እተን ኣብ ገዛ ኮፍ ኢለን ደቀን ከዕብያ ዝውስና ሕማቕ መንገዲ ዝኸዳ ዘለዋ ወይ ከዓ ሕማቓት ዝኾና ዓቢ ጉድለት ዘለወን ኮይኑ ዝስምዓን ኣለዋ። ካልኦት ድማ እተን ኣብ ኔው ከይደን ዝኸዳ ዘለዋ፣ ስራሕ ደቀን እናዕበያ ዝኸዳ ዘለዋ ድማ ንደቀን ዝድርብያ ዘለዋ ኮይኑ ይስምዐን። ኣብ ክልቲኡ ከዓ ስቲል ኣናደር ኢሹ ይረአ ማለት እዩ። ነዚኣ ካብ ናትኪ ተመክሮ እንታይ ክትመኽርየን ትኽእሊ ወይ እንታይ ክትብሊ ትኽእሊ ብዛዕባ እዚ ኣርእስቲ እዚ? ዕላማኻ ምፍላጥ እንድዩ ኩሉ ግዜ። ንምንታይ ኢኻ ትገብሮ ዘለኻ ሲ፣ ንምንታይ ኢኻ ትገብሮ ዘለኻ? ሓቂ ዘረባ ኣነ እውን ዕድሉ ተትረክብ ምስ ቆልዓ ሞር 2-3 ዓመት ኮፍ ክብል ኣይምፀላእኹን ነይረ። ኣት ዘ ሴም ታይም ኣብቲ መጀመርታ ተኽኢልካ እቲ ኢኮኖሚኻ እንድሕር ፈቒዱልካ ትገብሮ ኢኻ። በቲ ሓደ ወገን ከዓ ንሕና ስኢልና ኣብ ገዛ ክነቐምጦም ገለ ንብል እምበር ኣብ ቋንቋ ኣብ ገለ ከማን ይሕሰ እዮም። ከም ሰቦም ከዓ ምስዳዶም እውን ሓንቲ ኣይብልን እዩ። እታ ቀንዲ ግን ናትካ እንታይ እያ ዕላማኻ? ከምኡ መግበሪኻ ምክንያት ሲ ንነብስኻ ዲኻ ሓዲኻ፣ ነቲ ቆልዓ ዲኻ ሓዲኻሉ፣ ወይስ ካልእ ፕላን ስለ ዘለካ ድዩ? እሱታት ምፍላጥ ጎል ናትካ ተኮይኑ ሲ ነቲ ፅቡቅ እቲ ሕማቅ ትብሎስ ኣይኮነን። ስጋዕ እቲ ቆልዓ ቀዳማይ ክፍሊ ድኣቱ ኣብቲ ደይ ኬር ከሎ ፍርቂ እንዳሰደድካ ሞር ክትፀንሕ ተኽኢልካስ ንሕና ደይብልና ሌግዠሪ እዩ ኣብዚ ሰዓት እዚ ንኩሉ ተትወሃብ ዕድል። ሓንቲ ጥራሕ ግን ድብላ እቲ ምውላድ ካብ ድኾነ ከትርፈና ከም ዘይንኽእል፣ ወሊደ ከም ዝኾነ ምክንያት ጥራሕ ከም ዝኾነ ንማንም ሰብ ውላድ ከማን ኣነስ ጆርጆ ምስ ወለድኩ እየ ብዝያዳ ሓይሊ ረኺበ። ዕላማ ኣለኒ። ነዚ ወደይሲ ሰብ ክሓቶ ከለስ ኣዲ ከምዚያ ገለ ኢሉ ክዛረበልካ ደስ ዝብለካ። እቲ ውላድ ምምፃእሲ ሓይልኻ እዩ እምበር ናትካ ድኽመት ኣይኮነን። ንሓደ ሰብ ከምዚ ከም ኤክስኪውዝ ክጥቀመሉ ክእል እዩ። ወሊደ እንዲ ሕጂ ቆልዑት እንዲዮም ደኺመ እንደ ገለስ ኣይቅበሎን እየ። ናትካ መንገዲ ሙዙም ናትካ መንገዲ ክትረክበሉ ወላ ኣብ ገዛ ኮፍ ተይልካ ናይ ካልኦት ቆልዑት እንዳዕበኻ ገለ ናትካ ቢዝነስ ክተስፍሕ ትኽእል ኢኻ። ግድን ካብ ገዛ ምውፃእ የድልየካን እዩ ሂወትካ ክተስፍሕ። ፋንታስቲክ ሪሊ። እቲ ሓደ ሓደ ግዜ ኣብቲ ዓንተባ ቀዲምኪ ኢልካ ነርኪ፣ ንእሽተይ ከለኹ እየ ወሊደ ኢልኪ። ኣነ እውን ከማኺ ንእሽተይ ከለኹ እየ ወሊደ። እቲ ንእሽተይ ከለኻ ምውላድ ብክልቲኡ ክትሪኦ ትኽእል። በቲ ሓደ ምሉእ ሓላፍነት ከይሃለወካ ድሉው ከይኮንካ ዘጋጥም ስለ ዝኾነ ጉድለታት ከም ሰብ ትፍጽም ኢኻ። በቲ ካልእ ክትሪኦ ከለኻ ብንግኡ ዓቢ ሓላፍነት እዩ ዘለካ። ኣነ ቅርባ ኣብዚኣ ውስኽ ከብል ኣለ ኣነ ክመፅእ ከለኹ I had no idea ናይ ኣቦ ንክኸውን። So completely ከምኡ ስእሊ ኣይነበረንን። ቶታሊ ካልእ ዓይነት ላይፍ ስታይል ነይሩ ኣብ ስእሊ ኣብ ኤሮጳ ክመፅእ ከለኹ። And then ምፅእ ምስ በልኩ መጀመርያ ኣቦ ኮይነ ማለት እዩ። It changed everything. ሕጂ ባላ ተመሊሰ everything has changed. So ቀልጢፈ ሓላፍነታዊ ሰብ ክኸውን ክኢለ ማለት እዩ። ላይክ ኣብቲ ግዜ እቲ ሓላፍነታዊ ኣይምኾንኩን ርግፀኛ እየ። ኣቦ እንተዘይከውን ነይረ ፍሪ ላይፍ ክመርሕ ምጎየኹ ይርዳኣኒ። ሳምሃው ግን እቲ ዘጋጠመካ ብድሆታት ንፅቡቕካ ዝኾነሉ ግዜ እውን ኣሎ ተተቐቢልካዮ ማለት እዩ። So ኩሉ ግዜ ንዘጋጠመካ ተቐቢልካ ሓላፍነት ዋላ እውን እንተኾነ ገጥ ኣቢልካ እንድሕር ሒዝካዮ ንፅባሕ ንግሆ ጠቓሚ ክኸውን ይኽእል እዩ። ፅቡቕ ጌርኪ ኣስሚርክላ። ሕጂ ቁሩብ ትለይ ካብቲ ናይ ሪሌሽንሽፕ ገለመለ ውፅእ ኢልና ኣብዚ ቀረባ ንኢትዮጵያ ከይድኪ ነርኪ። Very very inspiring ዝኾነ ስእልታት ኣብ ገለ ዩኒቨርሲቲ ከይድኪ ከም ዝነበርኪ። Tell me about ብዛዕባ እዚ እስከ ቁሩብ ንገረኒ። ከመይ ነይሩ እቲ ትሪፕ? ቁሩብ ብዛዕባኡ ከተብርህልና ደስ ይብለኒ። የስ፣ ሓንቲ ነጥብላ ቅድሚ ናብኡ ምስጋረይ ብዝያዳ ንዓይ ናብኡ ደብፅሐኒ ከይተዛረብኩላ ክሓልፋ ደይደሊ። ብዙሕ ግዜ ናብ ናይ ዓወት ክንብል ከለና ሲ ናይ ግድን ኣይኮንካን ሰብ ጎዲእኻ ብናይ ሰብ ተፃዊትካ ክሓልፈልካ ወይ ናይ ግድን ኣይኮንካ ናብ ናይ ሬሳ ናይ ካልእ ሰብ ኣብኡ ተረጊዝካ ናብ ካልእ ክትድይብ። ዓወት ኩሉ ካብ ልዕሊ እቲ ገንዘብ ሲ ሞጎስካ ክተቐድም ኣለካ፣ ሪስፔክትካ ነቲ ሰብ። ምክንያቱ ኣብዚ ቢልድ ገበርካዮ ሓንቲ ንሾርት ተርም ክትሕግዘካ ትኽእል እያ፣ ንወርሒ ድያ 2 ወርሒ ድያ ዓመት 2 ዓመት ተብላዕካ። ፅቡቅ ሞገስ ኣብ ልዕሊ ሰባት እናገበርካ ፅቡቅ ሪስፔክት ሒዝካ ክትከይድ ከለካ ግን ናይ ነዊሕ መንገዲ ይኸፍተልካ ማለት እዩ። እናተይ ናይ ኣዲስ ኣበባ ፕሮጀክት እውን ከምኡ እዩ ነይሩ። ነዊሕ ተሓሰበ ምስቶም ምሳይ ዝሰርሑ ናይ ነዊሕ ዓመታት ከይተረዳኣና ሪሌሽንሽፕ ቢልድ ጌርና ከይተረዳእካ ትብል ምሽ ኣሎ። ባህሪኻ ምስ ተረኣኻ ግን ብዙሕ ነገር ክትገብር ከም ትኽእል ምስ ተረዳዳእኻ ናብ ፅቡቅ በፂሕና ማለት እዩ። ኣብ ኢትዮጵያ ትማል ሰንበተ ተመሊሰ። ይቕሬታ ሓንሳብ። Take your time. ኦኬ። ኣደ ቆልዓ ትኮን ከለካ ዝሳቱ እንዳተፃወርካዮ። Absolutely, absolutely. We have huge respect. ዓብ ሪስፔክት ኣለና። ዓብ ሪስፔክት ኣለና። ግዲ የብልክን። እያ ኣብ ኣዲስ ኣበባ ኢትዮጵያ ከይደ ነይረ። ሓደ ዓብ ፕሮጀክት ሒዝና ኢና ከይድና ነርና ምስ ሓደ ኤርትራዊ ሓወይ ኣብ ፊንላንድ ዝቕመጥ፣ ከምኡ እውን ካልእ ሓደ ፊንላንዳዊ። ዕላማ ናብኡ ብዙሕ ኢና ሓሲብናሉ እንታይ ክንገብር ንኽእል። ሰብ ብዙሕ ይስደድ፣ ተሰዲዱ ይተርፍ፣ ጸለምቲ ብስደትን ብድኽነትን ብገለ እንዳተለለና ነዚ ነገር እዚ ብኸመይ ነቲ ህዝብና እናጠቐምናስ ንሕና ኸ ክንሰርሓሉ ንኽእል መንገዲ ኢልና። ኦኬ፣ ብዙሕ ሰራሕተኛታት መፂኦም፣ ካብ በዓል ፊሊፒን፣ ካብ ታይላንድ ገለ መፂኦም። ኣባና ኸ ብዙሕ ተምሃሩ ኣለዉ። ሕጂ ኣባና ክብል ከለኹ ኢትዮጵያን ኤርትራን ሓዊሰ ክዛረብ፣ ምክንያቱ ንኩሉ ዘጠቓልል እዩ። ንኩሎም ጸለምቲ እውን ከገልግል ዝኽእል እዩ። ኢን ጀነራል ኣፍሪካ ክንብል ከለና ኩልና ኣሕዋት ኢና። ብደረጃ ዓለም ክንዛረብ ከለና ጽቡቅ ኣለኺ። ያ፣ ሕጂ ኣብኡ ሒዝናዮ ድኸና ፕሮጀክት ክልተ ፕሮጀክት እዩ ነይሩ። ሓደ ብስኮላርሺፕ ተማሂሩ መፂኡ ክመሃር ንድኽእል ሰብ ስለምንታይ ብስደትን ገለን ገይሩ ሽሙ ቅይር ኦፖርቹኒቲ ዓቕሚ እንደለዎ ሰብ እሞኻ ብሊብያን ገለን ክንደይ ከፊሉ ክመፅእ ድኽእል ሰብ ካብ ሃለዎ ስለምንታይ ከምዚ ዓይነት ስኮላርሺፕ ደይ ንክንረክበሉ እሞ መፂኡ ኣብዚ ክመሃረሉ ድኽእል። ሕጂ መፂኡ ክመሃር ከሎ እቲ ሰብ ካብ ብዙሕ ግዜ ምስ ተማሃርኩ ክሰጉን እዮም ኢሉ ኦረዲ ኢዱ ክምሃብ ገለ ይሓስብ እዩ ኖርማል። እዚኣ ኸ ከመይ ጌርና ንበትካ? ሽዑ ምስቶም ናይ ፊንላንድ እውን ተዘራሪብና ምስ ማይግሬሽን ገለ እቲ ሰብ መፂኡ ምስ ተማሃረ 2 ዓመት ዕድል ኣለዎ ወይ ስርሑ ክረክብ ወይ ናቱ ቢዝነስ ክኸፍት፣ ዳይሬክትሊ ውፃእ ይበሃልን እዩ። ሕጂ ብከምኣ ሓንቲ ናይ ስኮላርሺፕ ፕሮግራም ኣዳሊና ካብ ኢትዮጵያ ናብ ኬንያ፣ ካብ ኬንያ ማለትና ንፊንላንድ ማለት እዩ፣ ንክመሃሩ ክመፁ ዝኽእሉ ሓንቲ። ካልኣይቲ ከዓ ሰራሕተኛታት። ኦኬ፣ ኩሉ ሰብ ኣይኮነን ክንድዚ ከፊሉ ክድመፅእ ድኽእል። ክንደይ ከዓ ኣሎ ትምህርቲ ደይብሉ ክመሃሩ እንደይክእል፣ ንኦም ከም ምንታይ ክንሕግዞም ንኽእል? ኦኬ፣ ሰራሕተኛ ስራሕ ንክፈት ተባሂልና ኣብኡ ካምፓኒ ኣቑምና ኣብ ፊንላንድ እውን ከምኡ ናይ ሂውማን ሪሶርስ፣ ብትግርኛ እንታይ ከም ዝበሃል እንድዒ። ዓቕሚ ሰባት፣ ዓቕሚ ሰብ። ናይ ዓቕሚ ሰብ፣ ያ። ከምታት ንበላ። ኣብኡ ሕጂ ኣብ ዝተፈላለየ ኤርያ ኢና፣ ኣብ ነርሲንግ ትምህርቲ ዘለዎም፣ ናይ ኣይቲ ወይ ናይ ኮንስትራክሽን፣ ዝተፈላለየ ሞያ ዘለዎ ሰብ ከመይ ጌርና ኣብኡ ኣሰልጢንና ናብዚ ንስራሕ ሬዲ ጌርና ኣብዚ ምፅእ ኢሎም ስራሕ ከም ዝሰርሑ ንግበር። ንሕና ሕጂ ከምዚ ካምፓኒ ኢና ነቶም ተምሃሮ ኣብኡ ኣብ ኢትዮጵያ ድኸፈትናዮ ናይ ፊንላንድ ቋንቋ ኣብኡ ኮይና ክንምህሮም ኢና። ነታ ናይ መጀመርታ ፕሮጀክት ካብ ነርሲንግ ኢና ክንጅምር። እተን ነርስታት ናይ ነርስ ትምህርቲ ዘለዎን ኣብኡ መፂአን ኣባና ቋንቋ ክመሃረን፣ ካልቸር ክመሃረን፣ ናይ ፊንላንድ ከመይ ዓይነት ካልቸር። ኣክቹዋሊ ንዩሮፕ እዩ ፕላን፣ ግን ካብ ፈርስት ማርኬት ፊንላንድ እዩ። ከመይ ገይሮም ናይ ፊንላንድ ባህሊ መሃሩ፣ ከመይ ገይሮም ቋንቋ መሃሩ፣ ኩሉ ሴትኣፕ ጌርና ኢና። ዋንስ ኩሉ ነገር ሬዲ ምስ ኮኑ ኣብ ውሽጢ 4 ወርሒ ሲ ከምዚ ቀልጢፎም ቁልብ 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 ንኸብሉ ማለት እዩ። ኣብዚ መፂኦም ኣውቶማቲካሊ ገዛእቲ ኣለውና፣ ሰራሕተኛ ድደልዩ ትኺሎም ንስርሖም ትኬቶም ተኸፊሉሎም ኩሉ ነገሮም ኣብዚ መፂኦም ስራሕ ስርሑ፣ ንሕና ከዓ ካብቲ ናይ ስርሖም ካብ ፐርሰንቴጅ ንወስድ ማለት እዩ። Brilliant. I like it. ሰብ ብክልተ እዩ። ሪል ቢዝነስ፣ እቲ ሓቀኛ ቢዝነስ ዝበሃል ኣነ ክሪኦ ከለኹ ኣገልግሎት እዩ። ሰርቪንግ ማይንድሰት ክህልወካ ክኽእል ኣለዎ። ክልተ ዓይነት ቢዝነስ እዩ ዘሎ። እቲ ሓደ በቋራጭ ንላዕሊ ገፅካ ክትከይድ፣ እቲ ካልኣይ ግን ሪል ፕሮብለም ሶልቭ ምግባር፣ ንሰብ ከተገልግሎ ምብጋስ። መብዛሕትኡ ግዜ ንሰብ ከተገልግል እንተጀሚርካ then the money follows ይብሉ። ንሓደ ሰብ ፀገሙ ክትፈትሕ እንተጀሚርካ፣ ጀኒዊንሊ ትሕግዞ እንድሕር ኣለኻ፣ ኣብ ሎንግ ተርም እቲ ዝበለፀ ውፅኢት ናባኻ እዩ ዝመፅእ። ስለዚ ኩሉ እቲ ቢዝነስ ንገብሮ፣ መጀመርያ ቢዝነስ ክብል ከሎ ኣነ ሰብ ፀገም ጠምት ቅድም። ህይወትና ብፀገማት ዝተኸበበት እያ። እዚኦም ኩሎም ፀገማት ትሪኦም ዘለኻ ድማ ምንጪ ቢዝነስ እዮም ዝፈትሖም። ንዖም ተፈቲሕካ ቢዝነስ ማለት ንሱ እዩ። ፀገም ፈቲሕካ፣ ፀገም ክትፈትሕ ከለኻ ንሓደ ሰብ፣ ንኣብነት እዛ ቴሌፎን እዚኣ ሓደ ዕላማ ስለ ሽግረይ ስለ ትፈትሓለይ እየ ዝኸፍል ዘለኹ። ገሊኡ ንብረት ኣሎ፣ እዛ ጃኬት እዚኣ ፀገም ስለ ትፈትሓለይ ኣይኮንኩን ገዚአያ፣ መጋየፂት ክትኮነኒ እየ ገዚአያ፣ ከተፀብቐኒ ኢለ እየ ገዚአያ። ገለገለ ነገራት ግን ግዴታ፣ እዛ ቴሌፎን እውን እቲ ስራሓ ዳ እዩ መሰረታዊ እምበር ሕሱር ክገዝእ ይኽእል ነይረ። እንታይ ማለት እዩ ግን? ፀገም፣ ብድሆ፣ ሽግር ርኢኻ ንዑ ምፍታሕ። ሪል ቢዝነስ ኣብኡ እዩ ዘሎ። ንዘሎ ንሰብ ሪሊ ፀገሙ ዘይፈትሓሉ መጋየፂ ክትውስኸሉ ከለካ እሱ እውን ቢዝነስ እዩ። ግን ዝያዳ ኣብ ሕብረተሰብና ክንርኢ ከለና ከምዚ ንስኺ ጠሚትክዮ ዘለኺ መብዛሕትኡ ሰብ ዓብ ሪስክ ወሲዱ ፋሕፋሕ እናበለ ህይወቱ እናበላሸወ ካብ ዝኸይድ፣ ብካልእ ኣዘራርባ እንታይ ምበልኩ ነይረ ኣነ፣ ስለምንታይ ምሁራት ካብ ኣፍሪካ ተውፅእ ኣለኺ? ኣፍሪካ ንባዕላ ምሁራት ፀገም ኣለዋ እንድዩ ንዝብል ከምኡ ኢልካ ክትማጎት ትኽእል ኢኻ። ግን ብካልእ ክትሪኦ ከለካ ኣብ ኣፍሪካ ክንደይ ምሁራት ትምህርቲ ወዲኦም ስራሕ ኣይረኽቡን እዮም። እቲ ቢዝነስ ክሳብ ክንዱ ንዓታቶም ከእንግዝ ዝኽእል ዓቕሚ ስለ ዘይብሉ ኣይኮነን። ኣብ ኣፍሪካ፣ ኣብ ፈረንሳ፣ ጥልያን ከምኡ እዩ። ብዙሓት ግራጅዌት ስራሕ ኣይረኽቡን እዮም። ስለዚ ነዚኦም ሰባት ተማሂሮም ካብ ሳክት ኣብ ግዳም ኣብ ዘይከውን ናብራ ዝነብሩ ወሲድካ ኢኮኖሚካሊ ኮንትሪቢዩት ክገብርሉ ዝኽእሉ ዓዲ ሰልጢኖም ይሰርሑ፣ ንዓዶም ድማ ስድር ገንዘብ ብምስዳድ ሞር ነታ ዓዲ ኢኮኖሚካሊ ኮንትሪቢዩት ክገብሩላ ይኽእሉ። ስለዚ እቲ ዕላማ ዋላ እኳ ንግዚኡ ሰብ ትወስድ እንተለኻ ግን ኤክሰስ ሰብ ኢኻ ትወስድ ዘለኻ። ኣፍሪካ ኤክሰስ ሰብ ኣለዋ ካብቲ ዘለዋ ኢኮኖሚ ንላዕሊ። እዞም ሰባት እዚኣቶም ኢፌክቲቭሊ ምፂኻ ዕድል ክትፈጥረሎም ከለኻ ካብኦም ዋላ ፐርሰንቴጅ ተረኪብካ it's very very fair። ምክንያቱ ቀዳማይ እቲ ዕድል ክረኽቦ ይክእሉን እዮም፣ ካልኣይ ድማ እቲ ትፈጥሮ ዘለኻ ዓቢ ስራሕ ይረኣዮ እዩ እቲ ሰብ፣ እቲ ንኸምኡ ዓይነት ክኸፍል ከሎ እውን ይግብኣካ እናበለ ዝህቦ እዩ ማለት እዩ። So big ዓብዪ ሪስፔክት እቲ ሓሳብ ናትኩም። I hope ኣበርቲዕኩም ክትሰርሕሉ። ብዙሓት ኤርትራውያን ግራጁዌትስ እውን ኣለዉ ኣብ ፈቐዶ ኣፍሪቃ ፋሕ ኢሎም ዘለዉ። ስለዚ እዚ ንዓታቶም እውን ዓብዪ ኣብ ሎንግ ተርም ምናልባት ምስቲ ናይ ወረቓቕቲ ፀገማት ሽግር ክኸውን ይኽእል፣ ግን ኣብ ሎንግ ተርም ንዓታቶም እውን ሓደ መፍትሒ ክኸውን ይኽእል እዩ። ልዕሊኡ ድማ ኣብ ኣፍሪቃ ድሮ እቲ ሞያታት ክመሃርዎ ከም ዝኽእሉ እውን ዲኽኒ እቲ ነርሲ ኣብ ኣፍሪቃ ክትመሃር ወይ ገለመለ ይቐልል ይኸውን ካብ ኣብዚ መፂኻ ክትመሃር። ስለዚ ብሓፈሻ እቲ ግዜኦም እውን ብኸምኡ ክጥቀምሉ ክትሕግዝዮም ከምኡታት መደብ ድዩ ዋላ ከመይ እዩ? ኣሎ። እዚ ናይ ሕጂ መደብ ሕጂ እቶም ተምሃሮ ከምቲ ዝበልካዮ ሰብ ኤክሰስ ሰብ ኣሎ። ብሕልፊ ነርሲንግ ብዙሕ መዓት ህዝቢ እዩ ድምረቕ ኣብ ባዕሊ ኢትዮጵያ ፎር ኤግዛምፕል። ከምቲ ድደልይዎ ሰብ ስራሕ ኣይረኽብሉን እዮም። ተረኸብሉ ከዓ ኣብቲ ደይግቦም ቦታ እውን ስራሕ ይረኽቡ። ሕጂ ናትና ዕላማ እንታይ እዩ? ሰብ ሓደ ሰብ ጆርጆ ኩላህና ተልካ ዜርካ ዜርካ ናብ ዓድኻ ኢኻ ተምለስ። ሓንጎልካ ኩሉ ግዜ መቸም ኣብዚ ክንኣርግ ኣይኮናን ኩላህና ምሽ ገለስ ኣሎ እቲ ድሓስብ ንገብር ኣይንኸውንን። ያ እቲ ፅቡቅ ማለት እቲ ድሓስብ ሰብ ኣብ ከምኡ ደረጃ ደሎ ሰብ he knows ይፈልጥዎ እዮም ተመሊሶም ከም ድምለሱ እንተ ኣብ ዓዶም ድዮም እንተገለ ኣብ ኣፍሪካ ከም ድምለሱስ ኩላህና ትፈልጦ ኢኻ ኖ ፊውቸርካ። ግን ነቲ ሰብ ኣምፂኻ ኣብዚ ብነርስ ምስ ኣምፃንዮም ትኺሎም ነርስ ኣይሰርሑን እዮም። ምክንያቱ እቲ ናቶምን ናይዝን ኢኩቫለንት ኣይኮነን። ኣብዚ ምስ ኣምፃናዮም ኣንደር ነርሲንግ እዮም ክሰርሑ። ኣንደር ነርሲንግ እንዳሰርሑ ነቲ ሰብ ላይሰንስ ዝረኽብሉ መንገዲ ክንከፍት ኢና፣ ናይዚ ዓዲ ላይሰንስ። ሽዑ ሞር ከማን ትምህርቱን ክመሃሩ ነብሶም ከማዕብሉ ክምለሱ ከለዉ ሲ ኤክስትራ ዜጋ ኮይኖም ከይዶም ብዙሕ ኖሌጅ ከይዶም ክምለሱ ኣብ ድመረፅሉ ማለት እዩ። እዚኦም ክሰርሑ ስለ ድመፁ ኣብ ስጋ ድሌቶም ክሰርሑ ይኽእሉ። ክምለሱ ከለዉ ግን ካብቲ ዝነበሮም ዝለዓለ ኖሌጅ ሒዞም ኤክስፖዠር ብትግርኛ እንታይ ብዙሕ ያ ተመክሮ ኣስፊሖም ማለት እዩ። ተመክሮም ኣስፊሖም ኖሌጆም ሂቦም teach the teachers ዝበሃል ምሻ ኣሎ። ነቶም ካልኦት እውን ኤግዛምፕል ክኾኑ ይኽእሉ እዮም። እሱ ኣለና። ካልእ ኣብ መደብ ደሎ ምስ ሪፍት ቫሊ ዝበሃል ዩኒቨርሲቲ እዚ ኣብ ኢትዮጵያ ኦልሞስት ዳርጋ 52 54 ዩኒቨርሲቲ ኣለዎም፣ ፕራይቨት ዩኒቨርሲቲ እዩ። ምሳና ፓርትነር ኮይኖም እዮም። ምስኦም ኮይና ንሕና እዚ እውን ምስኦም ብሓንሳእ ኢና ክንሰርሖ ከም ፓርትነር። እቲ ኢንዲፐንደንት ካምፓኒ እዩ፣ ግን ኣዘ ኤክስተርናል ፓርትነር ክሕግዙና እዮም። ግን ኣብ ካልእ ፕላን ደሎ ኣብታ the same project, the same building ናይ ፊንላንድ ካሪክለም ሒዝና ክንኣቱ ኢና ንኢትዮጵያ። እዚ እንታይ ይኸፍተሎም? ኣብ ኢትዮጵያ ኮይኖም በቲ ናትና ናይ ፊንላንድ ካሪክለም ንምህሮም ሰባት ኣውቶማቲካሊ ኤሊጂብል እዮም ንፊንላንድ መፂኦም ንክሰርሑ። ከምዚ ናይ ሊሴ ናይ ፍራንስ ዝገብርዎ ምሻ ኣሎ። ሕጂ ናይ ኔክስት ይር ፕላንና እቲ ካሪክለም ኣብኡ ሴት ኣፕ ምግባር እዩ። ስለዚ ናብዚ ንክመፅኡ ዕድል ዘይብሎም ኣብኡ እውን ተማሂሮም ኣውቶማቲካሊ ኣብዚ ናይ ምስራሕ ዕድል ዝኽፈተሎም እውን ክንከፍት ኢና። የስ፣ ሕጂ ሓንቲ ሕቶ ካብ መርሃዊት። ቅድም እታ ካሜራ እስከ ቁሩብ ወይ ናብ ካሜራ ቅርብ በሊ ወይ ንእሽተይ፣ የስ፣ ከምዚ ሕጂ ዘለኽዮ ብሪሊየንት ማለት እዩ። ሓንቲ ኣገዳሲት ሕቶ መፂኣ ኣላ ካብ ኤፍሬም ዝበሃል ተኸታተሊና። Why most successful women are not successful in relationships? እንታይ ዝብል ዘሎ? ስለምንታይ ብዙሓት ዕዉታት ኣብ ህይወት ደቂ ኣንስትዮ ኣብ ዝምድናታት ከምኡ ዓይነት ዓወት ዘይጎናፀፋ ኣብ ሓዳር ማለት እዩ ይብል ኣሎ። እንታይ ናትኪ ርእይቶ በዓ? እዋ፣ እተን ዕዉታት ደቂ ኣንስትዮ ጥራሕ ድየን ሓዳር ኣብይወን ዘሎ? ኩሉ ሰብ እኮ ኣብይዎ ዘሎ ስደት። ኩሉ ሰብ እዩ ምፅዋር ስኢኑ። I think እቲ ብሓፈሻ ተማሃረት ጓል ገለ ክሪኡ ከለዉ ክትሪኡ ንደቂ ተባዕትዮ ድኸብዶም ኣሎ፣ ድርብሾም። ንኣብነት ኣብ ፅቡቅ ካብኡ ንላዕሊ ብዘይገድስ እኮ እቲ ገንዘብ ድመፅእ ንክልቴኻ እዩ፣ ንፋሚሊኻ እዩ። መን የምፅኦ? ብዘየገድስ ግን ከም ሰብ መጠን ገሊኡ ደስ ዘይብሎ ኣሎ። ግን እሱ ውሑድ እዩ ኢለ ሓስብ። ብሓፈሻ ኩሉ ሰብ እዩ ተፀጊሙ ዘለዎ ኣብ ስደት። ብሕልፊ ንሕና ስደተኛታት ኤርትራውያን ኢትዮጵያን ኣብዚ ስደት መፂና ምስቲ ናይዚ ዓዲ ዘሎ ባህሊ ንሕና እንድዕ ምፅዋር ከቢዱና ኣሎ ኢለ ይሓስብ። ስለተማሃርካ እንደይተማሃርካ እንደይኮነሲ እቲ ባህሪ ናይዚ ዓድን ናሕና ካልቸርን ተጋጭዩ ብዙሕ ፀገም ፈጥረልና ኣሎ ኢለ ድሓስብ። ግን እዚኣ ከከም ሰብካ ናይ ትምህርትን ናይ ዘይትምህርትን ኣይኮነን ማለት እዩ፣ ወይ ናይ ዕውትት ጓልን ዘይዕውትን ኣይኮነን። So ብፍሉይ ናብ ዕውታት ኣዋልድ ጥራይ ዘጋጥም ነገር ኣይኮነን፣ ናብ ኩሉ ከጋጥም ዝኽእል እዩ እዩ እቲ መልሲ፣ which is quite fair። ክሪኦ ከለኹ ኣነ ብሓፈሻ እቲ again ነጊርክዮ ፀኒሕኪ ካብቲ መጀመርያ፣ ኣብ ስራሕ ዕውት ማለት ኣብ ኩሉ ዓወት ማለት ኣይኮነን። ልክዕ ኣብ ትምህርቲ ሓደ ሰብ ብኡ ተዓዊቱ ማለት ንኩሉ ነገር ከምቲ ትምህርቲ ገይሩ ይሓልፎ ማለት ኣይኮነን። ኣብ ካልእ ብድሆታት ኣለዎ። ህይወትካ ኩሉ ግዜ መሰናኽላት ኣለዋ። ኣብ ነፍሲ ወከፍ ዓውዲ ድማ ዝበለፀ ካብቲ ዘለና፣ ኣብ ሓዳር እንተኮይኑ the best out of it፣ ካብቲ ዘለካ እቲ ዝበለፀ መንገዲ ንክትገብር ምፍጣር እዩ። ሓንቲ ዕላማ ናይ ወዲ ሰብ ኣብ ዓለም ንሳ ድማ how to be happy፣ ሕጉስ ህይወት ክህልወና እዩ። እቲ ሕጉስ ህይወት ብሓዳር ድዩ ክኸውን በይንኻ ኮይንካ ድዩ ክኸውን ናትካ ቾይስ እዩ። እዚ እውን ናይ ግድን ኣይኮነን ምስ ኣብ ሓዳር ስለ ትነብር ዘለኻ ሕጉስ ሰብ ክትከውን። ገለገለ ሰባት በይኖም ብምዃን እውን ሕጉሳት ክኾኑ ይኽእሉ እዮም። በይንኹም ኩኑ ይብል የለኹን። እቶም ንኣሽቱ ውለዱን ዝመዱን ሓዳር ግበሩን ፅቡቕ እዩ። ግን እታ ምንጪ ሓጎስካ ኣበይ ኣላ ደሊኻ ረኺብካ ሞር እቲ ሓጎስ ኣብ ዝበካ ኢንቫይሮንመንት ምህላው ማለት ኮይኑ ይስምዓኒ። እያ ብሓፈ ቅድሚ ሕጂ ኣብ ናይ ሜሮን ወዲ ሓወቦይ ፊልም ዝሰርሕ ኣብ ናቱ ኣብ ስታር ኢንተርቴይንመንት ዘልዓልክዋ ርእሲ ነይራ ተዛረብናላ፣ ናይ ኣእምሮ ብስለትን ናይ ስምዒታዊ ብስለትን በበይኑ እዩ። ትምህርቲ ክትዕወት ብትምህርቲ ዲኻ ኣብ ገለስ ናይ ኣእምሮ ብስለት እዩ ዝሓተካ። ኣብ ሪሌሽንሽፕ ኣብ ዝምድናታት ግን ናትካ ስምዒታዊ ብስለት ወይ ኢሞሽናል ኢንተሊጀንስ ዝበሃል እዩ ደድልየካ። ሕጂ ናይ ኩላሕና እቲ ሪሌሽንሽፕ ገለስ ስምዒታዊ ብስለትና ምምዕባል እዩ። እቲ ናይ ኣእምሮ ብስለትናስ ነቲ ስምዒታዊ ብስለት ሲ ይደጋገፉ እምበር ግድን ኣይኮነን በቲ ንፉዕ ኮይንካ በቲ ክትዕወት። ብዝያዳ ከማን ስምዒታዊ ብስለትና ክነዕብዮ ክንሰርሓሉ እየ ሞር ዝፀቅጥ። ዘይረኣኹማ ተሊኹም እሳ ክትሪእዋ ሪኮመንድ ገብረኩም ማለት እዩ። Yes, very important። ኣነ ክልተ ሕቶታት ኣለዋኒ፣ ግን መጀመርያ መርሃዊት you're not on ናይ IT ፕሮፌሽናል ወይ ከዓ ናይ ካሪየር ውመን ጥራይ ኣይኮንክን፣ ዓባይ ኣርቲስት እውን ኢኻ። ኣክቹሊ ኣነ እቲ ናይ IT ነገር ክደሓር እየ ፈሊጠዮ። መጀመርያ ሓንቲ ፊልም ነይራ ኣብ ስዊድን ዝሰራሕኩማ which was very very beautiful። ብጣዕሚ ፅብቕቲ ነይራ፣ ርእሳ ይዝክራን እየ። ግን ብዙሕ ናይ ትግርኛ ዝኾነ ፊልም ብዙሕ ኣይርእን እየ ኣብዚ ግዜ እዚ፣ ግን ንሳ ርእየያ፣ ፅቡቅ ገይረ ርእየያ እታ ፊልሚ። Very interesting። እቲ ዘሎ ህይወት ተጉልሕ እያ ነይራ። እቲ ካራክተር ዝወሰድክዮ ካብ ብሪሊየንት እዩ ነይራ። Actually very very inspiring ብዙሓት ደቂ ኣንስትዮ። So ከመይ ነይራ እታ ፊልሚ? ብሓፈሻ ድማ ናይ ኣርት ዓለም ከመይ ኣሎ ትብሊ? ከመይ ረኺብክዮ እስኺ ድማ? እታ ፊልም ብጣዕሚ ዘይተሓስበት እንድያ፣ ፅቡቅ ከይዱ። ፅቡቅ ሮል እየ ረኺበ ነይረ። ብብዙሕ ሰብ ፅቡቅ ነገር፣ ፅቡቅ ፖዚቲቭ ኣብ ዝኸድካ ስጋ ሕጂ ዝገርመካ ሲ ነዊሕ ገይራ 4 ዓመት ገለ ገይሩ፣ ግን ስቲል ሰብ ብፅቡቅ ይዝክሮ። ንዓይ ከዓ ኣኽቢዶምለይ ከምኡ ዓይነት ጠባይ ይፅበዩ። ዋ ናይ በጃኻ ኣይትንገርና፣ ከምኡ እንተዘይኮይኑ ንሕና ከምኡ ትመስለና ዘሎ። ከቢድ እዩ። በቃ ኤግዛምፕል እያ ነይራ እታ ጓል ፅቡቅ እና ግን ፅቡቅ ከይዱ። እቲ ናይ ኣርት ብጣዕሚ እየ ዝፈትዎ ብጣዕሚ። ሕጂ ግን ዝሓለፈ ምስ በዓል ፉኣድ ኣልኣሚን ሰሪሐ ከማን ነይረ ዝሓለፈ ዓመት፣ ግን ሕጂ ፓርክ ገይረዮ ሓንሳብ ሓደ ዓመት ገለስ እዚ ናተይ ስራሕ ቢዝነስ ሞር ስለ ዝሓዘኒ ቁሩብ እቲ ናትና ኣርት ከዓ ኣይሕግዘካን እዩ። ኢኮኖሚ ሓስየካ፣ ግዜኻ ሓስየካ፣ ከምቲ ካልእ ዓዲ ዘለዎ ኣርት ብኡ ፅቡቅ ክትዕወት ከቢድ እዩ። ብሕልፊ ኣክትረስ ተኮይንካ ኣብ ደርፊ ሓይሽ ብዙሕ ግዜኻ ይድሻመልካ። ስለዚ ሓንሳብ ከም ሆቢ ስለ ንሰርሖ ቁሩብ ከምዚ ሕጂ ንኣብነት ኣብ ናይ ኣርት ፀኒሐ ኣነ ኦኬ ሕጂ ቁሩብ ዓመታት ሂብዮ ነይረ እቲ ኣርት፣ ሕጂ ከዓ ንነፍሰይ ግዜ ክህብ ኢልካ መደብ ክትገብሮ ኣለካ ንድመፀካ። ያ ዕላማ ክህልወካ ኣሎ። ሕጂ ሞር እዘን 2 ዓመት ኣብዚ ናተይ ስራሕ ሞር ኣተኪረ ኣለኹ ማለት እዩ ነዛ ዓመት። Yes፣ ናይ ብሓቂ እቲ ኣርት ናትና ብጣዕሚ ደስ ዘብል ከሎ፣ ግን ብፍላይ ኣብ ምዕቡል ዓለም ኮይንካ ክትሪኦ ከለኻ ከም ዝግባእ ሪተርን ኣይሂበካን እዩ ወይ ከዓ ግብረ መልሲ ኣይህብን ኮይኑ። ንስኻ ንደገ ዘለዉ ኣርቲስት ናትና ናይ ብሓቂ እየ ዝሓዝን፣ ዋላ ንደረፍትና እንተኾነ ዩቱብ ንዓና በዓል ለይትና ኣይኮነን። ምክንያቱ it's very very ክትኣምኑ ከምዚ ንዑ ኣሚንካ ክሰርሕ ኣይትኽእልን ኢኻ። ከም ተወሳኺ እምበር ንኣርት ብዩቱብ ፋንድድ ክኸውን ዝኽእል ፊልሚ ገለመለ it's very difficult፣ ከመይ ገይሮም ይኽእልዎ። በቲ ኮይኑ በቲ ግን እቲ ስምዒት ናይ ስነ ጥበብ ስለ ዘሎ ንክትገብሮ ፅቡቅ ኮይኑ ይስምዓኒ። ዝገበርክዮ ኣስተዋፅኦ ድማ very very important ን ኣገዳስን እዩ ነይሩ። ንብዙሓት ሰባት ድማ ኢንስፓየር ከም ዝገበርኪ ኣይትረስዕ ማለት እዩ። ሕጂ ከዓ ካብቲ ናይ ካርየር ውፅእ ክንብል፣ ኣደ እውን ኢኺ መርሃዊት። ብድሆታት ናይ ኣዴታት ኣብ ደገ እንታይ እዩ ትብሊ? ንዓና እንቶም ኣቦታት ከ ብኸመይ ትገልፅና? ኣቦታት ሓበሻሲ ኢን ጀነራል ከመይ እዮም ትብልዮም ኣብ ደገ ዘለና ማለት እዩ? ኣነ እውን ሽዑ ክገጥመኪ እየ። ስቕ ኢልካ ተተዛሪብካ ምኻድ የለን፣ ግጥም እዩ ክኸውን። ከም ኣደ ብዙሕ ነገር ኣሎ እንድዩ መስዋእቲ ትኸፍሎ። ብዙሕ ብዙሕ ኩሉ ሰብ ዝርድኦ፣ ግን እቲ መስዋእቲ ወላ ንግዜኡ ይኹን እምበር ስቲል ካብቲ ዕላማኻ ኣየትርፈካን እዩ። ብዙሕ ድሕግዝ፣ ሓቂ ዘረባ፣ ኣብ ከባቢ ዘለዉ ኣቦታት ብጣዕሚ እዮም ድሕግዙ። ናይ ግድን ኢና ንሕና ከዓ ክንሰርሕ ክንዕወት ተኮይና ናትኩም ሓገዝ ናይ ግድን እዩ ዘድልየና። ተሓጋጊዝካ ኢኻ ትወፃ። ግን መብዛሕትኦም ኣነ ድሪኦም ኣብ ከባቢ ዘለዉ እቶም ኣቦ ቆልዑት ብዝያዳ ድሕግዙ ኮይኖም ረኺብዮም ማለት እዩ። ፅቡቅ ደቆም ዝፈትዉ፣ ምስ ደቆም ግዜ ደሕልፉ። ቀሊል ኣይኮነን፣ በይንኻ ትወፃ ኣይትኽእልን ኢኻ። ወላ ኣነ በይነይ 100 ካብ 100 ወደይ በይነይ የዕብዮ፣ ከምዚ ሓገዝ ከይረኸብኩ ተዘዕብዮ ወላ ሓንቲ ቦታ ኣይምበፃሕኩን ነይረ። ጀስት እቲ ሓገዝሲ ኣገዳሲ እዩ፣ የድልየካ እዩ። ብሕልፊ ቆልዑት ከለዎስ ስብል ነይረ፣ ቅድሚ 10 ዓመት ወደይ ምዃኑስ ወላ ሓንቲ ነገር ከም ዘይገብር ይርደአኒ ነይሩ። ወላ ዓዲ ክትቅይር እኳ ኢኻ ዘይትኽእል፣ ኣብ ዘለኻዮ ኮፍ ኢልካ ብዙሕ ነገርካ ወስደልካ እዩ። ግን ግዜያዊ ሽግር እዩ። ግብዝ ምስ በሉ ኩሉ ነገር ተፈቲሑ ሙሉእ ግዜ ኣለካ። ስለዚ እቶም ኣቦታት ብዙሕ ኣበርክቶ ኣለዎም ኢለ ይሓስብ። እቶም ዘይብሎም ከዓ ክህልዎም ምነይ። ኣትሊስት እቲ ግዜ ሓፂር እዩ። እታ 10 ዓመት ናይ መጀመርታ ምስ ሓለፈትካስ ኣሓሊፋትካ እያ። ብድሕሪኡ እቶም ቆልዑት ብዙሕ ኣይደልዩኻን እዮም። እታ ቀንዲ መሰረታዊ ፋውንዴሽን ትገብረላ ስጋታ ደቂ 10 ድኾን እዮም። ኣብኣኻ ተሓጋጊዝካ ክትወፅእ ኣለካ። ያ፣ ብጣዕሚ ፅቡቅ ምኽሪ መርሃዊት። ብምቕፃል ኣብዚ ምዕቡል ዓለም መቸም ሓዳራት ቀሊል ከም ዘይኮነ ድሮ ርኢኽዮ ኣለኻ። ኣብ የማንክን ፀጋምክን ዘጋጥመና ነገር እዩ። ገለ ካብ ንደቂ ኣንስትዮ ዘጋጥምወን ብድሆታት ትብልዮ ኣብ ሓዳር፣ ንስኺ ትርእዮ ወይ ምስ ሰባት ምስ ተራኸብኪ ዘዕልላ፣ ብፍላይ እተን ንኣሽቱ ማለት እዩ። I think ኣብዚ ሕጂ ዘሎ ካባና ንእስ ዝብሉ ኣብ ዝሓለፈ 6፣ 7፣ 8 ዓመት ዝመፁ ንኤሮፓ ማለት እየ። ንኣሽቱ ክብል ከለኹ ብዕድመ ጥራይ ዘይኮኑስ ኣመፃፅኦም ኣብ ኤሮፓ እየ ንኣሽቱ ዝብል ኣነ ዝያዳ። So ከመይ ኣሎ ኩነታት ወይ እንታይ ብድሆታት ይህልዎም ኢልኪ ትገልፂ? ከምኡ ድማ እንታይ ምኽሪ ትብየን ንዓኣን? ምክንያቱ ምልስ ኢለ እውን ናባ ተወሳኺት ሕቶ ክበኪ ስለ ዝኾንኩ። ከባድ ሕቶ። I know፣ ግን ከቢድ ጀነራል ዘጋጥም ዘሎ ነጥቢ ስለ ዝኾነ። እያ፣ ጀነራል ብዙሕ ድሪኦ ሕጂ ናትና ብዙሕ ነገር እንዲ ዘለና፣ በቲ ክትቅየር ኣለካ፣ በቲ ፋሚሊ ክትገብር ኣለካ፣ በቲ ዕድመ ካይዳ ኣሎ፣ ብዙሕ ነገር እዩ ከምዚ ገይሩ ድዓብሰካ። ከምዚ ደርሆ ኣብ ዓድና ዕብስ ዘብላ ክትቀትላ ትገብሮ፣ ከምኡ ኢኻ ትዕበስ። ንሓቂ ዘረባ ብዙሕ ነገር ኣሎ። ክትመፅእ ስድራ ክትሕግዝ ኣለካ፣ ሓዳርካ ክኸይድ ኣለዎ፣ ስራሕ ክትረክብ ኣለካ፣ ኣብዚ ተቐባልነት ክትረክብ ኣለካ። ብዙሕ ግን ሓዳር ክህልወካ እንድሕር መሪፅካ ኣለኻ፣ ቀዳምነት ንሓዳርካ ክትቦ ኣለካ ኢለ ድሓስብ። ኦፍ ኮርስ ብሓንሳብ ኮይንካ ክልቴኻ ከዓ እንተ ስራሕካ ድዩ እንተ ትምህርትካ ድዩ ሳፖርት እናተገባበርካ ገለ፣ ልዕሊ ኩሉ ሎያሊቲ እምነት ክህልዋ ኣለዎ። ኣንትወይሲ ትርጉማ ይደልያ ነይረ፣ ኢንተግሪቲ ኣብ ጉግል ትራንስሌት ምስ ረኣኽዋ ጭውነት ኢላኒ ሓደ ሰብ። ግን ኤግዛክትሊ ኮነ ግን እሙን ምዃን ምሻሉ ብቕድሚትን ብድሕሪትን ነቲ ሰብ ምሳኺ ክትዕል ከለካ ደለካ ባህርን ኣብቲ ኸይድካ ደለካ ባህርን ኣብቲ ንስ ሓደ ክኸውን ክኽእል ኣለዎ። ግን እታ ብዙሕ ግዜ ድመርፃ ሰብ ተደይ ጥዒሙካ ተደይ ማእሚዑካ ሲ ግድነት ኣይኮነን ኣብቲ ዘለካ ቦታ ኮፍ ክትብል። ወፂኻ እውን ሓድሽ ነገር ፅቡቅ ነገር ሂወት ክህበካ ይኽእል እዩ። ሓደ ሰብ ስጋዕ ጫፍ ይፍትን፣ ብኩሉ መዳያት ትፍትን። ደይከውን ነገር ደይዕረይ ነገር ግን ሂወት ሓፃር እያ፣ ሓንሳብ እያ። ካልእ ዕድልካ ከዓ ክትከፍት ክትርኢ ክትክእል ኣለካ። ክትፅቀጥ የብልካን። ወዲ እውን ጓል እውን ይኹን ቆልዓኻ ከይጎዳእካ፣ ቆልዓ ተልዩካ ኣብ ክልቴኻ ደቅኻ ብሰላም እንዳዓበኻ ተኻኢሉ ብሓንሳእ ክትነብር፣ ተደይ ተኻኢሉ ግን ፀቂጡ ሰብ ክንበር ኣይብልን እዩ። ምናልባት ኣብዚኣ ብዙሕ ተፃወታት ክትመፅእ ትኽእል እንድያ፣ ግን ንሱ ሳፖርት ኣይገብሮን እዩ። ንኩልና ነናትካ መክደን ድስቲ ነናታ መክደን ላታ ድዩ ዝበሃል ኣለካ። ስጋዕ ጫፋ ትፍትን ተደይ ኮይኑ ግን ናትካ መንገድኻ ክትርኢ ሰከንድ ቻንስ ካልእ እውን ኣሎ። ሓንሳብ ስለ ድፈተንካ ዕድልካ ተወዲኡስ ማለት ኣይኮነን። ኣብኡ ተረርቲ ክንከውን ኔጌቲቭ ኣይኮንኩን ንመክር ዘለኹ፣ ግን ተባዓት ክንከውን ኣለና። ካብኡ ድበለፀ እምበር ካብኡ ድኸፍአ ከም ደይመፀካ ኣብ ሂወት ማለት እዩ። ያ፣ ሓደ ካብቲ ዝያዳ ኣነ እውን ኣብዚ ነዚ ኢንተርቪው ክገብሮ ከለኹ ክዛረበሉ ዝደሊ፣ ምናልባት ንስኺ እውን ትርእዮ ትኾኒ ኢኺ መርሃዊት፣ ኣብዚ ዌስተርን ወርልድ ኣብዚ ምዕራባዊ ዓለም ብፍላይ ንዓና፣ ዋላ ኣብ ዓና እውን ዘሎ እዩ ሓቂ ሓይሽ ኣብ ምዕራባዊ ዓለም ምስ መፅኻ ጥራይ ኣይኮነን፣ ተራ ናይ ኣቦ እናሃሰሰ ክኸይድ ይረአ ማለት እዩ። እዚ ከዓ እቲ ሲስተም ብሓፈሻ ነታ ኣደ ከም ዲፎልት ኣቦን ኣደን ገይሩ ይወስዳ። ሕጂ እቲ ዳርጋ እቲ ዝኾነ ነገር ከምዚ ትብልዮ ዘለኺ ዘይምርድዳእ ከጋጥም ከሎ እቲ ወዲ ዝኸስሮ ብዙሕ ነገራት ኮይኑ እዩ ዘጋጥሞ፣ ብፍላይ ደቁ ዝፈቱ ተኮይኑ። ሕጂ እቲ ኣብዚ ሕጂ እቲ ነቶም ሓደ ካብቲ እቲ ሕብረተሰብ ክርድኦ ዘይከኣለ ብፍላይ ፅቡቅ ሓዳር ዘለዎ ከይርድኦ ይኽእል እዩ እዚ ነገራት እዚ። እታ ጓል ኣንስተይቲ ክትፍለ እንተደልያ እሞ ነቲ ወዲ ትፀልኦ እንተኮይና ብብዙሕ ነጥቢ ክትጎድኦ ከም ትኽእል ሰብ ብዙሕ ኣየስተውዕለሉን እዩ። ምክንያቱ እቲ ሲስተማት ዘሎ ኣብዚ ምዕራባዊ ዓለም ነታ ጓል ኣንስተይቲ ኣውቶማቲካሊ እዩ ሓላፍነት ናይ ደቂ ዝህባ። መብዛሕትኡ ግዜ ደቂ ኣንስትዮ ዘቕርብኦ ጠለባት ድማ እቲ መንግስቲ ቀልጢፉ እዩ ዝቕበሎ። እዚ ከዓ ብዙሕ ሶሻል ኤክስፐሪመንት እዮም ዝብልዎ ዝገብርሉ። ንኣብነት ኣብ ፓብሊክ ንጓል ከተፈራርህ ገለ መለ እንድሕር ፈቲንካ ክንዲ ምንታይ ሰብ መፂኡ ነቲ ወዲ ክሃርሞን ገለን ገለን ይፍትን። ጓል ንሓደ ወዲ ኣብ ፓብሊክ ቡኛ ገይራ እንድሕር ዓቢሳቶ ግን መብዛሕትኡ ሰብ ይስሕቕ፣ ፖሊስ ዝድውል እውን የለን። ክሳብ ክንደይ ዝንቡዕ ዝኾነ ኣካይዳ ከም ዘሎ ግን ክሊርሊ የርእየካ እዚ። ምክንያቱ ጓል ሃሪማቶ ወዲ ፖሊስ እውን ይስሕቁ፣ ከምቲ ዝድለ ሪስፖንስ ኣይህቡን እዮም። እቲ ፓብሊክ እውን ከም ዝድለ ኣክሽን ኣይገብርን እዩ። ሶ ነዚ ብኸመይ ትገልፅዮ? ምክንያቱ እዚ ዘይዝረበሉ ኣርእስቲ ኮይኑ ይስምዓኒ። እያ ኣብዚ ሕጂ ኣለዎ ንከማን ብቐረባ ድፈልጦም ጆርጆ ኣውዳት ብዙሕ ኣብ ሓዳሮም ዝተሃሰዩ ኣለዉ ብዙሓት ኣብ ኢሎም ከመይ ማለት ዝተሃሰዩ? In what regard? ንኣብነት ንደቆም ክሪኡ ደይክእሉ ስለተፈላለኻ በቃ ናብ ደቆም ተፈልዮም ደቆም ክሪኡ ክንደይ ክርተት ድብሉ ኣለዉ። በንፃሩ ናወዳት ከዓ ከምኡ ድገብሩ ኣለዉ። ነቲ ቆልዓ ይጥቀም። ኣንስ ናይ ብሓቂ እንድሕር ካልእ ይትረፍ ንደቅኻ ኣብነት ክትከውን ተደሊኻ ሲ ካብቲ ሓደ ወላዲ ስጋብ እቲ ሓደ ወላዲ ድተሃራረምካ ስጋብ ዘይኮነ ቆልዓኻ ድጎድእ ስጋብ ዘይኮነ ውሉድ ካብ ወላዲኡ ብምፍላይ ከምኡ ጌርካ ሰብ ምቕፃእ ዝሓመቐ ሰብ ድገብሮ ኣክሽን እዩ። ኣዝዩ ሕማቕ ሰብ እዩ ከምኡ ክገብር ድኽእል። ናይ ውላዱ ፍቕሪ ደይርድኦ። ምክንያቱ ምስ ሰብ ኣነ ምሳኻ ተተባኢሰ ብወደይ ተኮይንካ ብውላደይ ክቐፅዓካ ኣይክእልን እየ። ብኣኻ ፐርሰናል ክቐፅዓካ ክእል። እቲ ውላድ ግን ማዕረ ከምቲ ንዓይ ድቐርበኒ ንኣኻ ከዓ ቀርበካ እዩ። ንውላድካ ተፍቅር ተኮይንካ ነቲ ቆልዓ ካብ ስድርኡ ክትፈሊ ወይ ነቲ ቆልዓ ከማን ከም ምክንያት ተጠቂምካ ብኡ ክተብል ናይ ሕማቕ ሰብ ድገብሮ ኣክሽን እዩ። ነዚ ድገብር ሰብ እውን ኣዝዩ ካብቲ ዝገብርዎ ክመሃሩ ይላቦ። ቆልዓ ክልቲኡ ስድርኡ ሪኡ ፍቅሩ ረኪቡ ክዓቢ እቲ ዝበለፀ ናይ ግድን እዩ። ክልቲኡ ወላዲ ይደድልዮ። ስጋብ እቲ ቆልዓ ኣብ ሓደጋ ዘይሃለዎ ሲ ንክልቲኡ ወላዲ እንዳረኣየ ክዓቢ ይምነይ። ግን ነቶም ደቂ ኣንስትዮ ብዙሕ ግዜ ድሪኦ ኣሎ። ኣብ ደቂ ኣንስትዮ በዝሕ ባእሲ ምስ መፀ ውላዶም ከይሪኡ ድክልኡ ናይ ዊኬንድ ጥራሕ ኣቦታት ኮይኖም ዝተርፉ ብዙሓት ኣለዉ። ሕጂ ነዚ ብጣዕሚ በዚ ኮናን በዚኣ እታ ድሓመቐት ጓል ከምኡ ከም ትገብር ክረድኦም ፈቱ። ዝኾነ ይኹን ነቲ ውላድና ፍቕሪ ኢና ክንምህሮ ንኽእል፣ ፅቡቕ ትምህርቲ ኢና ክንምህሮ ንኽእል እምበር ከምሳት ክንምህሮ ኣይንኽእልን ኢና። ሕጂ ኣነ ንኣብነት ኣነ ወደይ ብሓንሳብ ኣይኮንኩም ምስ ወደይ ኣቦ ወደይ ነደዕብዮ ንወደይ፣ እዚ ፐርፌክት ህይወት ሰብ ከም ደይብሉ ንኽፈልጥ ኢለ ኩልና ናትና መሰናኽል ጌርና ኢና ሓሊፍና። ሽሕ እኳ ቀሊል ተደይኮነ ተደይነበረ፣ ንክልቴና ገፅ ርእዩ እዩ ደዓቢ። ናባይ ይመፅእ፣ ምሳይ ይቕኒ፣ ምስኡ ኔቨር ኤቨር ናቱ ሕማቕ መኺረ ይፈልጥኒ ብጭራሽ። ፅቡቕ ንክመሃር ዋላ ሕጂ እውን ኣብኡ ካልእ ሓዳር ኣለዎ ገለ ፅቡቕ ናይ ደቁ ናይ ኣሕዋቱ ገለ እንዳዕለልና ኢና ንነብር። ምክንያቱ ናቱ እዮም፣ ከንቲትካ ተውፅኦም ኣይኮኑን፣ ኖ፣ ኣሕዋት እዮም፣ ኣቦ እዩ፣ ኣደ እዩ። ሕጂ ኩላሕና ወላ ቀዳማይ ነገር እንድሕር እቲ ሰብ ከይዱ ካብ ህይወትካ ሲ ንምንታይ ኢኻ ደይትስጉም? ስለምንታይ ኢኻ ምስኡ ክትባስ ናትካ ኣብ ዘለካ መኣዲ ትገድፍ? ኩሉ ነገር ገዲፍካ ንስኻ ፅቡቅ ትህሉ ከለኻ፣ ብወድኻ ፅቡቅ ክህሉ ከለዉ፣ ደቅኻ ፅቡቅ ክህሉ ከለዉ ፅቡቅ ነገር የጋጥመካ። ስለዚ ያ ደቅና ከም መሳርሒ ክንጥቀመሎም የብልናን በሃሊት እየ። ኤክሰለንት። ኣነ እውን ኣብኣ ውስኽ ከብለላ መርሃዊት፣ ብጣዕሚ ፅቡቅ ጌርክ እንዲኺ ገሊፅክዮ። መጀመርያ ዋላ እኳ እዚ ዝያዳ ንደቂ ኣንስትዮ እዚኣ፣ እቲ ውላድ ካብ ከርስኺ ይውፃእ፣ 9 ወርሒ ተሰከምዮ፣ 3 ወርሒ መልምልዮ፣ ኩሉ ሓቂ እዩ እዚ። እቲ ኣቦ ግን ዋላ እኳ ከማኺ ክወልዶ እንተዘይከኣለ፣ ዘርኢ ናቱ እዩ፣ ውላድ ናቱ እዩ። ክሳብ ዝኾነ ካብ ከብድኺ ስለ ዝወፀ ናትኪ ፕሮፐርቲ ወይ ናትኪ ንብረት ኣይኮነን እቲ ቆልዓ። ኣብዚኣ ንፁር ክኸውን ክኽእል ኣለዎ። ነቲ ወዲ፣ ነቲ ሰብኣይ ኮይ ነቲ ወዲ ክንዲ ዝፀላእከ ፅልእዮ፣ እቲ ቆልዓ ግን ኣይፀልኦን እዩ። ሓንቲ ስቶሪ ክነግረኩም እየ ኣብዚኣ፣ ሓደ ሰብ ዘዕለለኒ እዩ። ሓንቲ ሲ ካብ ሓደ ወዲ ወሊዳ፣ ብጣዕሚ ዘይግደስ ወዲ እዩ፣ ፅቡቅ ኣይኮነን እቲ ወዲ ማለት እዩ። ከም ዝሰማዕክዎ እቲ ስቶሪ፣ and then ንኤውሮጳ መፅያ ሳ ኣብዚ ትነብር ነይራ። ሕጂ እታ ቆልዓ ዝተወለደት ነቦኣ ብጀካ ሕማቕ ናቱ፣ ሕማቕ እዩ ከዓ ብትኽክል ከም ዝሰማዕክዎ፣ ደዊሉ ይፈልጥ፣ ኣኽባሮም ድሃያ ኣይፈልጥን እዩ። ብሓፈሻ ድማ እታ ኣደ እውን ብዙሕ ስለ ዝበደላ ብዛዕባኡ ፅቡቅ ኣይዛረብን እያ። ብፅቡቅ ሲ ኣይለዓልን እዩ እቲ ወዲ። ሕጂ ጓል ኢኻ ወሊዱ፣ እታ ጓል ሲ ከባቢ ለሰይ 7 8 ዓመት ምስ ገበረት ሓደ ግዜ ሲ ክልተ መሓዛኣ ነታ ኣዲኣ መፅየን፣ እታ መሓዛኣ ሲ ብዛዕባ እቲ ኣቦኣ ነታ ቆልዓ ማለት እዩ ሕማቕ ሕማቕ ትዛረብ ነይራ ብዛዕባኡ ማለት እዩ። ኣምፃ ኣቢላ እኳ ፀፊዓ ገዲፋታ ኢሎም። ኣይትፈልጦን እያ ነቦኣ፣ ግን ኣብ ውሽጢ ኣለዎ ሶፍትዌር ኣቦኣ ኣቦኣ ምዃኑ ስለ ዝነግራ። ሪኣቶ ይትፈልጥ፣ ሰላም ኢላቶ ይትፈልጥ፣ ተዛሪባቶ ይትፈልጥ፣ ግን ኣብ ውሽጢ ኣለዋ ኣቦይ ዘብል መንፈስ። ብጣዕሚ ኣገሪምዋ ነታ ኣዲኣ ወላ ነታ መሓዛ ማለት እዩ። ኣዲኽኒ ምክንያቱ ስለምንታይ ፀፊዕክኒ ተበልዋኻ መልሲ እውን ክትነግር ኣይትኽእልን እያ። ነቦይ ፀሪፍክያ ክትብል ኣይትኽእልን እያ። ግን ሳምሃው ፅቡቅ ከም ዘይተሰማዓ ግን ተረዲእዎ ማለት እዩ፣ ተማሂረን ማለት እዩ። So ኣብዚኣ ክንሰማማዓላ ዝደሊ መጀመርያ እቲ ቆልዓ ኣቦኡ ክፈቱ ክግደድ ፑሽ ክንገብሮ ክንክእል ኣለና። ምክንያቱ ኣብዚኣ ክልተ ነገራት ኣለዋ። ወዲ እንድሕር ኮይኑ፣ እቲ ቆልዓ ወዲ እንድሕር ኮይኑ፣ እንድሕር ብዛ ኣቦ 10 ግዜ ሕማቕ ትዛረብዮ እንተለኺ፣ ፅባሕ ንጎ እንታይ ዓይነት ሰብኣይ ክኸውን እዩ? መን እዩ ናቱ ሮል ሞዴል ክኸውን? እቲ ዝቐረበ ሮል ሞዴል ናቱ ወይ ከዓ ኣርኣያ ናቱ ኣቦኡ እዩ። ኣቦኻ ጨካን እዩ፣ ክፉእ እዩ እንተልካዮ፣ ነቲ ቆልዓ ኢንዳይሬክትሊ ሰብኣይ ከምኡ እዩ ዝኸውን እዩ ክትብልዮ ዘለኺ። ፅባሕ ንግሆ ፅቡቕ ሰብኣይካ ክንፅበ የብልናን። ጓል እንተይሩ ኮይና እታ ቆልዓ it's even worse። ምክንያቱ እታ ጓል ክትዓቢ ከላ ጠቕላላ ፅልኣት ናይ ደቂ ተባዕትዮ ከም ትገብር ኢኻ ፕሮግራም ትገብራ ዘለኻ። ሓንቲ ጓል ነቦኣ እናፀልአት ዝዓበየት፣ ነቦኣ ብሕማቕ ጥራይ ትዝክሮ፣ ኣብ ሪሌሽንሽፕ ብዙሕ ግዜ ኣብ ሪሰርች ዝተራየ ማለት እዩ፣ ምስ ኣቦኣ ፀገም ከም ዝነበራ እናተነግራ፣ ካብኡ ሓሊፉ ንኣቦኣ ቪርቹዋሊ ሕማቕ ዝብድላ ዝነበረ እንተኮይኑ ኣብ ሪሌሽንሽፕ ብድሆታት የጋጥማ እዩ። ምክንያቱ ብኸመይ ትሪት ክትከውን ከም ዘለዋ፣ እቲ ሰብኣያ ወይ እቲ ፓርትነር ናታ ብኸመይ እዩ ትሪት ክገብራ ዘለዎ ንክትፈልጥ የሸግራ እዩ። ኣንለስ ምናልባት ንሳ ስማርት ኮይና ነብሳ ኤጁኬት ገይራ ኪኑ ሓሊፋ እንተዘይከይዳ፣ መብዛሕትኡ ደቂ ኣንስትዮ ኣብኡ ከይበፅሓ ግን መሰናኽል ክኾነን ይኽእል እዩ። ስለዚ እተን ኣዴታት ነቲ ኣቦ ክንዲ ምንታይ ነቲ ወሊድክናሉ ዘለኽን ሰብ ትፀልኦ፣ እቲ ቆልዓ ግን ኩሉ ግዜ ኣቦኡ ብሕማቕ ይኹን ፅቡቕ ክፀልዎ ምዃኑ ምፍላጥ የድሊ። ኩሉ ግዜ ኣነ ብዙሕ ግዜ ኣብዚ ዘቕርባ ኣብነት ኣላ ሓንቲ ናይ በራክ ኦባማ። በራክ ኦባማ ኣቦኡ ንዩኒቨርሲቲ ስኮለርሽፕ ንሃዋይ ምስ ከደ ነዲኡ ረኺብዋ። ኣብቲ ግዜ እቲ ኣብ ለሰይ 60ታት ድዩ ኣይደኖ 50ታት ኣይደኖ ኣይኮነን ወዲ ጸሊም ካብ ጓል ክወልድ ሲ ጸሊምን ወዲ ጸለምትን ጸዓዱን ከዓ ብሓደ ንክቐርቡ ሽግር ኣብ ዝነበረሉ ግዜ እያ። ኣዲኡ ክሳብ ክንደይ ሞደርን እያ ነይራ። ምስ ኣቦኡ ተራኺባ ጠኒሳ ካብኡ ማለት እዩ። ኣቦሓጉ ከዓ ሬሲስት እዩ ነይሩ። ሳምሃው እቲ ባዮግራፊ ናቱ ከም ዝረኽቦ። እታ ኣዲኡ ግን ኤክስትሪምሊ ሞደርን እያ ነይራ። ክገርመኪ እቲ ክሳብ ክንደይ ዝፈትዋ ኣነ ካብታ እቲ በታ ኦባማ ዝበላ ማለት እዩ። ሽዑ 2 ዓመት ጠኒሳ ከላ ገለስ ኣቦኡ ስማርት እዩ ነይሩ። ካብ ሃዋይ ዩኒቨርሲቲ ኦልሬዲ ስኮለርሽፕ ረኺቡ ንኮሎምቢያ ድዩ ገለመለ ንውሽጢ ኣሜሪካ ከይዱ ማለት እዩ። ብኡ ከይዱ ከዓ ድሃያ ይገበረ። ንሓፂር ግዜ ኢማጂን ካብ ፀሊም ወሊዳ ክንደይ ተነፅሎን ፀቕጥን ኣብ ሕብረተሰብ ኣጋጢምዋ ከብቅዕ ከይዱ ከዓ ድሃያ ይገበረ። ቶታል ፎርጌት ገይርዋ። ከም ሲንግል ማም ኮይና ኣብቲ ግዜ እቲ ፀሊም ቆልዓ ክትዕቢ ከላ ንኦባማ ግን ኩሉ ግዜ ኣቦኡ ካብ ሃብታማት ስድራ ጥሪት ናቶም መወዳእታ ዘይብሉ ኩሉ ነገር ሲ ሃብታማት ምዃኖም እያ ትነግሮ ነይራ። ኣብ ሃዋይ ካ ፀሊም ኣይነበረን፣ ሰው ፀሊም እውን ኣይፈልጥን እዩ ነይሩ ብራክ ኦባማ ክዓቢ ከሎ። ሰው ወዲ 17 ምስ ኮነ ሃርገፍገፍ እናበለ ኣፍሪቃ ምስ ከደ ጥሪት የለ ወላ ሃብቲ ናይ ኣቦኡ ክርኢ ኢሉ ምስ ከደ ጥራይ ጎልጎል ፀኒሕዎ። እንታይ ማለት እዩ? ንኦባማ ግን ኮለጌና ፕሮግራም ጌራቶ ፀለምቲ ንክፈቱ ከም ዝኽእል፣ ምክንያቱ ሶ ማች ፅቡቅ ብዛዕባ ፀለምቲ ስለ ዝነገረቶ። ከመይ ገይረ ክሊ ዕድመ ይበፅሕ ንኣሜሪካ ክኸይድ እሞ ምስ ፀለምቲ ንክነብር ሱ ጥራይ ዕላምኡ ነይሩ እሱ። ኢማጂን ኣደ ክሳብ ክንደይ ፖዚቲቭሊ ፕሮግራም ክትገብሮ ትኽእል ማለት እዩ። ብጣዕሚ ያ። ዋላ እቲ ሪያሊቲ ምስ ኣጋጠመ ድሓር እንታይ ኮይኑ ኣይተፀልወን። ሰምሃው ዋላ እቲ ሪያሊቲ ከምቲ ዝደልዮ ኮይኑ ምስ ፀንሖ ግን ስቲል ኣብኡ ከሎ እቲ ፖዚቲቭ ኢሜጅ ናይ ኣቦኡ ከይረኣዮ ነቡስ ድሪምስ ፍሮም ማይ ፋዘር ትብል መፅሓፍ ፅሒፉ። ኢማጂን ክንዲ ምንታይ ብዛዕባ ኣቦኡ ፕሮግራም ገይራቶ ነይራ ድዩ። ቢግ ንዓ ዓቢ ክብሪ ዝግባእ ኣደ። ከምዚ ዓይነት ኣዴታት ክህልዋና፣ ሕመቕ ናይ ኣቦ ከይነገራ ፅቡቕ ናይ ኣቦ፣ ምክንያቱ እቲ ቆልዓ ኣቦ እንታይ ክኸውን ከም ዝኽእል ኣርኣያ እናፈለጠ ክኸይድ። ነዊሕ ተዛሪበ ኣለኹ፣ ንዓኺ ክበኪ ዝግባኣኒ because I'm very passionate ብዛዕባ እቶም ቆልዑ ክዛረብ ከለኹ and I have a very very long experience ኣብዚ ዓውዲ እዚ ማለት እዩ። So ምናልባት ትውስኽላ ኣብዚ ኣርእስቲ እንተለኪ ስኸውን መርሃዊ። ኣለኒ ሓንቲ። ዝሓለፈ ግዜ ወደይ ዝበለኒ እንድዩ። ሕጂ ብዙሕ ነገር ኣሎ ካብ ደቅኻ ትመሃሮ ደይርደእካ፣ ብዙሕ ነገር ኢና ብሓንሳብ ትመሃር። ሕጂ እንታይ ይብለኒ፣ ሓደ ወዲ ኣሎ ምስኡ ዓርኩ ፃዕዳ እዩ። ኣቦኡ የለን ኣብ ሂወቱ የለን፣ ኣዲኡ ኣይተራኸቦን እያ ምስ ኣቦኡ። ሕጂ ብገለ ተባኢሶም እቲ ወዲ ፀባዩ ከም ገለ እዩ እቲ ቆልዓ እቲ ሓደ ማለት እዩ። ወደይን ኣዕሩኽቱን ኮይኖም ሓቁ እንዲ ኣቦኻ ገዲፉካ ክኸይድ ከምዚ ዓይነት ጠባይ ሒዝካ ኢልዎ ኢሎም ከምኡ ኢልናዮ እዩ ድብለኒ። ሕጂ ገዛ መፂኡስ ነቲ እኮ ከምዚ ኢልናዮስ በኽዩ። ንምንታይ ከምዚ ኢልኩሞ ብሎ። ሓቁ ከምዚ ጠባይ ሒዙ ዶ ኣቦኡ ገዲፍዎ ኸይድ። ሕጂ ንሕና ንርስዖ ኣብቶም ቆልዑት ዓይኒ ኣብቲ ውላዱን ናተይ ጌጋ ኣባዩ ኣነ ገለ ስለ ዝገበርኩ ከይዱ ኢሎም ከም ድሓስቡ እቶም ቆልዑት ንርስዖም ኢና። ንሕና እቲ ኣቦ ወይ ኣደ ኣብቲ ህይወቶም ዘይምህላውሲ ናቶም ጌጋ ኮይኖም ድሪእዎስ ብዙሓት ኣለዉ። ሕጂስ ካብኡ ሕልፍ ኢልናሲ ካባናሲ እቲ ቆልዓ እንታይ ይሓስብ ሓሲብናስ ከምዚ እዮም እቶም ኣዕሩኽቱ ከምዚ እዮም ድፀርፍዎም ማለት እዩ። ኣነስ ከብደይ ይሓይመ ከምኡ ምስ በለኒ ንምንታይ ከምኡ ኢልካዮ? ሓቀይ እንዲ ከምዚ ኣቦኡ ዶ የለ ገለ ብሉ ኮፍ ኣቢላ ኣዛሪብዮ ንወደይ። ግን እሳ እታ ሪያሊቲ ኣብ መሓዙቶም ይኹን በይኖም ክኾኑ ከለዉ ናቶም ጌጋ ከም ድኾነ ድነግሮም። እቶም ቆልዑትካ ሓደገኛታት እዮም። ኣብ ከምስታት መላሓሰብ ነዊሕ እዩ፣ ስክፍታ የብሎምን። ሕጂ ነቶም ብሩታል እዮም። ያ ስለቲ ውላድ ስለቲ ቆልዓ ናሕና ጠባይና ሕርቃና ብዙሕ ኣለኮ ጓሂ ኩሉ ሰብ ደለዎ፣ ግን ኩሉ ግን ተዓቢናስ ንስለ ውላድና እታ ከምኣ ሪሌሽንሽፕ ነቲ ናቶም ኮንፊደንስ ንክብል ትከኣል ተኮይኑስ ክንከፍተሎም ይግባኣና። Thank you, thank you. This is very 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 important. ምክንያቱ እቲ ሓዳራት ምፍራስ፣ ምፍልላይ፣ ባእሲ ንቡር እዩ። ኣባና ኣይተጀመረን፣ ኣባና እውን ኣይክውዳእን እዩ፣ ክቕፅል እዩ። I hope ይውዳእ ኸውን፣ ግን somehow እቲ ሪያሊቲ ከምኡ ኣይኮነን። ኣገዳሲ እዚኣ እንታይ ኢና ንብል ዘለና? ካብ ኣጋጠመ ኣነ ምስ ኤክስ ዋይ ምስታ ሰበይተይ ድዩ ወላ ንስኺ ምስ ሰብኣይኪ ዝነበረ ተወዲኡ እዩ። ናይቲ ቆልዓ ግን ኣይተወደአን። Remember always that። ናትካ ኣይተወዲኡ እምበር ናቱ ኣይተወደአን። ስለዚ ነፍሲ ወከፍ ስጉምቲ ንገብሮ ነዚ ቆልዓ እዚ ብኸመይ ክጸልዎ እዩ? እንታይ ጽልዋ ክህልዎ እዩ? ወዲ እንድሕር ኮይኑ ኣብ ገለ ዓመታት ምስ ኣቦ ክራኸብ ክኽእል ኣለዎ። ምኽንያቱ ናይ ኣቦ ኢንፍሉወንስ እንተዘየለ ብዝተኻለ መጠን ምስ ኣወዳት ከነቕርቦ ክንክእል ኣለና። ኣብዚኣ ትንክፍ ኣቢልና ክንሓልፍ። ሓደ ወዲ ምስ ኣዲኡ እንተሎ ምስ ኣወዳት ከም ዝግባእ እንድሕር ዘይተቕርቦ ኮይንካ ኣብዚ ሕጂ እንታይ ይረአ ኣሎ? ምናልባት ዓቢ ክንዱ ሪሰርች ዘንበብኮ የብለይን፣ ግን ብዙሓት ኣወዳት ጾቶም ይቕይሩ ይረአ። Where is this coming? ካበይ ይመጽእ ኣሎ እዚ እንድሕር ኢልካ too much negativity ብዛዕባ ሰብኣይ ስለ ዝሰምዑ ነብሶም ይጸልኡ። ተረዲኽኒ ኣለኺ? ኣነ ሰብኣይ ክኸውን ኣይደልን እየ ብምባል ጾቶም ይቕይሩ። That's why ኣብዚ ግዜ እዚ ቀደም ንሕና ንዓና ክሳብ ሎሚ ወድን ጓልን እዩ ዘሎ፣ ተባዕታይን ኣንስታይን። ኣብ ኣሜሪካ 70 በፂሑ ኣሎ ኢሎሞ። እቲ ጀንደር ሲ ልዕሊ 70 ኮይኑ ኣሎ እቲ ካቴጎሪስ ኣብኡ ማለት እዩ። And all is about ደቂ ተባዕትዮ ንነብሶም ብኸመይ ካቴጎራይዝ ክገብርዋ ይኽእሉ ኮንፊውዥን ተፈጢሩ ዘሎ ማለት እዩ። ስለዚ እዚ ነገራት እዚ ኣቃሊልና ክንሪኦ የብልናን። Just because ኣብ ኤሮጳ ስለ ዘለና ሲስተም ስለ ዘሎ ገለመለ ኤሮጳ ወይ ይኹን ኣሜሪካ ብዙሕ ጽቡቕ ነገር ኣለዎም። እቲ ሞራል ዘይምህላው፣ እቲ ሃይማኖታት ሓያል ሰረት ናይ ሃይማኖት ዘይምህላው ግን ኣብቲ ሶሳይቲ ፈጢርዎ ዘሎ ኮራፕሽን ብቐሊሉ ዝረአ ኣይኮነን። ኢማጅን ንሕና ምስቲ ኩሉ ድሕረትና ገለመሌና ክትሪኦ ከለኻ ቫልዩስ ናትና ንዖም ዘቕንኦም ብዙሕ እዩ ዘለና ክትፈልጡ። ኣነ ሕጂ ክሪኦ ከለኹ ሰብኣይን ሰበይትን ብሓደ ይኸዱ፣ ደቆም ወላ ገለመለ ከሎ በቲ ናቶም ክዳን ናይ ሓበሻ ንኸድኖም። A lot of culture ኤሮጳውያን too much ንኔው ስለ ዝኸዱ ክምለሱ እውን ኣይክእሉን እዮም። ኣብዚ ግዜ እዚ ዘለዎ ሃይማኖታቶም ኮምፕሊትሊ ክቆፃፀርዎ ኣይከኣሉን ኣለዉ። ባህልታቶም ክቆፃፀርዎ ኣይከኣሉን። ኢንፋክት ናይ ስዊድን ካልቸር ክትብል ኣይትኽእልን ኢኻ፣ ምክንያቱ ፍርቂ ናቱ ሆሊውድ ኣትይዎ እዩ። ኣሜሪካ እንተኸይድካ ከምኡ too much confusion። ስለዚ እዚ ነገር እዚ ንዓና ካ ጸለምትኻ ቀልጢፍና ተጸለውቲ ስለ ዝኾንና ተጠንቂቕና ዘለና ክብርታት፣ ባህልና፣ ኣካይዳና፣ ኩሉ ነገራትና ወላ ደቅና በቲ ናይ ጸዓዱ ኣተሓሳስባ ድሑራት ኮይኖም ይሰምዑና። እቲ ድሕረት እቲ እውን ተመራጽነት ዘለዎ ግዜ ኣሎ። ምክንያቱ too much ከምኣቶም እንተኸይዶም ጽባሕ ንግሆ ወድኻ ኣነ ገየ እንድሕር ኢልካ how are you going to react? ከመይ ጌርካ ኢኻ ግብረ መልሲ ክትገብር? ነዚ ክንሓስበሉ ክንክእል ኣለና። እንድሕሪ too much ናይ ኣወዳት ጽልኢ ትነግርዮ ኣለኺ ኮይንኪ ከም ኣደ፣ እቲ ወዲ ጽባሕ ንግሆ ምስ ዓበየ እንታይ ክብል ኢኸ ክንሓስበሉ ክንክእል ኣለና። ነዲኡ ኣመና ተወጺዓ ኢሉ ዝሓስብ እንተሎ ደቂ ተባዕትዮ ወጻዕቲ እዮም እዩ ክብል ክጅምር። ደቂ ተባዕትዮ ወጻዕቲ እንድሕሪ ኮይኖም ኣነ ከምዚኦም ወጻዒ ክኸውን ኣይደልን እየ ክብል by default። ስለዚ ብዛዕባ እዚ ኣነ ብዙሕ ክሓስብ ከለኹ ብዙሕ ሕጂ ንገብሮም ዘለና ከይሓሰብና ንገብሮም ኣለና። 10 ዓመት 20 ዓመት ምስ ከድና ግን ከሰንብደና ዝኽእል ውፅኢት ክመፅእ ይኽእል፣ ሽዑ ኸዓ ክንቅይሮ ኣይንኽእልን ኢና። ስለዚ ምሳኺ መርሃዊት ከምኡ ክንብል ከለና ዝያዳ ተመክሮ ስለ ዘለኪ ከም ጓል ኣንስተይቲ ዝረኣኽዮ ክህሉ ስለ ዝኽእል ኢለ እየ። ቅድሚ ናብቲ ካብዚ ናይ ሶሻል ካልቸር ናትና ውፅእ ኢልና እንታይ ኣብኣ ከም መዛዘሚ እንታይ ክንብል ንኽእል? ኣብዚ ዘለና ኣብዚ ምዕራባዊ ዓለም እናነበርና ከለና እንታይ ኣሎ እቲ ዝዓበየ ፀገም ኮይኑና ዘሎ ንዓና ከም ግለሰባትን ከም ሓዳራትን ገለን፣ ከምኡ ድማ ኣበይ ከ ድኽመታት ኣለና? እቲ ባህሊ ናትና ሲ ድሕሪት ዘትርፈና ዘሎ ከ ኣበይ ኮይኑ ይስምዓኪ? ኣበይ እቲ ምዕራባዊ ዓለም ኣመና ፀገም ኮይኑና ኣሎ ኮይኑ ይረኣየኪ? ኣበይ ከ እቲ ባህሊ ናትና ዓቢ ፀገም ኮይኑ ኣሎ ንቕድሚት ከይንብሎ? ተረዲኽኒ እንታይ ክብል ደልየ ኣለኹ? እቲ ፀገማት ናይ ምዕራባዊ እዚ ካልቸር ናይ ኤውሮጳ ንዓና ፀገም ዝፈጥረልና ዘሎ እንታይ እዩ? ናትና ባህሊ ፀገም ዝኾነና ዘሎ ከ ኣይናይ እዩ ትብሊ ንስኺ ከም ናትኪ ርእይቶ? ናሕና ሕጂ ብዝያዳ ናትና ፅቡቅ እንዲ ብዙሕ ባህሊ ዘለና፣ ግን እቲ ፀቃጢ ባህሊ ዘለና፣ ንኣብነት ሕጂስ ግድን ኣብኡ ዘለኻዮ ግድን ክዓልዮ ፀርዮ ገለ ከምኡታት ሕጂ ከቢድ እዩ። በንፃሩ ምስ ወፃኻ ከዓ ከምቲ ዝበልካዮ ኣብዚ ናይ ዌስተርን ከዓ ዜሮ ቶለራንስ ዝበሃል ከማን ሽግርካ ክተማኽረን ከማን ኣይትኽእልን ኢኻ። ናትና ሽግር ክንድዚ እዩ፣ ንሰን እዚኣ ሂዘን እየን ደብላ። ሕጂ ናቶም ዋላ ሓንቲ ቶለራንስ ተፃዋርነት ዘይብሉ ካልቸር እንድዩ። ዜሮ ቶለራንስ እዩ፣ ዜሮ ተፃዋርነት። ናትና ከዓ ሽሕን ሚእቲ ተፃወር ድብል ባህሊ እዩ ዘለና ብኩሉ ማለት እዩ። ከም ድሌትካ ናፃ ኮይንካ፣ ድሌትካ ከይትዛረብ፣ ድሌትካ ከይትኸውን፣ ድሌትካ ከይትመርፅ፣ ድኾነ ነገር ወዲ ሰብ ኣብቲ ናትካ ስጋብ ካልእ ሰብ ደይጎዳእካ፣ ስጋብ ሕማቅ ሰብ ደይገበረካ ድሌትካ ክትመርፅ መሰል ኣለካ። በቲ ከዓ እቲ ባህልኻን እቲ ገለ እስኻ ትመርፁ መንገዲ ኣሎ እንዲ፣ እቲ ናይ ባህልን ናይቲ ደዕበኻያን ከዓ ካልቸር ኣብ ቦትኡ እንከሎ ምስቲ ናትካ ሰብ ክትኮን ከለካ እቲ ናትካ ባህሊ ኣኽቢርካ ሒዝካ ንክትከይድ ኣብቲ ድግብኦ ከዓ ነብስኻ ክትከውን ትኽእል ኢኻ። እቲ ክትፅቀጥ የብልካን። ትሮፖ ተኸፊቱ ለልካ ከዓ መንነትካ ክትርስዕ የብልካን። እቲ ባላንስ ሓሊኻ ግን ንዓኻ ድማእመእካ ክትውስን ኣለካ ባህሊቲ። የስ፣ ባላንስ ከተትሕዞ ክትክእል ኣለካ። ኣብ ናትና ፅቡቅ ነገራት ኣሎ፣ ኣብቲያቶም ከዓ ኣብቲ ዘለናዮ ዓዲ ዘለና ካ። ስለዚ ፅቡቅ ረኪበ ኢልካ ኣመና ዘይምግባር፣ በቲ ሓደ ከዓ ባህልና እዩ ኢልካ ከዓ እናተጨፍጨፍካ፣ እናተሃረምካ፣ እናተበደልካ፣ ፀይርካዮ ኪድ እናተባሃለ ኣብ ገለ ፖይንት ኣብ ኤርትራ ዝሰማዕክዋ ዛንታ ነይራ። ኣብዚኣ ከማን እዚኣ ናትኪ ዕላል መርሃዊት፣ ሓንቲ ሰበይቲ ሲ ሰብኣያ የፈራርሃ ነይሩ። ሕጂ Sorry. No, take your time, no problem. ሕጂ ስድራኣ ግን ኩሉ ግዜ ኪዲ ሓዳር ክግበሪ፣ ኪዲ ሓዳር ክግበሪ ጥራይ እዮም ዝብልዋ ነይሮም። ሕጂ ሓደ ግዜ ኣቦ ይፈርህ ኣለኹ፣ ኣነ ክኸይድ ኣይደልን እየ ኢላቶ። ኖ፣ ሓዳርኪ ሓዳርኪ ኪዲ ኢሉ ከይድዋ፣ ምስ ከደት ቀቲልዋ ይበሃል። ክሳብ ክንደይ ፑሽ ከም ንገብር፣ ሰምታይምስ ዴንጀር ክንሰምዕ ከለና፣ እቶም ቤተሰብ ዲና፣ እቶም ኣዕሩኽ ዲና፣ መሓዙት ዲና፣ ፀገም ክንሰምዕ ከለና ግብረ መልሲ ክንህብ ክንክእል ኣለና። ክንዲ ምንታይ ፅቡቅ ስእሊ ናይ ሓዳር ይሃልወና፣ ንሰይጣን ኣይትሃቦ ዕድል። ስለዚ ብዝተኻለ መጠን ሕማቕ ነገር ከይመፀ ከሎ እቲ ኣገዳሲ ነገር ምግባር ማለት እዩ። ሓንቲ ሕቶ እውን ኣላ። Very smart woman. How did you make the first step to land on this business? Because you have aroused my interest. ብዛዕባ እዚ ናይ I'm currently considering to become freelance ይብል ኣሎ። ከመይ ጌርኪ ኸ እዚ ናይ ቢዝነስ ተበግሶ ወሲድኪ ይብለኪ ኣሎ መርሃዊት። እቲ ቀዳማይ ስቴፕ እንዲ እቲ ዝዓበየ እንታይ ምኽሪ ትብዮ ነዚ ኣልፋ ኦሜጋ ዝብል ዘሎ? እቲ ቀዳማይ ስቴፕ በዚ ተማሃርኩ፣ በዚ ሕጂ ዝተረኸብኮ ትምህርቲ፣ ገንዘብ ወይ ዘለኻዮ ቦታ ይኹን ኩነታት ነቲ ክትሰርሖ ትደልዮ ነገር ከም ዘይሕዘካ፣ ብሕልፊ ኣብ ቢዝነስ ፅቡቅ ኣይድያ ተሊካ ንዓትካ ዓይነት ኣይድያ ዘለዎም ሰባት ረኺብካ፣ እሞኻ ፅቡቅ ገንዘብ ዘለዎም ግን ኣይድያ እንደይብሎም ሰባት ከዓ ኣእቲኻ በቲ ባጀት ክሕግዙኻስ ናብ ፅቡቅ ክትከይድ ትኽእል ማለት ፅቡቅ ክትዕወት ትኽእል። ሕጂስ እቲ ናትካ ቢዝነስ ኣተሓሳስባ ሲ ብናይ ገንዘብ ሕፅረት ይኹን ብናይ ቦታ ዘይምምእቻእ ክተታርፎስ የብልካን። ነቲ ድሓሰብካዮ ነገር ገንዘብ ደምፀልካን ነቲ ግራውንድ ወርክ ዝሰርሓልካን ሰብ ኣጋጢምካስ ፅቡቅ ቦታ ክትበፅሕ ትኽእል ኢኻ። ሶ ሊሚት ከይገበርካስ ብናፅነት ድሪም ፈርስት፣ ብድሕሪ እቲ መንገዲ ኣለዎ ናት። ፅቡቅ ኣለኺ። ምሳኻ ከማን ኣልግብ ኣቢልኪ ኣንትቦም ክሓተኪ ደልየ ነይረ። ኢማጅን ንስኺ ሲ ካሪየር ውመን ኢኺ፣ ፅቡቅ ዝኾነ ስራሕ ዘለኪ ኢኺ። ኣብ ጀርመን እሞ ኸዓ ቮልቮ ክትሰርሕ ሲ ላይክ ፕሪቲ ማች ቮልቮ ኢስ ብዓለም ደረጃ ካብ ናይ ስዊድን ካምፓኒታት ኣብ ላዕሊ ዝረአ እዩ ክንሪኦ ከለና እቲ ብራንድ ማለት እዩ። ሶ ኣብኡ እናሰራሕኪ ከለኺ እሞ ኸዓ ኣደ ኢኺ፣ እሞ ኸዓ ኣርቲስት ኢኺ፣ ናብ ቢዝነስ ዝደፍእ ምኽንያት ኣይነበረክን ሲ። ሶ ኩሉ ከለኪ ስለምንታይ ኔክስት ስቴፕ ትሓስቢ ኣለኺ? እዚ ሕጂ መብዛሕትና ኣብ ስዊድን ይኹን ኣብዚ እውን ትርእዮ ኢኺ፣ ሰብ 8 ሰዓት ምስ ሰርሐ መወዳእታ ዓለም ኮይኑ ይስምዖ። እስከ ንገርና፣ what is the motivation behind ኩሉ ግዜ ንላዕሊ ገፅና ክንከይድ ናይ ምድላይ ማለት እዩ? ፅቡቅ። ሕጂ ዝሓለፈ 10 ዓመታት ወደይ ንእሽተይ ከሎ ንዓይ ኣዝዩ ደገድሰኒ ኣብ ዕላማይ ኮምፈርት ዝኾነ ኢንካም ክህልወኒ ይደሊ ነይረ። እቶት ክመፅእ ኣለዎ። ዝተኻእለና ኣብቲ ዝደልዮ እቶት ከምፅእ ክኽእል ኣለኒ ንዓና ድኸውን። ክንቀሳቐስ እውን ስለ ዘይክእል ኣብ ኣፍሪካን ዩኒየን ሕጂ ፍሪላንስ ዝገብር ነይረ፣ ግን ኣብኡ እውን ተቆፂረ ክሰርሕ ተሓቲተ ነይረ። ግን ወደይ ስለ ዘለኒ ናብቲ ናብትን ከብሎ ይክእልኒ። እቲ ዝወሰድካ እቲ ስጋመ ግን ናይ ግዜኡ ይኮነን ሕጂ ኢልካ ትመፅእ። ኣብዚ ሰሪሐ ሕጂ ክሓስብ ጀሚረ። ብድሕሪኡ ኦልሬዲ ንሓስቦ ነይረ። ወዲ 10 ዓመት ምስ መልአለይ ኣነ ካልእ ነገራት ክብገስ ድኽእል። ምክንያቱ ናተይ ከ ኔክስት ስቴፕ እንታይ እዩ? ኣብዚ ስራሕ ሕጂ ድሓዘኒ ነይሩ። ግን ኣነ ከም ሰብ ኣብ ዩሮፕ ዕድመ ከሕልፍ ወላ ሓንቲ ፕላን የብለይን። እግዚኣብሔር ዕድመን ጥዕናን ሃበና። እቲ ዕድመን ጥዕና እንተልዩ ተኽኢለ እዛ ናተይ ኣብዚኣ ናይ ወዲ ምስ ወዳእኩስ ኣትሊስት ኣብ ኣፍሪካ እውን ከይደ ክነብር ድሌት የብለይን ድገርመካ፣ ግን ኣብዚ ናብትን እንዳበልካ ናፅነት ዘለዎ ስራሕ ከይተተሓዝካ ክትሰርሐሉ። ሶ ናተይ ኔክስት ስቴፕ ኣብ ድኾነ ክትበፅሕ ከለካስ በፂሐ ኢልካ ከይኮነ እንታይ ብድሕሪት ዘሎ ኣሎ ምሽ? ሶ ናተይ ኔክስት ስቴፕ ከዓሲ ኦኬ ሕጂ ኮምፈርት ምዃኑን ኣየድልየንን እዩ። ናተይ እውን ስራሕ ጀሚረ ብናተይ ተበጊሰ ነቲ ካልእ ኻ ኣትሊስት ብጣዕሚ ኢኻ ትግረም። ኣብ በዓል ኣፍሪካ ክትከይድ ከለካ ምስ ሞያኻ ገለ ኣብዚ ደይ ትረክቦ ሪስፔክት ኢኻ ትረክብ፣ ደስ ትብለካ፣ ነቲ ሞያኻስ ሞር ሞገስ ትረክበሉ። ሕጂ ንዓ ሞር ካብኡ ኻ እንድሕር ፅቡቅ ሰሪሕካ ካስ ኣብዚ ኻ ደድክም የብልካን። ፕላስ ስጋ ሕጂ ንዕላማይ ሰሪሐ ንወደይ ከዕቢ ነቢረሉ። ሕጂ ግን ንዓይ እውን ፅቡቅ ደረጃ ደብፅሐኒ ካብቲ ሰርክል ደውፀኒ ነገር ክገብር ኣለኒ። ምክንያቱ ፍሌክሲብል እየ፣ ሕጂ ናብ ድሌተይ ክኸይድ ይኽእል እየ። ብኡ ምባል ናተይ ኔክስት ስቴፕ ኣፍሪካ ናብዚ እናበልኩ ደመላልሰኒ ስራሕ ስለ ዘድልየኒ እየ ናተይ ተበጊሰ ኣብዚ ማለት እዩ። ግራጁዋሊ እዚ ናተይ ዳሕሪ እንዳቀስ እናበልኩ ክገድፎ እየ። እዚ ብዚ ዘሎ ማለት እዩ። ሓጎስ ዝፈጥረልክ እንታይ መርሃዊት? What makes you happy? ምንጪ ሓጎስክሲ እንታይ እዩ? ምናልባት ንካልኦት ሰባት እውን ክሕግዝ ስለ ዝኽእል፣ because I think positive and ሕጉስቲ ምዃንክስ ብዙሕ ሕቶ ዘድልዮ ኣይኮነን። ያ፣ ንዓይ እንታይ ሓጉሰኒ፣ ወደይ ፋሚለይ ኣብ ቦትኡ እንከሎ ንዓይ ሓጎሰይ ከምዚ ኩሉ ግዜ ሓድሽ ነገር ክመፅእ ከሎ ብሂወተይ ኣብቲ ስርሐይ ሓድሽ ዕቤት፣ ሓድሽ ስጉምቲ፣ ብከምኡ ከምዚ ፔሸንት የብለይን ግን ፕሮግረስ ማለት እዩ፣ ለውጢ። ያ፣ ፕሮግረስ ክህሉ ከሎ ጥራሕ እዩ ንዓይ ሓጉስ ድበ። ከምዚ ሓደ ነገር ከምዚ ስቕ ኢሉ ተህልዩ ብጣዕሚ ውሽጢ ስትረስ ትገብር። ሓድሽ ነገር ክመፅእ ኣሎ ኩሉ ግዜ። I like it. I like it. This is very, very nice. I think እቲ ሓደ ካብቲ ረቋሒ ናይ ዕቤት እዩ እሱ። ገለ ሰብ ኮምፎርት ዝፈቱ ኣሎ። ኣብቲ ኮምፎርት ኣነ ሕጂ ነገራት ሰትል እንድሕር ገይሮም it's already boring ንዓይ። Something new ክመፅእ ኣሎ፣ ኒው ፕሮጀክት፣ ሓድሽ ሓሳብ፣ ሓድሽ ነገር ኢንቴንሽናሊ ፐርሱ ይገብር ማለት እዩ። ገሊኡ ዕውት ይኸውን፣ ገሊኡ ከምቲ ዝድለ ኣይከውን። But still እቲ ሓድሽ ነገር ንክህሉ፣ ፕሮግረስ ንክህሉ ዝያዳ ኮመን ከም ናትኪ ባህሪ ኣለና ኣነ እውን። ስለዚ ሕጂ ቁሩብ ኣብ ፐርሰናል ሕቶታት፣ እዚ ሞቲቬሽናል ሕቶታት ክናቱ ኢና። ንዓኺ ሮል ሞዴል ናትኪ ወይ ከዓ ኣርኣያ ዝኾነኪ ሰብ ወይ ሰባት ኣለዉ ዶ? ከመይ ዝበሉ እዮም ከ? ብዙሓት ሰባት ኣለዉ። ንዓይ ሕጂ ፋሚሊ ኣሕዋተይ ቀዳማይ ሮል ሞዴል ናተይ እንድዮም። ሕጂ ኣለዋኒ ክልተ፣ በቃ በበይነን ጠባይ ዘለወን እንድየን። ሕጂ እታ ሓንቲ ሓፍተያ፣ እታ ሓንቲ ካዝነይ። ብዙሕ ኢና ኣነ ዘይብለይ እታ ሓንቲ ኣለዋ፣ እታ ሓንቲ ዘይብላ እታ ሓንቲ። ሕጂ ንዓይ ተራር ሰብ ናይ ብሓቂ ተራር ድመፃ፣ ኩሉ ነገር ድመፃ፣ ኩሉ ኦብስታክል ኣብ ሂወት ስዒራ ትኸይድ ትኽእል ሓፍቲ ኣላትኒ፣ ፌቨን ሽማ ማለት እዩ። ምስኣ ቀፂሉ ከዓ ተራር በቃ ብጣዕሚ ካብ ዕላማ ነቕበይ ትብል ንፍዕቲ ከዓ ከምኡ ካዝና ኣላትኒ። እዚአን ሊሊ ሽማ ናተይ ሮል ሞዴል እየን። ኣደይ እውን ከምኡ ብጣዕሚ ትምህርቲ ትፈቱ፣ ምስራሕ ትፈቱ፣ ኩሉ ግዜ ሓድሽ ሓድሽ ነገር ትደሊ። ስጋ ሕጂ ማስተርስን ገለን ትብል እያ። ካብ ፋሚሊ። Tell me more about ብዛዕባ ኣዴኺ፣ because ኣብቲ መጀመርያ ስቶሪ ናትኪ እውን ኣዴኻ ኣልዒልክያ ነይርኪ። እስከ ንገርና ብዛዕባ ኣዴኺ፣ መን እያ እዚኣ ኣዴኺ? Because ዓቢ ጽልዋ ኣብ ሂወትኪ ከም ዘለዋስ ክትፅዋዕ ኣለካ ኣብዚ። Yes፣ ይግባእ እዩ። ያ፣ ክትፅዋዕ እየ definitely። ያ፣ ንሳ ከዓ ሞር ኣብ ኣነ ፈርስት የር ዩኒቨርሲቲ ክኣቱ ከለኹ፣ ኣነ ሰከንድ የር ከለኹ እያ እሳ ፈርስት የር ትምህርቲ ጀሚራ። ቅድሚ ሕጂ ኣካውንቲንግ እያ ትሰርሕ። ንሕና ስጋ ንዓቢ ኣካውንቲንግ እያ ትሰርሕ ነይራ። ንሕና ግን ኩሉ ምስ ጎበዝና ንሳ ሓሳባ ቀይራ ናብቲ ትደልዮ፣ ነርሲንግ እያ ትደሊ ነይራ፣ ነርሲንግ ጀሚራ ካብ ዜሮ። ንዓና ንሕና ምስ ዓበና ሕሰቦ። ካብ ዚሮ ናብ ሂሮ። ናብ ሂሮ፣ ናብ ሽዑ ናብ ናይ ስፔሻላይዝ ጌራቶ ናይታ ነርሲንግ ከማን ናይ ኦንኮሎግ ነርሲንግ ኮይና፣ ናይ ጋስትሮ ከማን ስፔሻሊስት ኮይና፣ ፕላስ ናይ ሊደርሺፕ ኣብ ናይ ነርሲንግ ከማን ከምኡ ተማሂራ። ሕጂ ኣብ ስቶክሆልም ዳርጋ ኣብ ኩሉ ሆስፒታል እያ ትሰርሕ። ጽቡቅ ቦታ ኣለዋ፣ ኣይትደክም ኣይተብል። ናታ ብዙሕ ኣነ ንሳን ደራኽብ ባህሪ ጠባይና ብዙሕ ይመሳሰል እዩ። ኣብ ከምኡ ማለት እዩ። ሞር ካሪየር ብዙሕ ንፈቱ፣ ሓድሽ ሓድሽ ነገር ንፈቱ ገለ። ንሳ ግን ካባይ ዝገደደት እያ። ማሲቭ ሪስፔክት። ኩልኻትኩም ሞራል ሃብዋ ንኣዲያ ንመርሃዊት። ኢማጂን ኣደ ክሳብ ክንደይ ዓቢ ኣርኣያ ክትከውን ከም ትኽእል ማለት እዩ። ነዚኣተን ደኣ ኖርማሊ ከም ወላዲሲ ደቀይ ተማሂሮምለይ ኢልካ ኣብ ሳሎን ምድቃስ ኣለ እዩ። ንሳተን ክሳብ ዝዓብያለይ ኢላ ትጽበ ነይራ ትምህርቲ ትኸይድ ኣደ ግን ዩኒክ ማዘር፣ ፍልይቲ ኣደ እያ። ስለዚ ባይ ዘ ወይ 700 ከባቢ ኣለኹም፣ ላይክ ሃብዋ እታ ቪድዮ ንኻልኦት ሰባት ኢንስፓየር ክገብር። ምክንያቱ ናይ መርሃዊት ስቶሪ ኢዝ ቨሪ ቨሪ ስፔሻል። ብፍላይ ደቂ ኣንስትዮ ናትና ከምቲ ዝድለ ኣርኣያ ኣይረኽባን እየን። ስለዚ ከም በዓል መርሃዊት ንብዙሓት ብፍላይ ቆልዑ ዘለዋ ንላዕሊ ገፀን ንክመፃ ልዕሊ እቲ ዘለወን ሕፅረታት ንክሓስባ ዓብዪ ሓገዝ ክኾነን ይኽእል እዩ። ስለዚ ኣቃሊልና ኣይንርኣዮ። ሰባት ላዕሊ እንተደይርዮም ዝብፃሕ ኣይመስሎምን እዩ። ምናልባት ፃዓዲ ይርእዮም ግን ንሳቶም ካልኦት እዮም ኮይኖም ዝስምዕዎም። ዝኾነ ሓበሻ ሓደ ሰብ ኣብ ፅቡቕ ደረጃ ካልእ ሓበሻ ትርእዩ ዋው እዩ ዝብል። ምክንያቱ ናብኡ ስለ ዝቐረበ እቲ ስቶሪ ናቱ ንዓይ ኣነ እውን ይኽእሎ እየ ዝብል ማይንድሰት እዩ ዘለዎ። ስለዚ ኩሉ ግዜ ከምዚኣቶም ብሉፃት ናትና ባይ ዘ ወይ ከም መርሃዊት ወይ ካልኦት ብሉፃት ናይ ሕብረተሰብና ኣብዚ ቦታ ኣምፂና ታሪኾም ዛንቶም ክንሰምዕ ካብኦም ክንመሃር ደስ ስለ ዝብለኒ ኣሽማት ጥቀሱልና ኢኹም ትፈልጥዎም፣ ንገርዎም እውን ንሳቶም፣ ምክንያቱ ዘይርከቡ ብዙሓት ስለ ዝኾኑ ናብዚ መፂኦም ንክገብሩ። ኣብዚ ቦታ እዚ ንመርሃዊት ካልእ ሕቶ ከይቀረብ ከሎ ቀንዲ ዕላማ ናቱ ከመይ ጌርና ብሉፅነትና ንደገ ነውፅኦ። ምክንያቱ ኣዝዮም ብሉፃት ሓበሻ ከም ዘለውና ኤርትራውያን ከም ዘለውና ርግፀኛ እየ። ኣብዚ እዋን እዚ ዓቕሚ ናይ ኤርትራውያን ብትምህርቲ ብኩሉ ኣብ ኩሉ ፅላት ናይ ኢኮኖሚ ላዕሊ እዩ ዘሎ። ኣብ ሶሻል ሚድያ ፌስቡክ ኣብ ቲክቶክ ክትከይድ ከለኻ ግን ኩሉ እቲ ሕብረተሰብ ድሕሪት ተሪፉ ዘሎ እዩ ዝመስለና። ኣብሶሉትሊ ሮንግ። መዓልታዊ ኣብዚ ናተይ ህይወት ኣዝዮም ብሉፃት ኣገራሚ ነገራት ዘለዎም እየ ዝሰምዕ ኣነ። ስለዚ እዚ ሪያሊቲ ከም ምዃኑ ከነፍልጥ ተኮይና እቶም ሰባት ንቕድሚት ናምፀና ንዓታቶም ሪሊ ኣብቲ ዝኸድዎ ዘለዉ ክንሕግዞም። ምክንያቱ ኤቭሪባዲ ኒድ ሰፖርት፣ ሞራል ምሃብ የድልዮ። ኣጆኻ ምዃን ክትከውን ትኽእል እያ እታ ጉዳይ። ምሁራት የብልናን ኣበይ ኣለዉ? ያ ምሁራት ኣለውና መሊኦም። ኣጆኹም ክንብሎም ክንሰምዖም ድልውነት ኣለና ደዩ እቲ ሕቶ። ስለዚ ንመርሃዊት ትሰምዕዋ ኣለኹም። ስለዚ ካልኦት ምሁራት እውን መፂኦም ክስምዑን ሓሳባቶም ክቡን ክብሪ ይስምዖም። ተዘየለ ኣብ ገለገለ ብጣዕሚ ይሓዝን። ከመይ ዝበለ ምሁር እናተዛረበ 20 ሰባት ወይ 30 ሰባት ይርእይዎ። ሸይም። ምክንያቱ እዚ ነገር እዚ ንዓይ ብጣዕሚ እዩ ዘሕዝነኒ። ስለምንታይ እዩ? እቶም ምሁራት ክስምዑ ስለ ዘለዎም ስለ ዝግብኦም ይብል ኣለኹን። ደቅና እንታይ እዮም ዝሰምዑ ዘለዉ? ሰባት ክሰምዑኻ እንተኮይኖም ክትመሃር ኣለካ፣ ሓደ ደረጃ ክትበፅሕ ኣለካ። ድዮም ክፈልጡ ትደልዮም ወይስ ሰብ ክሰምዓካ እንተደሊኻ ኣብ ፌስቡክ ክትውዕል ኣለካ? እንድሕሪ ንተራ ሰብ ኣብ ፌስቡክ ኣሽሓት ንሰምዕ ኣለና፣ እቶም ቆልዑ እንታይ እዮም ዝርድኦም? ኣነ ከምኦም ውሩይ ክኸውን እንድሕሪ ኮይነ ኣብ ፌስቡክ ወይ ኣብ ቲክቶክ ከይደ ክፅለል ኣለኒ። በንፃሩ ንዝተማሃሩ ኣብ ህይወቶም ዕዉታት ሰባት ብገለ ደረጃ ገለ ፍሉይ ነገር ዝገበሩ ንሰምዕ እንተኮይና ደቅና ድማ ኣርኣያ ናትና ክሕዙ እዮም። ንሳቶም ከዓ እምበኣር ሰብ ክፈትወኒ ከኽብረኒ እንተኮይኑ ክመሃር ኣለኒ ክብል። ኣነ ንእሽተይ ከለኹ ነዊሕ እቲ ዘረባ ናተይ ግን ንእሽተይ ከለኹ ኣርኣያ ምሁር ኣይነበረንን ኣብ ጥቃይ። ግን ካብታ ኩላ ዝነበርኳ እታ እንኮ ክብሪ ትወሃበኒ ኣብ ትምህርቲ ክነፍዕ ከለኹ ጥራይ እያ ነይራ። As simple as that። ንፉዕ ተምሃራይ ኣነ ንእሽተይ ከለኹ ክብሪ ነይርዎ። ስድራኻ ብኣኻ ይኾርዑ፣ ዋላ እቶም ቤተሰብ ይኾርዑ ብኣኻ። ስለዚ ምንፋዕ ንዓይ was very important። እንታይ ክኸውን እየ ጽባሕ ንግሆ I don't care። ኣብታ ክላስ ግን ንፉዕ ክኸውን ኣለኒ። እታ ንፉዕ ትብል ኣጀክቲቭ ወይ ከዓ እታ ቅጽል ንዓይ ኤነርጂ ናተይ እሳ ነይራ። እታ ንፉዕ እዩ ክበሃል ጥራይ እየ ዝደሊ ነይረ። So imagine ቀላል ነገር እያ እዚኣ ንተራ ንሰብ። ንፉዕ ምዃን ኣብዚ ሕጂ ኣብ ሕብረተሰብና ግን ትርጉም የብሉን። ተማሂርካ ኣበይ ይብጻሕ? ተማሂርካ ከ እንታይ ትገብር? እዚ ዘረባ እዚ እንታይ ትገብሮ ኣለኻ? ነቲ ቆልዓ ንኸይመሃር ኢኻ ትዓጽዎ ዘለኻ። ንፉዕ ሰብ ክብሪ እንድሕር ሂብካ እቶም ቆልዑ ብታሕቲ ዘለዉ ንኽነፍዑ ትደፍኦም ኣለኻ። ስለዚ ነዊሕ ለበዋ እዩ ዘለኒ። ንኩሎም ከምዚኣቶም በዓል መርሃዊት ክመፁ ከለዉ ሞራል ክንቦም ክንክእል ኣለና። ኣብቲ ዝኸድዎ ኣብ ሶሻል ሚድያ ኣበይ ክረኽቡኺ ይኽእሉ መርሃዊት? ኣብ ኢንስታግራም፣ ፌስቡክ ይጥቀም እየ። ዩቱብ እኳ ብዙሕ ኣዝሒለ ግን ኣይጥቀመሉን እየ ዩቱብ ነግዚኡ። ኮኾብ ኢንተርቴይንመንት ትብል ኣላትኒ፣ ግን ብዙሕ ግዜ ኣብ ፌስቡክ፣ ኣብ ኢንስታግራም ኣለኹ፣ ኣብ ቴሌግራም እውን ኣለኹ። ምስ ወዳኺ እቲ ናትኪ ኮንታክትስ ኣበይ ክትረኽቡኒ ዝኽእል ዝብል ሓበሬታ ኩለን ኢንስታግራም፣ ዩቱብ፣ ፌስቡክ ሃብኒ፣ ኣብታ መሰጅ ፒን ክንገብራ ኢና። ምክንያቱ ብዙሓት ሰባት ፈሎ ክገብሩኺ ብዙሕ ክኸስቡ ስለ ዝኽእሉ ካባኺ። I know you're very positive, inspiring። ኩሉ ኮንተንት ናትኪ ኣብ ኢንስታግራም ይርእየ። It's all about positivity። ኣብዚ እዋን እዚ ድማ ፖዚቲቪቲ ዘድልየና ዘሎ፣ ሕማቕ ዝዛረብ፣ ሕማቕ ዝፀርፍ፣ ሕማቕ ኔጋቲቭ ዜና ዘመሓላልፍ ኣይወሓደን። ናይ ብሓቂ ሃብታማት ኢና ብኡ ኣብ ሶሻል ሚድያ ብኔጋቲቪቲ ሲ ክንዳና ሃብታም የለን። ኣብ ፖዚቲቪቲ ኢና ድኽነት ዘለና። ስለዚ ናይ ብናትኪ ተራ ድማ ክኸውን እያ። መወዳእታ ነዊሕ ግዜ ሒዘኪ ኣለኹ፣ I'm very sorry። ናትኪ ለበዋ ነዞም ተዓዘብቲ እንታይ ክትብልዮም ትኽእሊ? ሓንቲ ሕቶ ነይራ ኣብዚኣ ንዓ ትንክፍ ኣቢልኪ ሕለፍያ ካብ ማርታ መርሃዊት። How is the mother ኣብ መንጎ ስራሕን ኣብ መንጎ ከሪየርን ሮል ናትኪ ከመይ ጌርኪ ትመቓቕልዮ? ኣብ ዲቫይደድ ኣብቲ ሪሌሽንሽፕኪ፣ ኣብ ሪሌሽንሽፕኪ ከምኡ እውን ከሪየር ከምኡ እውን ማደርሁድ ከመይ ጌርኪ ትመቓቕልዮ እያ መስለኒ እታ ቫንደር ትብል። I don't know ብካልእ ቋንቋ እንተኮይና ኣይተረዳእትና። ያ፣ ንኩሉ በቦቱ ኣርማድዮ ምሽ ንኩሉ ክዳውንትኻ ናይ ጅንስ ኣሎ፣ ናይ ቲሸርት ኣሎ። ልዕሊ ኩሉ ወደይ እንዲ ናምበር ዋን ድመፅእ ቀዳማይ። እቲ ፅቡቅ ግን ኩሉ ግዜ ምሳይ እውን ስለዘየለ ኣብቲ ምስ ወደይ ምሳይ ዘለዎ ሰሙን ፎከስ ብምሉእ ኣብኡ እዩ። እቲ ናይ ስርሐይ ደበለ ብምሉእ ኣብቲ ንሱ ደይብሉ ይኸውን ማለት እዩ። ሓንሳ ሓንሳ ፕራይቬት ላይፍካ ወስደልካይ፣ ግን እቲ ፕራይቬት ሂወት ናትካ ቁሩብ ክተንእሶ ኢኻ ኣብቲ ናብትን ስለ ክምጥመልኣልካ ደለዎ። ናምበር ዋን ንደቅኻ ኦፍ ኮርስ፣ ብድሕሪኡ ግን እንድዒ ተደሊኽዮስ ንኩሉ ቦታ ትረክበሉ ኢኻ። ጥራሕ ናይ ግዜ ኣጠቃቅማኻ ንፉዕ ክትኮን ኣለካ። ግዜ ታይም ማናጅመንት ናይ ግድን ኣገዳሲ ማለት እዩ። መዓስ ብኸመይ ንኩላህና 24 ሰዓት ኣለና፣ ግን ኣጠቃቅማኡ ሲ ተኽኢልናሉስ ንኩሉ ክእል እዩ ይመልእ እዩ። የስ፣ ኢልክያ እውን ነርኪ ኢኺ፣ ኤነርጂ ክህልወካ ኣሎ ናብ ብዙሕ ንክትበፅሕ። እቲ ኤነርጂ ድማ ስፖርት ድዩ፣ ፅቡቅ ኣመጋግባ ድዩ፣ ፖዚቲቪቲ፣ ፖዚቲቭ ትሕዝቶ። ልክዕ ከምቲ ኣመጋግባና እቲ ንሕና ካብ ሶሻል ሚድያ ንመን ፈለው ንገብርካ። Really ኢንስታግራም is for example ንብዙሓት ሰባት ዘሕምሞም ቦታ እዩ ዝበሃል። ምክንያቱ ኢንስታግራም ግን ኣይኮነን ዘሕምመካ፣ እንታይ ዓይነት ትሕዝቶ ትርኢ ኣብ ኢንስታግራም እዩ ዘሕምመካ። ኣነ እቲ ቀዳማይ ናይ ሞቲቬሽን ቦታ ናተይ ኢንስታግራም እዩ። ምክንያቱ the moment ቪድዮ ቲክ ክገብር ከለኹ it's all about education፣ ትምህርቲ፣ ሞቲቬሽን፣ ላይፍ ኣድቫይስስ። ካልእ ባእሲ ይኹን ዕግርግር ጎኒ ጎኒ ዝመፀኒ ኮሜዲ ሰሓቅ ስለ ዝፈቱ ማለት እዩ። እዚ ኸ ካበይ ፈሊጦሞ? ላይክ እቲ ቨርቹዋል ኢንቴሊጀንስ ወይ ከዓ እቲ ብሕቡእ ዝዕዘበና ክፋል ናይ ቴክኖሎጂ ንነፍስና ንሕና ካብ ንፈልጣ ንላዕሊ እዩ ዝፈልጣ። ናይ ብሓቂ። ኢንስታግራም፣ ዩቱብ፣ ፌስቡክ ንዓኻ እንታይ ትፈቱ ዝገርመካ እንታይ ትፈቱ ጥራይ ዘይኮነሲ ኣብ መንጎ ሰዓት 7ን ሰዓት 9 ናይ ምሸት እንታይ ትፈቱ ይፈልጡ እዮም። No wonder ዩቱብ ምሸት ንግሆ ክትከፍት ከለኻ ናይ ሞቲቬሽን ዝሰርሑልካ። They know እንታይ ትፈቱ። ናይ መን ድራማ ኢኻ ትፈቱ ምሸት? ናይ ጆርጆ ትፈቱ ተኮይንካ ኣብታ እዋና ትመፅእ፣ ናይ ገለ ትፈቱ ተኮይንካ ኣብታ እዋና ትመፅእ። ስለዚ ንስኻ እሞ ንገሮም ንጥቕምኻ ከም ዝኸውን ግበሮ። እቲ ሶሻል ሚድያ ኣክንዲ ኣንፃርካ ኮይኑ ንዑ ክፍት ክተብል ከለኻ ሕርቃን፣ ጓሂ፣ ጭንቀት፣ ሕማቕ ዝመፀካ። ኣብዚኣ ግን ኣብ ሕብረተሰብና ብዙሕ ነገር ሕማቕ ኣሎ እዩ፣ ሸለል በልዎ ይብል የለኹን። ንስኻ ብምጭናቕካ ግን ናይ ሽግር እዩ ዝፍታሕ። እንተ ተሓጒስካ እንተ ሓመቐ ንገለ ሰብ ክትሕጉስ ትኽእል፣ ክትሕግዝ ትኽእል። ዝተጨነቐን ዝጓሃየን ሰብ ንመን ይሕግዝ? ሓደ ሰብ ይሓመና ኣሎ ኦልሬዲ፣ ንስኻ ትሓመና ኣለኻ። ኣብ ልዕሊ እቲ ዘጨንቕ ንብረት ዘለና፣ ፀገማት ዘለና ንስኻ ተወሳኺ ትኹን። ካልእ እንታይ ይብሉ? ገንዘብ ሕማቕ እዩ ገለገለ ይብሉ። ድኻ ብምዃንካ ንድኻታት እንታይ ክትሕግዞም ትኽእል? ንድኻታት ክትሕግዝ ድሌት ተለካ ሃብታም ኩን። ሃብታም ክሕግዝ ይኽእል እዩ። ላይብረሪ ክሰርሕ ይኽእል፣ ሕክምና ክሰርሕ ይኽእል፣ ድራር ዕለት ክኸፍል ይኽእል፣ ስራሕ ክኸፍት ይኽእል። ስለዚ ድኻ እንድሕሪ ኮይንካ ግን ንድኻታት መፃግምቲ ጥራይ ኢኻ ትኾኖም፣ ክፈልጡኻ እውን ኣይደልዩን እዮም። ስለዚ ሃብታም እንተኮይንካ ግን እንተሓመቐ ገለ ነገር ስፐንድ ክትገብር ትኽእል፣ እሱ ድማ ሰርቭ ክገብሮም ይኽእል። እንታይ ማለት እየ? ምሁር ተኮይንካ ክትህብ ትኽእል፣ ሃብታም ተኮይንካ ክትህብ ትኽእል፣ ሕጉስ ተኮይንካ ክትህብ ትኽእል። ስለዚ እዞም ስቴትስ እዚኣቶም ንክትህብ ይሕግዘካ። በንጻሩ ዝጓሃየ ሰብ እንታይ ክገብር ዝኽእል? ጭንቀት እዩ ክህብ ዝኽእል። ዝሓዘነ ሰብ ክህብ ኣይክእልን እዩ። ሕማቕ ነገር ጥራይ ድርኢ ሰብ ወላ ሓንቲ ክህብ ኣይክእልን፣ ሕማቕ ጥራይ ክህብ ዝኽእል። ስለዚ ዘለካ ኢኻ ትህብ። ክትህብ ተኮይንካ መጀመርያ ጽቡቕ ነገር ተቐበል። እዚኣ ክንብል ንደሊ። ካብኣ ከይድ ኢልና ናይ መወዳእታ እንታይ ትብልዮም ነዞም ኦድየንስ ቅድሚ ምስንባትኪ መርሃዊ? ሓንቲ ኣለው ሞር ምዚ ዘጋጥም ቫዮለንስ ኣብ ሓዳርን ገለ ንሪኦ ዘለና፣ ብዙሓት ኣወልድ ድሞታና ዘለዋ፣ ብዙሓት ኣሕዋትና ኣብ ሓደጋ ድኣትዉ ዘለዉ፣ ኣዝዩ ንዓይ ሞር ጠንቂ ኮይኑ ኣሎ ንብሎ ናሕና ማሕበረሰብ ብዙሕ ምስጢር ኣለዎ፣ ካብ መጠን ንላዕሊ፣ ዓቕምኻ ንላዕሊ ምስጢር። ሕጂስ ሓንሳብ ሓንሳብ ሲ ናይ ግድን ወላ ኣብ ስደት መቸም መሓዙት ክትገብር ከብደካ እንድዩ፣ ግን እቲ ንዓኻ ዝመስለካ ድሌትካ ተማኽሮ ሰብ ከም ዘድልየካ ኣገዳሲ እዩ። ናይ ግድን ካብ ፋሚሊኻ ወላ ውፅእ ዝበለ ክኸውን እቲ ሰብ ይምረፅ። ምክንያቱ እቲ ቤተሰብ ክስታይ ከይኮን፣ ግን ሰብ ሽግርካ ክተማኽር ክትክእል ኣለካ። ካብቲ ምስጢር ተወፅእ ሕሸካ ካብ ሓደጋ ድወርደካ። ሕጂ ንሕና ገና ንገና ምስጢር ከይወፅእ ኢልና ውሽጥና ሓባቢእና ኣብ ሓደጋ ካብ ነብል፣ ብዝተኻእለና መጠንስ ሓደ ሰብሲ ሽግርና ኩሉ ፀገምና ነማኽሮ ሰብ የድልየና ከም ዝኾነ፣ ምስጢር ክንሕዝ ክንብል ኣብ ሓደጋ ንኸይንኣቱ። እዚኣስ ብጣዕሚ እያ ተብለኒ። ናይ ግድን እዩ ሰብ የድልዮ እዩ። ናሕና ምስጢር ካሲትሮ ኩሉ ነገር ናይ ምስጢር እቲ ናትና ህይወት ከም ዝተየልዮም ከይዘይ ደፈልጡ ተጊርዮም ንክስቶ ዶ ነግሩለይ ሓዳረይ ዶ ወፅእ ገለ ኣሎ ኖ። ንወላ ካብ ፋሚሊኻ ውፅእ ኢልካ ንዓኻ ትኣምኖ ሰብ ከተማኽር ክትክእል ኣለካ። እታ ህይወት ሓፃርን ሓንትን እያ። ስለምንታይ ብሓንቲ ኣጋጣሚ ህይወትካ ትስእን ወይ ደቅኻ ትስእን? ብዙሕ ነገር ክትገብር እንዳኸኣልካ። ያ፣ ሓንቲ ላ ሕቶ ክልተ ግዜ ተደጊማ ኣላ። እንታይ ትብል መስለኪ? ስቶክ ማርኬት ከም ጓል ኣንስተይቲ ከመይ ትርእዮ? ዝኾነ ኢንቨስትመንት ገለ መለ ከመይ ኢኺ? ኣይኖ ንፍዕቲ ሰራሕተኛ ኢኺ፣ ግን ኣብ ፋይናንስ ከመይ ርድኢት ናትኪ እስከ ቁሩብ ከማን? ምክንያቱ ጓል ኣንስተይቲ ስለ ዝኾንኪ ካባኺ ካብ ብዙሕ ኣርኣያ ክህልዎም ይኽእል። So ካብ ስራሕ ወፃኢ what do you do? ነቲ ገንዘብኪ ብኸመይ ማነጅ ትገብርዮ? ያ፣ ብሕልፊ ከምዚ ንነዊሕ ደየድልየኒ ገንዘብ ናይ ቆልዓ ሴቭ ትገብሮ ገንዘብ ኣብ ስታክ ማርኬት ሴቭ ትገብር። ሪስክ፣ እቲ ሪስክ ኣለሊኻ ኣይ ናይ ማርኬት ተዋፀካ ኣብ ናይ ኦራ ባንክኻ ኣቲኻስ ኣሎ ደርእየካ ስታክ ማርኬታት። ወላ ፍልጠት ዘይብልካ እውን ባዕሉ ኣውቶማቲካሊ ደስርሓልካ እውን ኣሎ። ግን እቲ ገንዘብ ብሕልፊ ንነዊሕ ክኸደልካ ተደሊኻስ ኣብ ባንክ ኣቐሚጥካዮስ ከፊልካ ረንት ኢኻ ትኸፍለሉ። ስታክ ማርኬት ኣድቫይዝ ይገብር እየ። ግን ንስ ክትመርፅ ከለኻ ጥራሕ ካብቶም ነቶም ዝፈልጡ ሓቲትካ ኢና ይዋፀካ። ምክንያቱ ስታክ ማርኬት ኩሉ ግዜ ዓይኒ የድልዮ እዩ። ዘይትሪኦ ተኮይንካ ደማኽሩኻ ጌርካ ወይ በቲ ናይ ኣውቶማቲክ ንግዚኡ ተኮይኑ ጌርካ ንስኻ ክትፈልጥ ፈቲንካ ኣብ ስታክ ማርኬት ኦፍኮርስ ኣድቫይዝ ይገብር እየ። ጆርጆ እውን ብዙሕ ግዜ ኣድቫይዝ ይገብር እዩ። ናቱ ቪድዮታትን ኣሎ፣ ኣቲኹም ረኣይዎ። ብዙሕ ናቱን ትምህርቲ ኣሎ መስለኒ ናይ ስታክ ማርኬት ትገብሮ። በዚ ናትካ ሰብ ድምሕረካ ብኡ ተመርኪስኩም ኣብሶሉትሊ ያ፣ ብሕልፊ ናይ ነዊሕ ሴቭ ትገብሮ ገንዘብ። ያ፣ ከምኡ እዩ። እቲ ፕሪንሲፕ እንታይ እዩ? ባንክታት ዝዓበየ ጌም ናቶም እንታይ እዩ? ናይ መርሃዊት ገንዘብ ወሲዶም ንጆርጆ የለቅሕዎ። Simple as that. Like ባንክ ሲ ኦሞ ይሸይጥን ወይ ባኒ ይሸይጥን እዩ። They don't sell anything. ናይ ሰባት ገንዘብ ወሲዶም ወይ የለቅሕዎ ወይ ኣብ ስቶክ ማርኬት ኢንቨስት ይገብርዎ። እቲ ስቶክ ማርኬት ዝዓበየ ፕሮዳክት ናቶም እዩ ንባንክታት ማለት እዩ። So እስኻ ድማ እቲ ገንዘብካ ካብ፣ ባይ ዘ ወይ ኣብ ስዊድን ለንቀነ ብዙሕ ዘጋጠመኒ ማለት እዩ፣ ካብቲ ገንዘብካ ኣብ ስዊድን ዘሎ ባንክኻ ሲ let's say ንኖርወይ 5,000 ክሰድድ ደልየ፣ ኖ፣ 500 ወይ 1,000 ዶላር ክሰድድ ደልየ እንተኢልካ ኖ ኣይትሰዶን ኢኻ ይብሉኻ። ኢማጅን ባንክታት ክሳብ ክንደይ እቲ ገንዘብካ ገንዘቦም ኮይኑ ከም ዝስምዖም። I am surprised. ነቲ ገንዘብካ ሲ ከተውፅኦ ኣይትኽእልን ኢኻ ክብሉኻ ድርቅና ኣለዎም ባንክታት። ክሳብ ክንደይ ፕሮግራም ገይሮምና ኣለዉ። እቲ ገንዘብካ ሲ ገንዘበይ ኢኻ ትብል እምበር ናቶም ገንዘብ ገይሮም እዮም ዝወስድዎ ንሳቶም። ስለዚ we have to be careful. እቲ ገንዘብካ ኣብኡ ኣቐሚጥካዮም 10 ዓመት ተጌርካሎም እንታይ ይብሉኻ ንሳቶም? ኤክሰለንት ካስተመር እዮም ዝብሉካ ንዓኻ፣ ምክንያቱ ናይ ናፃ ገንዘብ ትቦም ስለ ዘለካ ኩሉ ግዜ። ባይ ዘ ወይ እቲ ገንዘብካ ኣብኡ ኮፍ ኢሉ ዝፅበ ዘሎ እዩ ዝመስለካ። 1000 እንድሕር ኣውሪድካ ኣሎ 100 እዮም ዘቐምጡ ኣብኣ፣ ምክንያቱ 1000 ናትካ ፅባሕ መፂእካ ሃበኒ ትብሎም ኢኻ፣ ሕጊ ከዓ ኣለዎም ንሶም። ኩሉ ሰብ ኣብ ባንኪ ተመፂኡ ገንዘቡ ክህብዎ ኣይክእሉን እዮም፣ ፈልጡ እዮም። እዚ ፍራክሽናል ባንኪንግ ይበሃል። ሶ ብሓፈሻ እቲ ገንዘብካ ኣብኡ ይሃልወካ ውሑስ ስለ ዝኾነ ባንክታት ፅልኡ ይብል ኣለኹም፣ ገንዘብኩም ገዛ እንተጌርኩሞ ገንዘብኩም ክሰርቁ ክብሉ ክቐትልኹም ይኽእሉ እዮም ሰባት። ስለዚ ገንዘብኩም ኣብ ባንኪ ዋላ እንተዘይወለደ ይሓይሽ። ኣብ ገዛውቲ ካልእ ፀገም ካልእ ሓደጋ ክነምፅእ ኣይንደልን ኢና። ገንዘበይ ገዛ ክወስዶ ዶ ትብሉኒ ብዙሓት ኢኹም ዘለኹም። ኖ፣ is another danger። ገንዘብካ ኣብ ገዛ እንተሎ ካልእ ሪስክ ዘለዎ። ዋርድያ ዲኻ ክትገብር ኣብ ገዛኻ? ቦዲጋርድ ሒዝካ ዲኻ ክትከይድ? ስለዚ ዋላ እንተዘይወለደ ኣብ ባንኪ ውሕስነት ኣለዎ። እዚኣ ክንጥንቀቕ ክንክእል ኣለና። ገንዘብ ተሰኪምካ ምኻድ ንባዕሉ ዴንጀር ስለ ዘለዎ። ብሓፈሻ ግን ተመሃሩ። ስቶክ ማርኬት በሊሕ ካራ እዩ። በሊሕ ካራ ዝኾነ ፀብሒ ጠቅጠቅጠቅ ኣቢልካ ክሰርሕ ይሕግዘካ። ዘይትፈልጦ ኮይንካ ልክም የብለካ ኢድካ። ስለዚ ከምኡ እየ ዝብሎ ኣነ፣ ስቶክ ማርኬት ተፈሊጥካዮ እቲ ዝበለፀ እዩ። ዘይፈሊጥካዮ ግን ክንደይ ሰብ ብዙሕ ገንዘብ እዩ ዝኸስር። ኣብዚ ቀረባ ጥራይ ካብ ኒውዚላንድ ሓደ ወዲ ልዕሊ 50,000 ዶላር ከሲሩ ኣሎ። ኢንቨስት ክንገብረልካ ኢሎም ወሲዶሞ። እሱ ጥራይ ግን ኣይኮነን። ካብ ኖርወይ መዓት ሰባት፣ ካብ ሽወደን ብዙሓት ሰባት፣ ካብ ዩኬ፣ ካብ ብዙሕ ዓለም ብዙሕ ሰብ ገንዘብ ይኸስር ኣሎ። ጋይስ፣ ዘይትፈልጡ ተኮይንኩም ኢንቨስት ኣይትግበሩ። ኣብ ባንኪ ሕሸኩም ገንዘብኩም። ቀስ ኢሉ ዋላ ይውለድ። ስቕ ኢልኩም ተሃንዲድኩም ኣይትኸዱ። ክፍትኖ እየ ትብሉ እንድሕር ኮይንኩም ብውሑድ ጀምሩ። ንዕምቆት ናይ ቀላይ ብክልተ እግርካ ኣይኮንካን ትፍትኖ። ምክንያቱ እታ ቀዳመይቲ ስጉምቲ ናትካ ከተጥፍኣካ ትኽእል እያ። 100፣ 50፣ 200 ንእሽትለይ ኢንቨስት ግበሩ እሞ ረኣይዎ። ልዕሊ ኩሉ ከዓ ኣንብቡ። እቲ ፕላትፎርም እንታይ እዩ? ከመይ እዩ? ኣበይ ኢንቨስት ዝኸውን ዘሎ? ካበይ እዩ ገንዘብ? ከይተረዳእካ ገንዘብ ክመፀካ ኣይክእልን እዩ። ንስኻ ዘይፈለጥካዮስ መን እዩ ሓልዩ ገንዘብካ ኣዋፊሩ ከምፅኣልካ? ቅድሚ ሕጂ እውን ምስ መርሃዊት ገንዘብ ብዛዕባ እዚ ቪድዮ ጌርና ነርና። ኣብ ዘይትፈልጥዎ ዝኾነ ዓይነት ቢዝነስ ገንዘብኩም ኣይተጥፍኡ። ንስኻትኩም ዘይፈለጥኩም ነብስኹም ንስኻትኩም ዘይሓለኹምላ ልዕሌኹም ነብስኹም ክሓልየላ ዝኽእል ሰብ የለን። ናይ መወዳእታ ለበዋ ናተይ እያ። መርሃዊት ሓፍተይ፣ thank you so much። ብዙሕ ተማሂርና። Very interesting. By the way፣ ኣብዚ ኮሜንት ርኢ ፀኒሐ ንማዘርኪ ዓድማ ይብሉኒ ኣለዉ። I would be very happy ኮኔክት ክትገብሩኒ ክፅበ። ምክንያቱ ንብዙሓት ሰባት ኢንስፓየር ክትገብር፣ ትምህርቲ ዕድመ ከም ዘይፈሊ፣ ድሌት ዘለዎም ኩሉ ግዜ ፍሉይ ነገር ካብ ምግባር ዓዲ ይውዕሉን እዮም። Thank you so much። ንወድኺ ሰላም በልለይ፣ ንስድራኺ ንኣዴኺ ንኩሎም ሰላም በልለይ። ኣብ ካልእ ኣጋጣሚ ክንራኸብ ድማ ተስፋ ይገብር። Thank you። ንደቂ ኣንስትዮ ኣላ ሓንቲ ናይ መወዳእታ ኣለዋ። Yes, go ahead. ፀገም ክመፅእ ከሎ ዝኾነ ነገር፣ እዚ ንደቂ ኣንስትዮ ጥራሕ ከይኮነ ወላ ንደቂ ተባዕትዮ ንማንም፣ እዚ ፀገም እዚ ሲ ወይ ፀገም መፂኡ ንከይኮነስ እንታይ እየ ክመሃረሉ ካብዚ? እንታይ ክመሃር እዩ መፂኒ እዚ ነገር እዚ? ነቲ ኔክስት ናተይ እንታይ እዩ ክምህረኒ ደልዩ ደለዎ እዚ ነገር እዚ ኢልና ነቲ ናቲ ኔክስት ንኸዶ ከማን ከም መሳርሒ ክንጥቀመሉ። ሽግር መፂና ኢና ነብስና ዘይነውድቐሉ። ንፀገም ክትመፀና ከላ ሸዓ እንድሕር ብጣዕሚ ፅቡቅ ተልየ ተሪኢኹምኒ ኣብ ፀገም ኣለኹ ማለት እዩ። ነብስኻ ፅቡቅ ተልዕል፣ ነብስኻ ሞራልካ ሓፍ ተብል። ኩሉ ግዜ ግን ብዝኾነ ዕንቅፋት ከይተዓንቀፍና ንዓወት ጥራሕ ንኸይድ። ምክንያቱ ነብስና ክንቅይር፣ ህይወትና ክንቅይር፣ ታሪክና ክንቅይር ኢና ተሰዲድና ዘለና። ካብ ዕላምናና ከይንወፅእ። Thank you ጆርጆ፣ ብጣዕሚ ስራሕካ መመሊሱ ይፀበቐልካ፣ ይሰስነልካ። ክብረት ሃብካ ስለ ዝዓደምካኒ። Thank you so much መርሃዊት ሓፍተይ። I think ኩሉ ሰብ ፈትዩኪ። Thank you በልዋ ኩልኻትኩም። ሊንክ ናታ ክገድፈልኩም እየ፣ ፎሎው ግበርዋ። ፎሎው ዝግባእ ሰብ እንተላ ቀዳመይቲ መርሃዊት እያ። ናይ ሆፕ ኣብቲ ትኸዶ ዘላ ድማ ኩሉ ዓወት ክኾነልኪ። ብሩኽ ምሸት እናበልኩ ክሰናበተኪ እየ። ቻው መርሃዊት ሓፍተይ። Thank you, thank you። ቻው። ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ።